ሰላም ሰላም፣ ከመይ ኣለኹም ዝኸበርኩም ተኸታተልቲ መደባት ሲነማ ሰመረ? መሪጸልካ ሓፍተይ፣ ፍቕራዊት ልብ ወለድ ዛንታ። ደራሲት ትዕግስቲ መንግስቱ። መሪጸልካ ሓፍተይ። ምድረ ሰማይ ብኸቢድ ጸሊም ደበና ተጎልቢቡ ዘፍርሕ ትርኢት ክፈጥር ክኢሉ ነበረ። ኩሉ ሰብ ብእዋኑ ነናብ ገዝኡ ብምእታው፣ ጎደናታት ግዝኣት ከቢድ ጽምዋን ጸላምን ኮይኑ ነበረ። ወይዘሮ ለምለም ግና ገና ካብ ስራሓ ወጺኣ ናብ ገዛኣ ኣብ ምምራሕ እያ ዝነበረት። ኣብቲ ሰብ ዘይረኣየሉ ጎደና ኣስቤዛ ዝሓዘ ዘንቢላ ኣንጠልጢላ፣ ኣንጻርቲ ሓያል ህቦብላን ንፋስን እናተቓለሰት፣ ቀልጢፋ ናብ ገዛ ኣትያ ምስ ደቃ ከተዕርፍ ብቕልጣፈ ሰጎመት። ኣንጻር ንፋስ ትጓዓዝ ብምንባራ ግን ፍጥነታ ተገትአ። ኣብ ጉልበት ዝሓትት ሓያል ስራሕ ተዋፊራ ስለ እትውዕል ብድኻም ተሰኒፋ ነበረት። ንድኻምን ነቲ ደው ከብላ ዝቃለስ ዝነበረ ጸፍዒ ንፋስን ሓሊፋ ግን ናብተን ብሃንቀውታ ዝጽበያኣ ክልተ ደቃ ክትበጽሕ ነይርዋ። ክንዲ ዝኾነ ሓይሊ ኣኻኺባ ምስጓማ ቀጸለት። ካብ ሓደ ጎደና ናብ ካልእ ጎደና እናተሰጋገረት ሰጎመት። ፍርቂ ካብ መንገዳ ወዲኣ ብምንባራ ዝያዳ ስጉምታ ኣቀላጠፈቶ። እቲ ክዘንብ ብሓይሊ ኣንጠጥዩ ዝነበረ ከቢድ ደበና ገዝኣ ቅድሚ ምብጽሓ ከይጅምር ተተስፈወት። "ኣባጅጎ፣ ሓንሳብ ዓቕሊ ግበር" እናበለት ተማሕጸነት። ግዲ ብዙሓት ክዘንብ ዝምህለሉ ነይሮም፣ ግን ጸሎት ኣይተሰምዐን። ሓያል ዝናብ ክፍርቻሕ ጀመረ። እታ ሰበይቲ ግን ኣላጊሳ ከተዕቅል ኣይመረጸትን። ቀሚሻ ጠርኒፋ ብምሓዝ ስጉምታ ቀጸለት። እቲ ኣብ ዝባና ዝጽሒ ዝነበረ ቁርን ንፋስን ደው ከብላ ዓቕሚ ኣይነበሮን። ልዕሊ ኩሉ ነተን ብሻቕሎትን ናፍቖትን ሃንቀው ዝብልኣ ደቃ ንምርኣይ ዝነበራ ባህጊ ይዕብልል እዩ ነይሩ። ኣትያ ምስ ደቃ ሓዊ ኣጒዳ ዕፉን እናጠበሰት ክትመውቕን ብዕላል ወጃዕ ክትብልን ምዃና እናሓሰበት ሰጎመት። እተን ሓንሳብ ደገ ደገ እናቋመታ ዝጽበያኣ ወይ እውን ኣብ ኮፍ ዘዝበላሉ ብትጽቢት ዝኣክል ዝድቅሳ ደቃ ተረኣያኣ። ኣትያ ኣለኹልክን ክትብለን ኣለዋ፣ ናይ ምንባር ትርጉማ ዘይንሰን እየን። እቲ ዝናብ ግን ካብዚ ባህጋ ክገትኣ ዘንቀደ መሰለ። ብርትዕኡ ሓዊሱ ዝያዳ ከጠልቅያ ጀመረ። ቁሪ ናብ ሰብነታ ኣትዩ፣ ክዳውንታ ምስ ነብሳ ተላጊቡ ምስጓም ከልኣ። ሻቡያ ኸኣ ሓንሳብ ደው ኢላ ናብቲ ደሓን መዕቀሊ ዘለዎ ሸነኽ ናይቲ ጎደና ክትሰግር ዝወሰነት። ቀሚሻ ሰብሲባ ምስ ዘንቢላ ብምሓዝ ከኣ ነቲ ጽርግያ ከተቋርጾ ጀመረት። ሸታሕ ኢላ ከይትወድቕ እናተጠንቀቐት ካብ የማን ናብ ጸጋም ወገን ሰጎመት። ገና ፍርቂ ናይቲ ጽርግያ ከይበጽሐት ግን ሓንቲ መኪና ካብ የማናይ ሸነኽ ሓያል መብራህቲ ወሊዓ እናተሓንበበት ዝመጸታ። ወይዘሮ ለምለም ብፍጥነት እታ መኪና ርዒዳ ተዓነደት። ተቐላጢፋ ግን ብጉያ ክትሰግር ከም ዘለዋ ሓሰበት። እቲ መራሕ መኪና ሰብኣይ ብወገኑ በቲ ኣጋጣሚ ስንባደ ተሰምዖ። ኣብ ከምዚ ዝበለ ሓያል ዝናብን ንፋስን ዘለወሉ እዋን ዝንቀሳቐስ ሰብ ክህሉ ትጽቢቱ ኣይነበረን። ንሱ ስለ ዝኾነ ድማዩ ካብ መጠን ንላዕሊ እናነሃረ ዝጓዓዝ ዝነበረ። ነታ ሰበይቲ ምስ ረኣየ ፍጥነቱ ንምንካይ ተቓለሰ። እቲ ርሕቀት ግን ነዚ ዝፈቅድ ኣይነበረን። ክንዲ ዝኾነ ብሓይሊ ፍሬንኡ ረጊጹ መኪንኡ ደው ከብል ፈተነ። ወይዘሮ ለምለም ብስንባደ ዝኣክል ናበይ ኣንፈት ከም እትኸይድ ጠፊእዋ ዕንድንድ በለት። ከተእዊ ኣፋ ከፈተት። ድምጺ ግን ከተውጽእ ኣይከኣለትን። መራሒ መኪና መኪንኡ ሸታሕታሕ እናበለት ብምኻዳ ኣዒንቱ ዓሚቱ እቲ ዝኸውን ክኸውን ተጸበየ። ቋሕ ኣብ ዝበለሉ እታ ሰበይቲ ኣይነበረትን። ሕማቕ እናተሰምዖ ብቐስታ ካብ መኪንኡ ወረደ። እታ ሰበይቲ ካብ መኪንኡ ፍንትት ኢላ ኣብ ጽርግያ ተሰጢሓ ነበረት። ደማ ከም ውሕጅ ዛረየ። እቲ ዝናብ ዝፈጠሮ ውሕጅ ግን ነቲ ናይ ደም ውሕጅ እናሓጸበ ወሰዶ። እታ ሰበይቲ ትልኽ እናበለት ካብ ሞት ንምህዳም ተቓለሰት። እቲ መራሕ መኪና ነታ ሓደጋ ዝወደቓ ሰበይቲ ረኣያ። ብመብራህቲ መኪንኡ ተሓጊዙ ኣጸቢቑ ጠመታ። ንሳ እውን እናተጻዓረት ጠመተቶ። ብዙሕ ደም እናፈሰሳ ትጸዓር ምንባራ ኣስካሕክሖ። እቲ ብኽብደት ናብራ ዝጸምለወ ሰውነታ፣ እቲ ብሕሰም ብማዳ ዝተሸፈነ ቀይሕ ሕብሪ ገጻ፣ እቲ ብናብራ ዝቖርቆረ ግን ከኣ ጽቡቕ ኣዒንታ፣ ኩለንተናኣ ብብርሃን መኪንኡ ተሓጊዙ ረኣዮ። እታ ሰበይቲ ናይ ሓይሊ ኣቦኣ ትጸዓር እያ ነይራ። ብዙሕ ደም ፈሲስዋ እዩ። ብህይወት ከስራ ዝኽእል ሓይሊ እውን ዘለዋ ኣይትመስልን እያ። እቲ ሰብኣይ ብውሽጡ ተንተነ። ኣብ ዘይወጾ መጻብቦ ከም ዝኣተወ እውን ተረድኦ። ቀባሕባሕ እናበለ ከባቢኡ ጠመተ። እንትርፎ ዝናብን ጸፍዕን ፍጡር ዝበሃል ኣብቲ ከባቢ ኣይነበረን። እንትርፎ ማሕማሕታ በርቂ ጠማቲ ዓይኒ ኣይነበረን። እታ ሰበይቲ፣ "በጃኻ፣ በጃኻ ሓግዘኒ ደቀይ ዘኽታማተይ" ተማሕጸነት ሓይላ ኣኻኺባ። እቲ ሰብኣይ ኣጸቢቑ ጠመታ። ድንጋጸ እውን ተሰምዖ። ግን ናብ ሽግር ክኣቱ ኣይመረጸን። ብስቕታ እናመዛዘነ ጠመታ። "በጃኻ፣ በጃኻ ደቀይ ዘኽታማተይ" ብዘለዎ ሓይሊ ደጊማ ተጣርዐት። እቲ ሰብኣይ ግን ሕቖኡ ሂብዋ ሰጎመ። ብፍጥነት ቀልባዕባዕ እናበለ ናብ መኪንኡ ሰጎመ። ኣብ ውሽጢ መኪንኡ ኮይኑ ነታ ሰበይቲ ጠመታ። መኪንኡ ብንጣር ደም ተጸያይቓ ነበረት፣ ብደም እታ ትሰሓግ ዝነበረት ሰበይቲ። እታ ሰበይቲ ኣብቲ ውሕጅ ተደርብያ ብዘይ ደሃይ ተጣርዐት። እቲ ሰብኣይ ግን ክሰምዕ ኣይደለየን። መኪንኡ ኣልዒሉ ደኣ ተሓንበበ። እቲ ማይ ነቲ መኪና ዝነበረ ደም እታ ሰበይቲ ይሓጽቦ ነበረ። ካብ ሓንጎል እቲ ሰብኣይ ክሓጽቦ ግን ኣይከኣለን። እቲ ሰብኣይ ግን ተሓንበበ ደኣ። እቲ ትርኢት ግና ካብ ሓንጎሉ ኣይሃሰሰን። ምሕጽንታ እታ ሰበይቲ እውን ደድሕሪኡ ሰዓበ። ሉልያ ምሉእ ምሸት ኣብ ኣፍ ደገ ባር ዲና ኮይና ዓማዊል ክትጽበ እኳ እንተምሰየት፣ ክሰልጣ ግን ኣይከኣለን። እታ ደቂ ተባዕትዮ ንምስሓብ ኢላ ዝተኸደነታ ከም መንፊት ዝምርቃቓ ሓጻር ክዳን፣ ይትረፍ ካብ ቁሪ ጥሪ፣ ኣብ ግዜ ጾም ኣርብዓ እውን ብግዜ ቀትሪ ካብ ዛሕሊ ክትከላኸል ትኽእል ኣይነበረትን። ብተኸታታሊ ንሳልሳይ መዓልታ'ዩ ዓማዊል ትስእን ዘላ። ዕድላ ድዩ ተደላይነታ'ዩ ጎዲሉ ምርዳእ ዝሰኣነት መሰለት። እዋይ፣ ሎሚ ምሸት እውን ናይ ደሓን ድዩ ሰብ ዘየለ? የማነ ጸጋማ ቁሊሕ ምሊሕ እናበለት ምስ ነብሳ ተዛረበት። እዚ ቁሪ ኸኣ መሊሱ በርቲዑ። ምስ ነብሳ ደጊማ ኣሕሸኽሸኸት። ኣእዳዋ ኣጸቢቓ ኣጣሚራ ብምሓዝ ሰብነታ ከተምውቕ ፈተነት። ግልጽልጽ እናበለት ዓማዊል ምምዕዳው ኣየቋረጸትን። ዝተቐልቀለ ግን ኣይነበረን። ብቐሊሉ ተስፋ ክትቆርጽ ግን ኣይደለየትን። ገንዘብ ናይ ግድን የድልያ ኣሎ። ካብን ናብን እናተንቀሳቐሰት ትጽቢታ ቀጸለት። ንነዊሕ እዋን ሓሳባት እናውረደትን እናደየበትን ነቲ ደው ኢላትሉ ዝነበረት ጎደና ተመላለሰቶ። እንተ ደሊኻዮስ ከኣ ገለ ኣለዎ። ናበይ ደኣ ህልም ኢሎም? መልሲ ንዘይትረኽበሉ ሕቶ ደጋጊማ ንነብሳ ሓተተት። ነዚ ስራሕ ካብ እትጅምሮ ከምዘን መዓልታት ጌራ ዓማዊል ስኢና ኣይትፈልጥን እያ። ብዙሕ እዋን ከም ድላያ ኣወዳት ኣማሪጻ እያ ትወጽእ። እዚ እንተተረፈ ኸኣ ምስ ዘጋጠማ ከይወጸት ከይዳ ኣይትፈልጥን እያ። ኣካላታ ብቑሪ ተቐፍቂፉ፣ ጥሜት እውን ተሰሚዕዋ ብምንባሩ ናብ ገዛኣ ከይዳ ክትድቅስ ተመነየት። ገንዘብ ግን ግድን ክትረክብ ኣለዋ። ንልዕሊ ፍርቂ ሰዓት ብኸምዚ ዝኣመሰለ ትጽቢት ሰንፈላል ኮይና ድሕሪ ምጽንሓ ዓቕላ ዝተወድአ መሰለ። ክንዲ ዝኾነ ሓድሽ ሓሳብ ኣንቂላ ናብ ውሽጢ ባር ዲና ኣተወት። ኣካላታ ንምሟቕ ከኣ ጅን ኣዚዛ ሽጋራ ኣወሊዓ ኮፍ በለት። ባርዲና እውን ዘይኣመላ ዝሕልሕል ኢላ እያ ነይራ። ሕልፍ ሕልፍ ኢሎም ኮፍ ዝበሉ ሰተይቲ እንተዘይኮይኖም ዳርጋ ጥራያ እያ ነይራ ክበሃል ይከኣል። እቲ ብዓውታ ዝተወልዐ ሙዚቃ ነቲ ገዛ ንብሕቱ መሊእዎ ነበረ። ሉልያ ካብቶም ኣብቲ ባር ዝነበሩ ሰባት ናይ ገሊኦም ቀልቢ እንተሰሓበት ብምባል ሽጋራኣ እናሰሓበት ሓቀኛ ብዘይኮነ ወኒ እናተንቀሳቐሰት ምስዕሳዕ ጀመረቶ። ሰሰሪቓ ድማ ነቶም ዓማዊል ጠመተቶም። ተገዲሱ ዝጥምታ ግን ኣይነበረን። ኩላቶም ሰሰሪቖም ድሕሪ ምጥማት ናብ መስተኦምን ዕላሎምን ኣድሃቡ። ሉልያ እቲ ኩነታት ኣሰልኪዋ ሳዕስዒታ ገዲፋ ደጋጊማ ጅና ምጭላጥ ጀመረት። ሽጋራኣ እውን ደጋጊማ ሰሓበታ። ንኹላቶም ብዓይኒ ጽላኣት እናጠመተት "ከመይ ዝበልዎም እዮም?" እናበለት ኣማረረት። ሕሳባ ከፊላ ኸኣ ደጊማ ኣብቲ ኣፍ ደገ ኮይና ቀንፈዞ ምባላ ቀጸለቶ። ካብቲ ዝቐደመ ዝሓሸ ተስፋ ከተሕድር ከኣለት። በቲ ጎደና ውሑዳት ዘይኮኑ ወዳት ክሓልፉ ጀመሩ። ዋላ እኳ ምስኣ ንኽሓድር ዝሓተታ ኣይምበር፣ ንዓኣ ግን ዓቢ ተስፋ ኾና። ናብ ክልቲኡ ኣንፈት ቀባሕባሕ በለት። ሓደ ዝሰተየ ዝመስል ጎበዝ ብጸጋማይ ሸነኻ ናብኣ ገጹ መጸ። ኣብ ጥቓኣ ምስ በጽሐ ደው ኢሉ እናጠመተ፣ "ሽኮሪና፣ ሕቑፍ ኣቢልካ ከተሙቐኒ ደልየ ነይረ።" ፍኹስ ብዝበለ ኣዘራርባ ጠመታ። ሉልያ ኣተኲራ ጠመተቶ። እቲ ዘረብኡን ትርኢቱን ዘይዛመድ ኮይኑ ተሰምዓ። ጽልሙን ብመስተ ዝቐይሐ ኣዒንቱን ምስቲ ብጭሕሚ ዝተጎብአ ገጹ ፍርሓት ዝፈጥር እዩ። ንሉልያ ግን ኣይገደሳን። ናይ ግድን ገንዘብ ክትረክብ ኣለዋ። ፍሽኽሽኽ እናበለትን ቀብዘርዘራ እናርኣየቶን ናብኡ ብምቕራብ ከኣ፣ "እንታይ እሞ ጸገም ኣለዎ?" ናይ ካምችኡ መላጉም እናሓዘት መለሰትሉ። "ጽቡቕ፣ ክንደይ ኢኺ ትብልና?" ቃንኡ ከይቀየረ ተዛረበ። "ንዓኻ ደኣ ደሓን" ኢላ ብሓባባሊ ድምጽን ቀብዘርዘርን ናብኡ ድሕሪ ምልጋብ ዋጋኣ ኣብ እዝኑ ሕሹኽ በለቶ። እቲ ወዲ ካብ ኣፍ እንትት ኢሉ ብምግራም ድሕሪ ምጥማት፣ "እዋ፣ እንታይ ወርቂ ድያ ክፍሕር ኢለኪ?" ብተሪር ቃና ሓተታ። ሉልያ መልሱን ኣዘራርብኡን ቅጭ ኣምጺእላ እኳ እንተነበረ፣ ነቲ ዕድል ግን ክትከስሮ ኣይደለየትን። ብቐብዘርዘር ናብኡ ቀሪባ መንኩቡ ብኢዳ ተደጊፋ፣ "ወርቂ እንተበሉኻኸ 21 ካራት እምበር" ተዋዘየት። "ከቢሩ" ብናይ ምልምላም ኣዘራርባ መለሰላ። "ክንደይ እሞ? ክንደይ ድዩ ዘለካ?" እቲ ወዲ ቁሩብ ክሓስብ ድሕሪ ምጽናሕ፣ ቀሪቡ እቲ ዝሓሰቦ ዋጋ ሕሹኽ በላ። ካብቲ ዝበለቶ ብፍርቂ ዋጋ ዝጎደለ እዩ ነይሩ። ሉልያ ንሓንሳብ ደው ኢላ ነቲ ኩነታት ከተሰላስሎ ጀመረት። ፈጺማ ብኸምዚ ዝበላ ዋጋ ከይዳ ኣይትፈልጥን እያ። ክትከይድ እውን ኣብ ሓሳብ ኣይነበረን። ሎሚ ግን ዝተፈለየ ኣጋጣሚ እዩ። ካብ ብዘይ ገንዘብ ምሕዳር ዋላ እውን በዚ ዝበላ ዋጋ ክትከይድ ወሰነት። "ማራ ትሒትካዮ ኣለኻ፣ ወስኸሉ" ተለማለመት። "ኖ፣ ንሱ ጥራይ እዩ ዘለኒ። ትኸዲ እንተኾንኪ" ሉልያ ቁሩብ ድሕሪ ምምታእ፣ "ሕራይ ይኹን፣ ደሓን እምበር ሃሲኻኒ ኣለኻ። እቲ ዘለኒ ንሱ እዩ" ተታዕኒኑ መለሰላ። በቲ ዝሓሰቦ ዋጋ ክዕድጋ ምኽኣሉ ኩርዓት ፈጠረሉ። ሉልያ ብውሽጣ ሕርቃን ይስምዓ ነበረ። "ክንድዚ ድየ ሓሲረ?" ብምባል እውን ኣማረረት። "ኣሞረ፣ ኣበይ ኢኻ ሆቴል ሒዝካ ዘለኻ?" "ኣይሓዝኩን።" "እሞ ንዓናይ በቲኣ ዘላ ሆቴል ዓሚለ እዩ።" "እዋእ፣ ንምንታይ ሆቴል? ገዛይ ዘይወስደኪ?" "ዋእ፣ ገዛኻ ደኣ እንታይ ኣሎ እታ ማዓረይ?" "ቀረባ እዩ ካብ ሆቴል።" "ኖ፣ ኣይከውንን እዩ። ኣብ ሆቴል እዩ ዝሓሸ።" "ኣይኣመንክንን ማለት ድዩ?" "እዋእ፣ ማዓረይ፣ ሰበይትኻ ድየ ገዛኻ ትወስደኒ?" "እሞ ይትረፍ።" እቲ ወዲ ገዲፍዋ ስጉምቲ ጀመረ። "ይትረፍ? እንታይ ኣምጽኦ ደኣ? ወዲ ሰፋራ።" እቲ ወዲ ገዲፍዋ እናረሓቐ ክኸይድ ምስ ጀመረ፣ ብኡ መጠን ሕርቃና ደየበ። ዝነበራ ተስፋ እውን ክበንን ተፈለጣ። ነቲ ወድን ንዕድላን እናማረረት ትጽቢታ ወሰኸት። ሉልያ ተስፋ ቆሪጻ ክትብገስ እናበለት እንከላ እያ፣ ሓደ ብስኽራን ዝተሰነፈ ጎበዝ ሰንከልከል እናበለ ናብኣ ገጹ ክመጽእ ዝረኣየቶ። እቲ ሞይቱ ዝጸንሐ ተስፋኣ ብኡ ንብኡ ሰማይ ክዓርግ ተፈለጣ። ሰብነቱ ብሓይሊ ተቖጻጺሩ ብስያፍ እናጠመተ ናብኣ ገጹ ቀረበ። "ከመይ ቆንጆ ኤሊዛ?" ወታእታ እናበለ ተዛረባ። ሉልያ ብተስፋ ተመሊኣ ናብኡ ድሕሪ ምቕራብ፣ "ኣሞረ፣ ኣለኻ ዲኻ?" ዝብል ሕቶ ደርብያ ቀው ኢላ ምጥማት ጀመረት። "መሕደሪ ደልየ ነይረ። እንታይ ጸገም ኣለዎ? ፋካ ጥራይ ዘድሊ።" "ፋካ ደኣ መሊኡ፣ ከም ኬፍኪ።" ንጅብኡ እናሓዘ ነቲ ዘለዎ ዓቕሚ ገንዘብ ከገምታ ከርእያ ጀመረ። ሉልያ ገጻ ንእለት ብሓጎስ ተኾልዐ። ነቲ ሰንከልከል ዝብል ዝነበረ ጎበዝ ደጊፋ ጉዕዞኣ ጀመረቶ። "ሽምኪ መን እዩ ጽብቕቲ?" እቲ ጎበዝ ብሓይሊ እናተደገፋ ብወልተፍተፍ ሓተታ። "ዊንታ እበሃል።" መብዛሕትኡ እዋን ንዓማዊላ እትህቦ ስም ነገረቶ። "ዊንታ ሽኮር፣ ኣነ ኸኣ ሙልጌታ እበሃል።" ሉልያ ነቲ ስኽራን ዘሰነፎ ሙልጌታ ደጊፋ ናብ ሓደ ሆቴል ኣተወት። እቲ ተቐባሊ ጋሻ መሪሑ ክፍሊ ምስ ሃቦም ከኣ ኣብቲ ክፍሊ ሒዛቶ ኣተወት። ሙልጌታ ምሒር መስተ ኣብዚሑ ብምንባሩ ናብቲ ዓራት ነብሱ ደርብዩ፣ "ንዒ ዊንቲ ሽኮር" እናበለ ነታ ደው ኢላ ትጽበዮ ዝነበረት ሉልያ ጠመታ። ንሳ ግን ብደዋ እናጠመተቶ፣ "ሕሳብ ብቕድም ሃበኒ።" "ናበይ ከይከደኪ እቲ መዓረይ? መጀመርታ ሕሳብ ኢና ንቕበል።" "ክንደይ እዩ?" ካብ ዓራቱ ቀኒዑ ደው ድሕሪ ምባል፣ ካብ ጅብኡ ብርክት ዝበለ ገንዘብ ኣውጺኡ ክፈቅድ እናደለየ ሓተታ። ካብቲ ኩሉ ግዜ ትሓቶ ዋጋ ኣዛይዳ ድሕሪ ምንጋር፣ ኣብ ጎኑ ኮፍ በለት። ነቲ ዝበለቶ ገንዘብ ቆጺሩ ድሕሪ ምሃብ፣ "ሕጂ ያላ ናብ ስራሕና።" ክዳውንቱ እናውጸአ ናብቲ ጣውላ ምስንዳው ጀመረ። "ሕራይ።" ንሳ እውን ነቲ ረቂቕ ጎናኣን ቦዲ ማልያኣን ኣውጺኣ ኣብ ዓራት ተሰቐለት። ሙልጌታ ዘለዎ ሓይሊ ኣኻኺቡ ኣብ ልዕሊኣ ድሕሪ ምውጻእ ብስምዒት ምግላብ ጀመረ። ሉልያ በቲ ዝፍጸም ዝነበረ ርክብ ከይተገደሰት ካልእ ሓሳብ ከተውርድን ከተደይብን ጀመረት። ነቲ ኣብ ጁባ ሙልጌታ ዝነበረ ገንዘብ ብኸመይ ሒዛቶ ትሃድም ኣብ ምስልሳል ኣተወት። ሙልጌታ ብቕልጡፍ እናተንቀሳቐሰ ነቲ ዝህውጾ ዝነበረ ስምዒት ንምኽዓው ጋለበ። ብኹሉ ዓቕሙ ተቓሊሱ ድሕሪ ምፍሕፋሕ ከኣ ኣብ ልዕሊኣ ኮይኑ ጸጥ በለ። ሉልያ እውን ብወገና ነቲ ተውርዶን ተደይቦን ዝነበረት ሓሳብ ወዲኣ ረግአት። "ወዲእካ ዶ መዓረይ?" "እወ።" ሙልጌታ ብኹሉ ሓይሉ ካብ ልዕሊኣ ተኣልዩ ኣብ ጎኒ ሉልያ በጥ በለ። "ኬፍ ኣለኪ ስጋ ኣቦ ኢለ።" "ብሓቂ ኬፍ ዘለካስ ንስኻ ደኣ።" ሉልያ ብሸሓጢ ቃና ተዛረበት። ብኢዳ ጸጉሩ እናሓኸኸት ሓሳባ ተተግብረሉ ግዜ ምጽባይ ጀመረት። ሙልጌታ ድኻምን ስኽራንን ኣሰኒፍዎ ብኡ ንብኡ ምሕርናኽ ብምጅማሩ ኸኣ ብቐስታ ካብ ዓራት ወሪዳ ክዳውንታ ድሕሪ ምልባስ ኣብ ጁባ ሙልጌታ ካብ ዝነበረ ገንዘብ ነቲ ዝበዝሐ ሒዛ ካብቲ ክፍሊ ብቕልጣፈ ወጸት። እቲ ሪሰፕሽን ምስ ካልኦት ክዘራረብ እንከሎ ስለ ዘየቕለበላ ብቕልጣፈ ኣስካላታት ወሪዳ ናብቲ ጸልማት ተሓወሰት። ኣብርሃለይ ነቲ ኣብ ባኮ ጠርኒፉ ዝሓዞ ሽጋራ፣ ሶፍትን ማስቲካን ኣምሪሑ ካብ ሓደ ባር ናብ ካልእ ባር ክናጠር እኳ እንተምሰየ ከምቲ ዝድለ ክሸይጥ ግን ኣይከኣለን። ክንዲ ዝኾነ ድማ እዩ ካብቲ ዝኣተወሉ ሰዓታት ኣሕሊፉ መእተዊ ገዛ ዝኸውን ገንዘብ እንተረኸበ ኮለል ኣብ ምባል ዝነበረ። እቲ ጽልም ዝበለ ሕብሪ ዘለዎ ኣብርሃለይ ዋላ እኳ ወዲ 10 ዓመት ይኹን ኣተሓሳስብኡ ግን ልዕሊ ዕድሚኡ እዩ። ብፍላይ በዲኡን ሓፍቱን ቀትርን ለይትን ምስ ሓሰበ እዩ። ነታ ለዋህ ኣዲኡ ኣብርሀት እናኽርኢ ኣዒንቱ ንብዓት እየን ዝቋጸራ። በዚ ድማ እዩ ጥራይ ኢዱ ናብ ገዝኡ ክምለስ ዘይተዋሓጠሉ። ምሉእ ምሸት ዕዳጋ ኣይሰለጦን። ነተን ኩሉ ሳዕ ዝሸጠለን ባራት ዳርጋ ብውሕዱ ከክልተ ግዜ በጺሕወን እዩ። ኮይኑ ግን ዕድል ኣይገበረን። ኣዲኡ ብምምሳዩ ከም ትሻቐል እኳ እንተዘከረ፣ ናይ መወዳእታ ዕድሉ ክፍትን ንሳልሳይ ግዜ ናብተን ባራት ክዘውር ጀመረ። ክልተ ሰለስተ ባራት ድሕሪ ምእታዉ ድማ እዩ ኣብ ባር ሰላማዊ ዝበጽሐ። ኣብቲ ባር ውሑዳት ዘይኮኑ ዓማዊል መስተኦም ኣውሪዶም ኣብ ምዝንጋዕ እዮም ነይሮም። ዋና እቲ ባር ዝኾነት ሰበይትን ኣሳሰይትን እውን ምስቶም ዓማዊል ብምዃን እናሰተያ ነቲ ገዛ ኣወዓዊዐንኦ ነበራ። ኣብርሃለይ ካብ ጣውላ ናብ ጣውላ እናሰገረ ሸቐጡ እናረኣየ ምሕታት ጀመረ። ኣብተን ቀዳሞት ጠዋሉ ዝነበሩ ዓማዊል ንኣብርሃለይ ብዙሕ ተገዳስነት ከየርኣይዎ ኣብ መስተኦምን ዕላሎምን ኣድሂቦም ብምንባሮም ናብተን ዝተረፋ ጠዋሉ ተሳገረ። ኣብ ሳልሰይቲ ጣውላ ምስ ዓማዊላ ኮይና ጅና ትጭልጥ ናብ ዝነበረት ዋና ባር ምስ በጽሐ ግን ቁሩብ ተስፋ ረኸበ። እታ ገዛፍ ዋና ባር ንኣብርሃለይ ምስ ረኣየት ነቲ ጀሚራቶ ዝነበረት ዕላል ኣቋሪጻ፣ "እሂታ ቆልዓ፣ ኣይመሰየን ድዩ? ንሕና እኳ ትካልና ክንዓጹ እንዳበልናሲ" እናበለት ድሕሪ ምፍጣጥ፣ "ገዛኻ ኺድ፣ ኣዴኻ ክትሻቐል እያ፣ ቆልማጽ" ኢላ ገናሓቶ። ኣብርሃለይ ግን ንቆይቁ እታ ሰበይቲ ግዲ ከይሃበ፣ "ከይሸጥኩ እየ ምሴ፣ መእተዊ ገዛ ዝኸውን ገንዘብ ኣይሰራሕኩን፣ በጃኹም ብሓሽሹለይ" እናበለ ተማሕጸነ። "ኣታ ቆልዓ ኣይትሰምዕን ዲኻ? ካባኻ ትጽበ ደላ ክትሕሽሾ ደሊኻ እምበር።" እቲ ምስታ ዋና ዝሰቲ ዝነበረ ጸሊም ሰብኣይ ኣዳመቐ። "እወ፣ ኣደይን ሓፍተይን ካበይን ዝጽበያ? ኣደይ ስራሕ የብላን፣ ዘኽታም ድማ እያ።" እታ ዋና ባር ነዚ ዘረባ ምስ ሰምዐት ብሰሓቕ ክትፈሓስ ድሕሪ ምጽናሕ፣ "ኣደይ ዘኽታም እያ? ኩላትና ኣቦናን ኣዴናን ቀቢርና ኢና። ንዓኹም ወሊዳስ ዘኽታም እያ?" እቶም ምስታ ዋና ባር ዝነበሩ ዓማዊል ነቲ ዘረባ እናዳመቑ ድሕሪ ምስሓቕ እናተቐባበሉ ክላገጹሉ ጀመሩ። ኣብርሃለይ ዝኣኽሎም ምስ ተላገጹ ኣብ መወዳእታ ዝገዝእሉ መሲልዎ እኳ እንተተጸበየ፣ ንዕኡ ገዲፎም ናብ ካልእ ዕላሎም ብምስጋሮም ግን ተስፋ ቆሪጹ ካብቲ ጣውላ ተኣልዩ ናብቲ ኣብ ጸግዒ ዝነበረ ዓሚል ገጹ ሰጎመ። እቲ ዓሚል ንኣብርሃለይ ገና ኣብ ጥቕኡ ከይበጽሐ፣ "ኢታ ጠፍና ቆልዓ፣ ንዓ!" እናበለ ብተሪር ቃና ጸውዖ። ኣብርሃለይ እቲ ዝጸውዖ ስምዖን ምዃኑ ምስ ፈለጠ ስንባደ ተሰምዖ። ዘይሰምዖ መሲሉ ክወጽእ እኳ እንተሓሰበ፣ ኣርኪቡ ከይሰሃሎ ስለ ዝፈርሐ ግን ናብኡ ገጹ ቀረበ። ስምዖን 30ታት ዘፋረቐ መንእሰይ እዩ። ጽቡቕ መልክዕን ቁመናን ዝተዓደለ እኳ እንተኾነ፣ ብሰንኪ ምብዛሕ መስተ ወዙ ተደዊኑ እዩ። ቁጥዑን ንባእሲ ቁሩቡን ብምዃኑ ተፈራሒ እዩ። ገጹ ብብዝሒ ኣምባጋሮ በሰላታት ዝተመልአ ብምዃኑ ዝያዳ ኣርዓዲ ይገብሮ። ኩሉ ሳዕ ክረኽቦ እንከሎ በእዛኑ ሒዙ ስለ ዝቑርጥጦ ፈጺሙ ኣይፈትዎን እዩ። ይኹን እምበር መዓልታዊ ኣብ ባራት ስለ ዝጸንሕ ካብኡ ክሃድም ኣይክእልን እዩ። ሎሚ እውን ኣብ ምናቱ ኣትሪሩ ድሕሪ ምሓዝ፣ "ስማዕ እንዶ፣ ክሳብ ሕጂ እንታይ ትገብር ኣለኻ?" ብዘርዕድ ቃና ተዛረቦ። "ከይስራሕኩ ስለ ዘምሰኹ የኸልል ኣለኹ።" ቃንዝኡ ተጻዊሩ መለሰ ኣብርሃለይ። "እሞ ሉላ ኣይረኸብካያን?" "ዓንተቦ ረኺበያ ነይረ፣ ሕጂ ግን ኣይረኣኽዋን።" "ኣይትሓሱ።" ኣጉባዕባዓሉ ስምዖን። "ናይ ብሓቂ እየ።" "ሕራይ ድሓን፣ እንተ ሓሲኻ ግን ኣይገድፈካን እየ።" "ናይ ብሓቂ እየ፣ ስጋ ብርህተይ።" ስምዖን ኣእዳው ኣብርሃለይ ድሕሪ ምፍናው፣ "ሽጋራ በል ሃበኒ፣ ፓልማል።" ኣዘዘ ታህዲዱ ከየጉደለ። ኣብርሃለይ እናዕጠጠየ ሽጋራ ኣውጺኡ ዘርግሓሉ። ስምዖን ሓሙሽተ ፍረ ሽጋራ ድሕሪ ምውሳድ፣ "ኪድ በል ሕጂ ጥፋእ።" ኣዒንቱ ኣንጎልሒጡ ተዛረቦ። ኣብርሃለይ ዕጥይጢ ክብል ድሕሪ ምጽናሕ፣ "እሞ ሕሳብ እባ ሃበኒ።" "ኪድ እንዶ ጥፋእ፣ ካልእ መዓልቲ ክበካ እየ።" ኣታ ስምኦን ሓወይ ኣይሰራሕኩን ውዒለ። ደሓር ከኣ ናይ በቐዳማይ እውን እኮ ኣይሃብካንን። ኣንታ ኺድ እንዶ፣ ከቐልዓካ እየ። ዝያዳ ኣዒንቱ ኣንጎልሒቱ ገነሖ። ኣብርሃለይ ንብዓት ቁጽርጽር ኢልዎ ብምሕጽንታ ደው ኢሉ ክጥምቶ ጀመረ። ስምኦን ዝያዳ ሓሪቑ፣ "ኪድ እኮ ኢለካ" ብምባል ብፈኲስስ ጋምባ ቀልዖ። ኣብርሃለይ ምትህልላኽ ከም ዘየዋጽኦ ፈሊጡ ሕቖኡ ሂብዎ ተበገሰ። ንብዓቱ ማዕረ ስጉምቱ ዱብዱብ በለ። ስምኦን ድንጋጸ ከይተሰምዖ ክጥምቶ ድሕሪ ምጽናሕ፣ "ኣብርሃለይ፣ ንዓ!" ብዓውታ ጨደረ። ኣብርሃለይ ተገምጢሉ ናብ ስምኦን ሰጎመ። "እንታይ ኮንካ ትበኪ ኣለኻ? ምሽ ጽባሕ ክበካ ኢለካ?" ሕጂ እውን ዝያዳ ነዲሩ ተዛረቦ። ኣብርሃለይ ሕንቕንቕ እናበለ፣ "ዘይበኸኹ?" "ደሓን፣ ሕጂ እሞ ኺድ፣ ከርእየካ እየ ግን ስራሕካ። ሕጂ ክትኮልል ዲኻ?" "እወ።" ንብዓቱ እናሓበሰ ተዛረበ ኣብርሃለይ። "ጽቡቕ፣ ንሉልያ እንተረኺብካያ ስምኦን ይደልየኪ ኣሎ በላ። ደውልለይ ወይ ናብዚ ባር ሰላማዊ ምጽኒ ኢልኪ በላ። ቴሌፎንኪ ከኣ ክፈትያ በላ። ሕራይ ዶ?" "ሕራይ። ንመን ኢለካ?" "ንሉልያ።" ሉልያ ኣብታ ብኢድ ዝቑጸሩ ዓማዊል ጥራይ ሒዛ ዝነበረት ባር ኮፍ ኢላ፣ ጅን ብሽጋራ እናቋሰየት ኣብ ሓሳብ ጥሒላ ነበረት። ካብቲ ሰኽራም ሙልጌታ ዝወሰደቶ ገንዘብ እኹል ትሩፍ ብምንባሩ፣ ዝነበራ ሻቕሎት ተቐንጢጡ እዩ። ገዛኣ ኸይዳ ጥቕሊል ኢላ ክትድቅስ ልዑል ሃረርታ እኳ እንተለዋ፣ ኣብቲ ሰዓት ምእታው ሓፍታ ኣብ ስራሓ ጥርጣረ ንኸተሕድር መንገዲ ዝኸፍት ብምንባሩ ኣይመረጸቶን። እቲ ዝሓሸ ሆቴል ተኻርያ ምሕዳር ወይ እውን ንመሓዛኣ ሰላም እንተረኺባታ ናብ ገዛኣ ምስኣ ምኻድ እዩ። ሰላም ክሳብ እዚ እዋን ዓሚል ከይረኸበት ኣብ ከተማ ክትጸንሕ ግን ዘይከውን ኮይኑ ተሰምዓ። ነዝን ወዲ ኸምዝን እናሓሰበት እንከላ እዩ እቲ ትፈትዎ ኣብርሃለይ ሸቐጡ ሒዙ ናብቲ ገዛ ዝኣተወ። ክሳብ እዚ ሰዓት እዚ ክጸንሕ ምኽኣሉ እኳ እንተገረማ፣ ንዕኡ ምርካባ ግን ሓጎስ ፈጠረላ። ብውሕዱ ንገለ ደቓይቕ ምስኡ ከተዕልል ሓጎስ እዩ ዝፈጥረላ። ክንዲ ዝኾነ ኢዳ እናወዛወዘት ምልክት ገበረትሉ። ኣብርሃለይ ሉልያ ምዃና ምስ ረኣየ፣ ነቶም ዓማዊል ሰጊሩ ናብኣ ሰጎመ። እቲ ብሰንኪ ስምኦንን ካልኦት ዓማዊልን ተሰሚዕዎ ዝነበረ ሕማቕ ስምዒት ብኸፊል ተቐንጠጠሉ። ፍሽኽታ እናርኣየ ኸኣ ናብኣ ገጹ ሰጎመ። ሉልያ ኣብርሃለይ ኣብ ጥቓኣ ምስ በጽሐ፣ ከምቲ ኩሉ ሳዕ እትገብሮ ሓቒፋ ገማጢላ ሰዓመቶ። ርእሱ እናደራረዘት ከኣ ኣብ ጥቓኣ ኮፍ ኣበለቶ። "ኣንታ ኣብርሃለይ፣ ክሳብ ሕጂ ከይከድካ ደኣ እንታይ ትገብር? ከይሰራሕኩ እንድየ ምሴ ኮይነስ መእተዊ ገዛ።" ቃና ዘረብኡ ብፍሉይ ተንከፋ። ዓይኒ ዓይኑ ክትጥምቶ ድሕሪ ምጽናሕ፣ "እሞ መሲን ድዩ? ሎሚ ሰራሕካን ከኣ ጽባሕ ትሰርሕ። ኣዴኻ እውን ክትሻቐል እያ።" ኣብርሃለይ ብስክፍታ ርእሱ ነቕነቐ። ሉልያ ነቲ ጸሊም ጨው ዝመልኦ ቆልዓ እናኽትርኢ ፍሉይ ስምዒት እዩ ዝስምዓ። ኣተሓሳስብኡን ጸገሙን ምሒር እዩ ዘተሓሳስባ። ግሩህን ቀመም ዝመልኦ ኣዘራርብኡን ኩሉ ሳዕ ምስ መሰጣ እዩ። ሎሚ ግን ፍዝዝ ኢሉ ተራእይዋ። ኣብ ገጹ እውን ዝነቐጸ ንብዓት ከም ዘሎ ተረድአት። ብምልክት ከኣ ኮካ ኣዚዛትሉ ደጊማ ጠመተቶ። ብርግጽ ኣብርሃለይ ከም ቀደሙ ኣይኮነላን። "ኣብርሃለይ፣ እንታይ ኮንካ ኣለኻ?" "ወላ ሓንቲ። ክትበኪ ከም ዘምሰኻ ፍሉጥ እዩ። እንታይ ኮንካ? ገንዘብ ጠፊእካ ድዩ?" "ኖ፣ ኖ።" "እሞ እንታይ ደኣ ኮንካ?" "እንድዒ፣ እታ ኣብ ባር ሰላማዊ ዘላ ሰበይቲ እንድያ ኣሕሪቓትኒ። ኣነ ቁም ነገር ይዛረባ፣ ንሳ ትላገጸለይ። ኣደይ ዘኽታም እያ እንተበልኳ ኸኣ፣ ናይ ኩልና ወለድና ሞይቶም እዮም ትብለኒ።" ኣብርሃለይ ቅልጥፍ ቅልጥፍ እናበለ ተዛረበ። ሉልያ ብዘረባ ኣብርሃለይ ዝያዳ ተተንከፈት። ብፍላይ በታ ኩሉ ግዜ ዝብላ ኣበሃህላ ሕማቕ ተሰምዓ። ኣደይ ዘኽታም እያ ምባሉ ብልክዕ ንምንታይ ከም ዝገልጽ እኳ እንተዘይበረሃላ፣ ውሽጣ ግን ክገማጠል ይርድኣ ነበረ። ብዙሕ ሳዕ እንታይ ማለቱ ምዃኑ ከብርሃላ ክትሓቶ እኳ ትደሊ እንተኾነት፣ ሕማቕ ስምዒት ከይትፈጥረሉ ብምባል ግን ስቕታ እያ ትመርጽ። ደሓን ኣጆኻ፣ እዚ ብዙሕ ዘሕርቕ ኣይኮነን። ከተጸናንዖ ፈተነት። ንሱ ጥራይ መኣስ ኮይኑ? ሽዑ ኸኣ ስምኦን ረኺቡ ሃሪሙኒ። ሓሙሽተ ሽጋራ ወሲዱ እውን ከይከፈለ ሰጒጉኒ። ንባዕለይ ከይሰራሕኩ ስምኦን ከምኡ ገይሩ? ሎሚ ጥራይ መኣስ ኮይኑ? ዋላ ብቐዳማይ እውን ከምኡ ወሲዱለይ። ክሳብ ሕጂ ኸኣ ኣይከፈለንን። ሉልያ ዝያዳ ሕርቃን ተሰምዓ። ምስ ስምኦን ዋላ እኳ ናይ ልቢ ዝኾነ ፍቕሪ ኣይሃልዎም፣ በብረብሕኦም ግን ይቀራረቡ እዮም። ዝበዝሐ ሰብ ከም ኣዕሩኽ እዩ ዝፈልጦም። ስምኦን ካብ ሉልያ ገንዘብ ክሕገዝ በቲ ሓደ፣ ስራሕ ኣብ ዘይብላ ኸኣ ምስኣ ክሓድር ክብል እዩ ዝቐርባ። ንሳ ኸኣ ንዝኾነ ዘጋጠማ ተጻብኦ ጸግዒ ክኾና ብምሕሳብ እያ እትቐርቦ። ሎሚ ሎሚ ግን እቲ ርክቦም ዓቕላ ከጽብበላ ጀሚሩ እዩ። ደሓን ኣብርሃለይ ሓወይ፣ ኣነ ናይቲ ዝወሰደልካ ሽጋራ ክህበካ እየ። መእተዊ ገዛ ክኾነካ እውን 50 ቅርሺ ክህበካ እየ። ኮካ ሰቲኻ ንገዛኻ። ሕራይ ዶ? ብህድኣት ተዛረበቶ። ኣብርሃለይ ብሓልዮት ሉልያ ተተንከፈ። ግን ከኣ ስክፍታ ሓደሮ። ክንዲ ዝኾነ፣ ኣንቲ ሉልያ ሓፍተይ ንዓኺኸ? ዘይንስኺ ሰኽታም ኢኺ። ካበይ ተምጽኢ? ሉልያ ብዘረባ ኣብርሃለይ ከም ዓንዲ ጨው ደረቐት። ብዝተኻኣላ መጠን ቀልባ ክትቆጻጸር እናፈተነት ድማ፣ ብኸመይ ከምኡ ኢልካ? ብስምዒት ሓተተቶ። ምሽ ኣቦኽን ኣዴኽን ምዉታት እዮም? ባዕልኺ ምሽ ነጊርክኒ? ሉልያ ካብ ስንባደ ናብ ምግራም ሰገረት። ዘኽትምናኣ ተቐቢላቶ እኳ እንተነበረት፣ ብቓል ኣብርሃለይ ምስ ሰምዓቶ ግን ሕንቕንቕ በለት። ኣብ ቅድሚኡ ክትነብዕ ግን ኣይደለየትን። ነቲ ዝበለቶ ገንዘብ ኣውጺኣ ክትህቦ እንከላ፣ ኣብርሃለይ ንስምዒታታ ብኣተኩሮ ዘንብቦ ይመስል ነበረ። ግን ደሓን፣ ዘይኩሉ ሓደ እዩ። ኣነ ሕጂ ኣቦ ኣለኒ፣ ግን ዋላ ሓንቲ ይግደሰልናን እዩ። ኣብ በይና ዘይምዃና ነጊሩ ከጸናንዓ ፈተነ። ሉልያ ብኣብርሃለይ ዝያዳ ምግራም ተሰምዓ። ብሓቂ እቲ ቃላት ካብኡ ድዩ ዝወጽእ ዘሎ እውን ኣተሓሳሰባ። ኣብርሃለይ ሓወይ፣ ኣጆኻ ደሓን። ሓደ ነገር ግን ክነግረካ፣ ንስምኦን ከም ዝኸፈልኩሉ ከይትነግሮ። እንተሂብካ ተቐበሎ። ደሓን ኣይነግሮን እየ፣ ግን ንዓኺ እንተረኺበኪ ምጽ በላ ኢሉኒ ነይሩ። ኣብ ባር ሰላማዊ ኣሎ። ክኸዶ? እንድዒ፣ ኣይትኺድዮ፣ ኣይፈትዎን እየ። ግን ከኣ ከይሃርመኪ። ደሓን ኣይትሰከፍ። ኪድ ጥራይ ሕጂ ናብ ማማኻ ከይትሻቐል። ሕራይ። ኣብርሃለይ ሸቐጡ ጠርኒፉ ካብቲ ገዛ እናወጸ እንከሎ፣ ኣምላኽ ይሓግዝኪ ሉሊ ሓፍተይ፣ ዝብል ምረቕኡ ወስ ኣበለላ። መሬት ገና በርሃው ከይበለ'ያ ካብታ ዝሓደረትላ ሆቴል ወጺኣ። ዋላ እኳ ድቃስ ከይጸገበት ትንበር፣ ንሓብታ ከተርክባ በቲ ሓደ ወገን፣ ሰብ ከይሪኣ ድማ በቲ ካልእ ሓሲባ'ያ ኣንጊሃ ዝተንስአት። ከምቲ ኩሉ ግዜ እትገብሮ፣ ናብ ገዛ መሓዛኣ ድሕሪ ምኻድ፣ ነቲ ሓጺር ጎናኣን ቦድን ድሕሪ ምቕያር፣ ነቲ ንኸይትልለ ትጥቀመሉ ጸጉሪ ሁማን ሄር ኣውጺኣ ኣቐመጠቶ። ነቲ ካብ ገዛ ክትወጽእ እንከላ መሊሳቶ ዝነበረት ምሉእ ክዳን ተኸዲና ድማ ናብ ገዛኣ ኣምርሐት። ቅድሚ ገዛኣ ምብጻሓ ናይ መስተን ሽጋራን ሽታ ምስኣ ከይተርፍ ኣብ ክዳና ብርቱዕ ጨና ነስነሰት። ትንፋሳ ንምሕዳስ ትሪደንት ማስቲካ ብቕልጣፈ እናሓየኸት ሰጎመት። መፍትሕ ገዛኣ ከፊታ ትኽ ኢላ ናብ ዓራታ ሓሊፋ ደቀሰት። ሓፍታ ክሳብ እትትንስእ ዘሎ ግዜ ቁሩብ ከተዕርፈሉ ኩሉ ግዜ ምስ ፈተነት እያ። ነዊሕ ከይጸንሐት፣ እታ ኣብ ዓሚቕ ድቃስ ዝጸንሐት ምንኣስ ሓፍታ ሊንዳ፣ በታ ዝመልኣታ ደወል ተበራቢራ ብድድ በለት። ሊንዳ ዲቪዛኣ ተኸዲና ኩሉ ምድላዋታ ምስ ወደአት፣ ቁርሲ ኣዳልያ ንሉላ ከይዳ ኣተንስአታ። ሉልያ ዋላ እኳ ናብ ጥዑም ድቃስ ኣትያ እንተነበረት፣ ከምቲ ኩሉ ግዜ እትገብሮ ምስ ሊንዳ ሓፍታ ክትቆርስ ነይርዋ። ዋላ እውን ከይደቀሰት ሓዲራ ትምጻእ፣ ግድን ምስ ሓፍታ ክትቆርስ ከም ልምዲ እያ ሒዛቶ። ድሕሪ ቁርሲ ሊንዳ ናብ ትምህርታ ምስ ከደት እያ ሉልያ ናብቲ ዘቋረጸቶ ድቃስ እትምለስ። ሉለይ፣ ሉለይ! ቀስ ገይራ እግራ ትንክፍ ትንክፍ ኣበለታ። ሕራይ ሊዱ ሓፍተይ። ኮበርታ ቀሊዓ መለሰትላ ሉልያ። ቀልጥፊ በሊ፣ ሰዓት ይኣኽለኒ ኣሎ። ክልቲኤን ኣብ ጣውላ ቀሪበን ነቲ ሊንዳ ዝኸሸነቶ ፍሪታታ ምብላዕ ጀመራ። ሉልያ ነታ እናሓደረት እናጸበቐትን ሰሓቢት እናኾነትን ትኸይድ ዝነበረት ምንኣስ ሓፍታ ሪኣ ኩርዓት ተሰምዓ። ዓይና ዓይና እናጠመተት ድማ ፍሽኽ በለት። ሊንዳ ብኹነታት ሓፍታ ተገሪማ፣ "ኢሂ ደኣ ሉለይ፣ እንታይ ዘስሕቐኪ ዘሎ?" ብምባል ዕላል ከፈተት። ሉልያ ዝያዳ ፍሽኽ እናበለት፣ "ሊዱ ሓፍተይ፣ ዓባይ ጓል ኮንክለይ፣ እናሓደርኩ ምእማን ይስእን፣ ሸኪርክለይ ከኣ" መለሰትላ። ሊንዳ ንሓፍታ ብኹርዓት እናጠመተታ፣ "ሉለይ፣ ኩሉ ብሳላኺ እዩ። ንስኺ ንዓይ ኩሉ ነገር ኢኺ። ኣብ ካሕሳኺ ደኣ ይውዕለኒ እምበር።" "እዋእ፣ ኣንቲ ሊዱ፣ ከምኡ ጓና ዲኺ ከተመስግንኒ?" ኮለፈታ ሉልያ ኩሪ ኢላ። "ከምኡ ማለተይ ኣይኮነን።" ሊንዳ ዘረባኣ ኮሊፋ ንሓፍታ ንነዊሕ እዋን ጠመተታ። ብዛዕባ ሓፍታ ብዙሕ ክትዛረብን ከተመስግንን ምኸኣለት። ሉልያ ከም ዘይትቕበላ ገሚታ ግን ነቲ ሓሳብ ሰገረቶ። ኣብ ክንድኡ ከምዚያ ዝበለት፣ "ኣንቲ ሉልያ ሓፍተይ፣ እዚ ከንፈርኪ ቁሩብ ይጽልም ኣሎ። ስንኺ እውን ቁሩብ ዘይሕብሩ ይሕዝ ኣሎ። ተጠንቀቕሉ።" ሉልያ በቲ ዘረባ በርቂ ከም ዝሃረማ ተዓኒዳ ተረፈት። እንታይ ከም እተመኽኒ ጠፊእዋ ኣዕነነየት። "እንድዒ፣ ከምኡ ኮይኑ?" ናይቲ ሕቶ ትርጉም ከይተረድኣ ሰንደወትላ። "እወ፣ መስትያት ኣይትርእይን ዲኺ? ናይቲ ሙሉእ መዓልቲ ቡን ክትሰትዮ ትውዕሊ እኮ እዩ።" ሊንዳ ኣትሪራ ሓሳባታ ገለጸት። ሉልያ ሓፍታ ባዕላ መመኽነይታ ስለ ዝፈጠረትላ፣ "ሓቅኺ እኮ ኢኺ። እዚ ሙሉእ መዓልቲ ቡን ከነቃርር ምውዓል እኮ እዩ። ክገድፎ እየ ሕጅስ። ናይቲ ለይቲ ዘይድቅሶ ምብርባር እናሰኣንኩ እኮ እየ።" ሉልያ ናይ ሓፍታ ዘረባ ዝፈጠረላ ስንባደ ቀልጢፉ ኣይበነነላን። ልዕሊ እቲ ጥርጣረ ናይ ሓፍታ መሊሳ ባዕላ ዝፈጠረትላ መመኽነይታ ጋን ኮና። ናይ ብሓቃ ድያ ከምኡ ተሰሚዕዋ ዋላስ ከይተቐይማ ተሰኪፋ እያ ግን ግር ኣበላ። ሊንዳ ሓፍታ ብዛዕባ ስራሓን ወልፍታታን እንተፈሊጣ ክስምዓ ዝኽእል ሕማቕ ስምዒት ተቐጂልዋ ኣተሓሳሰባ። ኣይውረድ፣ ምስ ውሽጣ ተዛረበት። ሊንዳ ነታ ብሓሳብ ትስፍልል ዝነበረት ሓፍታ ብስቕታ ክትሪኣ ድሕሪ ምጽናሕ፣ "ብልዕ ብልዕ ኣብሊ፣ ኣይትዕጸውኒ፣ ኣነ ኸኣ ከይቀትረኒ" ካብ ሓሳባ ኣበራበረታ። "እቲ ኢልክኒ ዝነበርኪ ገንዘብ ከኣ ኣዳልየልኪ ኣለኹ እሞ ከይትርስዕዮ።" ሉልያ ነቲ ሃዋህው ክትቅይር ፈተነት። "ኣየናይ ገንዘብ? እቲ ናይ ተምሃሮ ግብጃ ዋላስ ናይቲ ክኸፍሎ ዘለኒ ገንዘብ? ኩሉ ረኺበልኪ ኣለኹ።" "እዋእ፣ ደሞዝ ሂቦምኺ ድዮም?" "ኖ።" ሉልያ ደጊማ ካልእ መመኽነይታ ክትፈጥር ነይርዋ። "ገሊኡ ካብ ደሞዘይ ተለቂሐዮ። ሓደ ቅድሚ ሕጂ ሽግረይ ኣዕሊለዮ ዝፈልጥ ዓሚል ከኣ ሃንደበት መጺኡ 1000 ናቕፋ ሂብኒ። ደሓን ይእቶ። ኣንቲ ሉሊ ሓፍተይ፣ ኣብ ሸገርገር የእትየኪ። እቲ ናይ ክላስና ግብጃ እኳ ከየሰክፈኪ ኢለ ኣብየዮም ነይረ እየ። ንዓኺ ሓዝዮ።" ሊንዳ ናብ መኣዲ እናጠመተት ስክፍታኣ ገለጸት። "ንምንታይ ሊንዳ? ኣነ እኳ ከም መሳቱ ከይተርፊ ኢለ እየ ለይቲ ለይቲ ዝሰርሕ ዘለኹ። ኩሉ ዝሰርሖ ኸኣ ምእንታኺ እዩ። እዚ ኸኣ ናይ መወዳእታ ናይ ካልኣይ ደረጃ ትምህርትኺ ግብጃ ስለ ዝኾነ ግድን ክትሳተፊ ኣለኪ።" "ሕራይ በሊ ሉሊ ሓፍተይ። ቴንኪዩ። ሓንቲ መዓልቲ።" ካብ ሓፍታ ገናሒ ኣጠማምታ ስለ ዝረኣየት ዘረባኣ ኣቋሪጻ ካብቲ ዝነበረቶ ሳሎን ሓፍ ኢላ ኣብ ምዕጉርታ ስዕም ኣበለታ። "ኣነ እውን ጸጊበ እየ። ፋዱስ ኣይትደንጉዪ። ናይ ሕክምና ቆጸራኺ ሎሚ እዩ።" እተን ኣዳልያተን ዝነበረት ገንዘብ ኣብ ኢዳ ድሕሪ ምዕሟኽ፣ "ብላዕሊ ኸኣ 500 ናቕፋ ኣለኪ። ዝኾነ ነገር ግዝእዮ። ክዳን ወይ ካልእ ንዓኺ ዘገድስ።" "ኦይ፣ በዚሑ። ዝደልዮ ነገር የለን።" ሊንዳ ተቓወመት። "ስቕ ኢልኪ ኺዲ እስከ።" ሉልያ ገዲፋታ ተበገሰት። "ቻው በሊ፣ ብሩኽ መዓልቲ።" ሊንዳ ቦርስኣ ኣልዒላ እቲ ማራኺ ቅርጺ ኣካላታ ምስቲ ምስ ነብሳ ለጊቡ ዝነበረ ዲቪዛ ከም ጸሓይ ንግሆ ብርህርህ ኢላ ክትከይድ እንከላ፣ ሉልያ ካብ ዝነበረቶ ከይተንቀሳቐሰት ጠመተታ። ኣየ ሊዱ ሓፍተይ ገርህ ልባ፣ እዚ ንዓኺ ንምእላይ ኢለ ዘምጽኦ ገንዘብሲ ካበይ ከም ዘምጽኦ እንተትፈልጢ እንታይ ኮን ምበልኪ? እዋይ እዚ ናተይሲ ኣብ መወዳእታ ደኣ ይጸብቐለይ ይኸውን እምበር እንታይ ይበሃል ኮይኑ? ነቲ ካብ ኣዒንታ ዝፈሰሰ ንብዓት እናሓበሰት ናብ ዓራት ኣምርሐት። ኣብርሃለይ ካብ ድቃሱ ዘይኣመሉ ደንጉዩ ተበራቢሩ። ዝሓለፈ ምሸት ዘይኣመሉ እምብዛ ኣምስዩ ብምእታዉ ዘይተሓጎሰትሉ ኣዲኡ፣ ነታ ጓል 3 ዓመት ጓላ ሓቒፋ ብስቕታ ቁርሲ ኣብ ምድላው ተጸሚዳ ነበረት። ንወዳ ደጋጊማ ሰሰሪቓ እኳ እንተጠመተቶ፣ ቃል ትበሃል ግን ብጩቕ ኣየበለትን። ኣብታ ካብ ዓዲ ካብ ዝመጹ ከም መንበሪ ክጥቀሙላ ብሓገዝ ዝተዋህበቶም ንእሽተይ 2 ብ2 ዘይትኸውን ክፍሊ ሓያል ስቕታ ሰፊኑ ነበረ። ኣብርሃለይ ኣዲኡ ከምዚ ዝኣመሰለ ግብረ መልሲ ኣርእያቶ ስለ ዘይትፈልጥ፣ ሕማቕ ተሰሚዕዎ ናብ ጥቓኣ ቀረበ። ኣብርሀተይ፣ ገጹ እናደራረዘ ብብዕጉግ ቃና ተዛረበ። ካብ ስራሓ ከይተጠወየት መለሰትሉ። ስራሕ ዝበሃል ስለ ዘይነበረ እየ ኣምስየ፣ ገንዘብ ከይሓዝኩ ከይመጽእ ኢለ እየ። ኣብርሀት ናይ ወዳ ዘረባ እኳ እንተተንከፋ፣ ኣብ ሕማቕ ተግባራት ከይዋፈር ስክፍታኣ ብምንባሩ ግን፣ ሽዑ እውን ገጻ ኣይፈትሐትሉን። ናይ ኣቦኡ ወሲዱ ገና ካብ ንእሱ ዘይሓላፍነታውን ሕማቕ ልምዲ ዘለዎን ከይከውን ስግኣት ነበራ። ደሓን፣ ድሕሪ ሕጂ ኣይምስን እየ። ተመቕሊሉ ይቕሬታ ሓተተ። ኣብርሀት ኣዘራርብኡ ስለ ዝተንከፋ፣ ልዕሊ እዚ ክትከቶ ኣይደለየትን። ኣንታ ኣብርሃለይ፣ ከምዚ ብዚ መዓትን መከራን ዝደርበየና ኣቦኻ ከይትኸውን ኢለ እንዳኣለይ። ዘረባኣ ገቲኣ ጠመተቶ። ኣብርሃለይ ጅብኡ ፈቲሹ፣ እተን ሉልያ ዝሃበቶ ገንዘብ ኣውጺኡ ዘርግሓላ። ኣብርሀት ነቲ ገንዘብ ምስ ረኣየት፣ ገጻ ብፍሽኽታ በርሀ። እዚ ትማሊ ዝሰራሕክዎ እዩ። ከማን እቲ ዝበዝሐ ሉልያ ሓፍተይ እያ ሂባትኒ። ሉልያ ትፈልጥያ እንዲኺ? መን እያ ሉልያኸ? እታ እኳ ብቐዳማይ ዘዕለልኩኺ። እታ እኳ ዘኽታም። ከምኡ ይበሃልን እዩ እንተ ኣብርሃለይ ወደይ። እንታይ ኣለዎ ማመየ? ከማኺ እኳ ኣቦን ኣደን ዝሞትዋ እያ። ከተደንግጸካ መዓት እያ ምስክነይቲ። ንብዓት ቁጽርጽር ኣበለ። ሓደ መዓልቲ ኣምጺኤ ከላልየክን እየ። ሕራይ ዝወደይ። በል ገጽካ ተሓጸብ ክንቆርስ። ኣብርሀት ታኒካ ማይ ኣልዒላ ኣቐበለቶ። ኣብርሃለይ ነታ ታኒካ ሒዙ ንደገ ወጸ። በታ ታኒካ ዘይሓዘት ኢዱ እናተመጣልዐ ቁሩብ ጸሓይ ምስ ተሃርመ እዩ ኸኣ ኣቶ ደበሳይ ናብ ገዝኦም ገጹ ክመጽእ ዝረኣዮ። ኣብርሃለይ ንኣቶ ደበሳይ ክርኢ ምኽኣሉ ዝተፈራረቐ ስምዒት እዩ ተሰሚዕዎ። ጎዩ ብምኻድ ኣቦ ኢሉ ድዩ ክሓቕፎ ዘለዎ፣ ዋላስ ውሽጢ ኣትዩ ነዲኡ ክነግራ እዩ ዘለዎ ተደናገሮ። ነዊሕ ከይጸንሐ ግን ብቕልጣፈ ንውሽጢ ኣተወ። እታ ላዕልን ታሕትን ትብል ዝነበረት ኣብርሀት፣ ኣብርሃለይ ብናህሪ ምእታዉ ስንባደ ፈጠረላ። ልባ ውትፍ ኢላታ ኸኣ፣ "እታ ቆልዓ፣ እንታይ ኢኻ ኾንካ? ደሓን ዲኻ?" "ኣቦይ፣ ማለት ኣቦይ ደበሳይ መጺኦም።" ወታእታ እናበለ ነገራ። ናይ ኣዲኡ ግብረ መልሲ እንታይ ክኸውን እዩ ንምርኣይ እውን ቀው ኢሉ ጠመታ። "ከመይ ኢሉ ፈሊጥዎ?" ግር ዝበላ ኣብርሀት ወዳ ክምልሶ ዘይክእል ሕቶ ወርወረትሉ። "እንድዒ?" ኣቶ ደበሳይ በትሮም ኣምሪሖም ናብቲ ገዛ ኣተዉ። ንኣብርሀት ካብ ቁልዕነታ ዘዕበይዋ ንሶም እዮም። ብስጋ እውን ሓወቦኣ እዮም። ኣብርሀት ጓላ ሓቒፋ ደው ኢላ እኳ እንተነበረት፣ ገጻ ናብ ካልእ ኣንፈት ቀይራ ከም ዘይረኣየቶም ክትከውን እያ ፈቲና። ኣብርሃለይ ብወገኑ ተዓኒዱ ተረፈ። ኣቶ ደበሳይ ኣብርሀት ካብ ዓዲ ካብ እትጠፍእ ኣትሒዛ ሃለዋታ ንምርካብ ዘይፈተንዎ ነገር ኣይነበረን። ድሕሪ ዋርሕ ዝወሰደ ምድላይ ከኣ ኣብ ኣስመራ ከም ዘላ ጽንጽንታ ሰምዑ። እቲ ዝነገሮም ሰብ ንኣብረሀት ጓላ ሓቒፋ ኣብ ቅድሚኣ መንዲል ዘርጊሓ ክትልምን ከም ዝረኣያ ምስ ነገሮም እምብዛ እዮም ሓዚኖም። ኣቶ ደበሳይ ብኣዒንቶም ነታ ገዛ ኾለልዋ። ዝረብሕ ትሕዝቶ ዘይብላ ዓቕልኻ እተጽብብ ንእሽተይ ክፍሊ እያ። ኣብረሀት ምስ ደቃ ተጎሳቒላ ምስ ረኣይዋ ንእለት ኣዒንቶም ንብዓት መልአ። ብፍጥነት ኣብ እግራ ተደፊኦም ድማ ክልምንዋ ጀመሩ። ኣብረሀት ሓወቦኣ ኣብ ትሕቲ እግራ ተደፊኡ ምስ ረኣየት ነብሳ ተቖጻጸረት። ተቐላጢፋ ኸኣ ካብቲ ተደፊእሉ ዝነበረ ሓፍ ኣበለቶ። ኣብረሀት ጓለይ፣ ከምዚ ክትኮኒ ኢለ ድየ ኣዕብየኪ። በጃኺ ንዒ ናብ ቤትኪ ተመለሲ። ዝርንዛሕ እናነብዑ ለመንዋ። ኣብረሀት እውን ኩሉ ተራእይዋ፣ እቲ መመኽነይታ ስኢኑ፣ ኣብ ውሽጣ መውጽእ ስኢኑ ዝነበረ ንብዓታ፣ መዕገቲ ዘይብሉ ውሕጅ እንክመስል ናብ ምዕጉርታ ወሓዘ። ኣቦይ፣ በዲልኩምኒ። ሰብ ኢልኩም ምስ ኣራዊት ኣጸጊዕኩምኒ። ንዝወረደኒ ተቐቢለዮ። ግን በዚሑ፣ በዚሑ። ኣብረሀት ተግባራት በዓል ቤታ ተራእይዋ፣ ርእሳ ጸጋም የማን ነውነወቶ። ማህረምቲ፣ መግዛእቲ፣ ንስለ ደቀይ ክብል ዘይከም ሰብ ኮይነ። ሕጂ ግን ይኣኽለኒ ኣቦይ፣ ይኣኽለኒ። ጽቡቕ ኣለኹ ግደፈኒ። ኣዒንታ ብንብዓት በርበረ መሰለ። ኣንቲ ብርሀት ጓለይ፣ ለባምን ወረጃን ዶ ኣይነበርክን? ሕጂ ደኣ እዚ ኩሉ ልቦናኺ ናበይ ከይዱ? በጃኺ እዛ ጓለይ፣ ናብኡ ዘምልስ የብልክን፣ ባዕለይ ኣለኹልኪ። ኣብረሀት በቲ ዘረባ ስምዒታዊት ኮይና፣ ከም ሓድሽ መርድእ ዝሰምዐት ሰብ ብዓውታ ክትበኪ ጀመረት። እቲ ኩነታት ንኣቶ ደበሳይ ስንባደ ፈጠረሎም። እቲ ኣብ መንጎኦም ኮይኑ ብስቕታ ነቲ ኩነታት ክዕዘብ ዝጸንሐ ኣብርሃለይ እውን ብንብዓት ክሕጸብ ጀመረ። እታ ምንም ዘይርድኣ ንእሽተይ ህጻን እውን ኣብ ሕቑፊ ኣዲኣ ኮይና ቀባሕባሕ በለት። ኣብርሀት እቶም ኣብ ቅድሚኣ ደው ኢሎም ዝነበሩ ሓወቦኣ ዝገበሩላ ውዕለት ብቐሊሉ ትርስዖ ኣይኮነትን። ኣዲኣ ንዓኣ ክትሓርስ ስለ ዝሞተት ኣይትፈልጣን እያ። እቶም ድሕሪ ሞት በዓልቲ ቤቶም ንዓለም ከተብርሃሎም ብምባል ኣብርሀት ዝሰመይዋ ኣቦኣ እውን ንሳ ኣጸቢቓ ከይደልደለት እዮም ዓሪፎም። እዚ ምስ ኣጋጠመ ኸኣ እዮም ኣቶ ደበሳይ ናብ ቤቶም ኣምጺኦም ከም ጓሎም ከዕብይዋ ዝጀመሩ። በንጻሩ ግን ካልእ ሕማቕ በሰላ እውን ኣብ ህይወታ ገዲፎምላ እዮም። ዋላ እኳ ንሳ ምስ ሓደ ጎበዝ ወዲ ዓዳ ኣብ ፍቕሪ እንተነበረትን ክምርዓዉ እውን መዲቦሞ እንተነበሩን፣ ኣቶ ደበሳይ ግን ንገብራይ ዝተባህለ ሰብ እዮም ክህብዋ ወሲኖም። ድላያን ፈቓዳን ገዲፎም ከኣ ምስኡ ኣመርዓውዋ። ገብራይ ግን ከምቲ ዝተጸበይዎ ንሓዳረይ በሃሊ ኣይኮነን። ለይትን መዓልትን ካብ እንዳ ስዋ ናብ እንዳ ስዋ እናተናጠረ ጢኖ ተሰሪሑ ካብ ምምጻእ ካልእ ቁም ነገር ክገብር ኣይተራእየን። ነታ ንኹሉ ገዲፋ ንሓዳረይን ደቀይን ትብል ህርኩቲ ኣብርሀት እውን ኣብ ዝመጽኣሉ እናቐጥቀጠ እንትርፎ ምስካሕ ካልእ ዋኒን ኣይነበሮን። ኣብርሀት ምኽኣሉ ስኢና ክትፋታሕ እኳ እንተወሰነት፣ ሓወቦኣ ግን ኣብ ሓዳራ ክትጽመም እዮም ጸቕጢ ፈጢሮምላ። ክሳብ ኣማሪራ ሃጽ ኢላ ትጠፍእ ድማ ኣብ ድሌቶም ተጸቒጣ ክትነብር ጸኒሓ። በዚ ምኽንያት እዚ ድማዩ ንሓወቦኣ ዘለዋ ኣረኣእያ ልዕሊ መጠን ናብ ሕማቕ ዝተቐየረ። ሓወቦይ ጓሉ እንተዝኸውን ከምዚ ምገበረን ኢላ እናሓሰበት ከኣ ንዕኡ ከም ሓደ ዘይሓልየላ ተጻይ ክትሪኦ ጀመረት። ኣቶ ደበሳይ ነቲ ዝተፈጠረ ኩነታት ብቐሊሉ ከተሃዳድእዎ ኣይከኣሉን። ኣብርሀት መመሊሳ እናተደፋነቐት መከርኦም ኣጽገበቶም። ረብሪቦም ኮፍ ምስ በሉ ግን ኣብርሀት እውን ኒሕ ሒዝዋ ንብዓታ ገቲኣ ኣብታ ንእሽተይ ዓራታ ኮፍ በለት። ደሓን ዝደለኽዮ ይኹን ኣብርሀት ጓለይ። ግናሲ ዘረብኦም ጀመሩ ኣቶ ደበሳይ። ናትኪ ደለዮ ይኹን፣ ነዞም ቆልዑት ግን ሓደራኺ ከዕብዮም ሃብኒ። እንታይ ገበሩ ብዚ ምሳኺ ከርተት ዝብሉ? ኣብርሀት ብነድሪ ደው ኢላ፣ ኣቦይ፣ ምንባረይ እኮ ንስለኦም እየ ወፍየዮ። እቲ ገብራይ ከም ጊላ ከሳቐየኒ እንከሎ ንስለኦም ኢለ እየ ተጸሚመ። ደቀይ ዝረኸብክዎ ክረኽቡ ፍጹም ካባይ ኣይፈልዮምን እየ። ተሪራ መርገጺኣ ኣፍለጠት። ኣቶ ደበሳይ ከም ዘይትገብረሎም ስለ ዝተረድኡ ንኣብርሃለይ ሓባቢሎም ክወስድዎ ምፍታን መረጹ። ኣብርሃለይ ወደይ፣ ምሳና ዓዲ ክወስደካ፣ ምስ ዓባይካ ትኸውን። ርእሱ እናደራረዙ ተዛረቡ። ንኽምልሰሎም ድማ ቀው ኢሎም ጠመትዎ። ኣብርሀት ግን ነብርሃለይ ንኽምልስ ዕድል ኣይሃበቶን። ኣቦይ፣ ኣነ ዘኽቲመ እየ ዓብየ። ደቀይ ድማ ዘኽቲሞም ክዓብዩ ፈጺመ ኣየፍቅድን እየ። ኣቶ ደበሳይ ድሕሪዛ ዘረባ ምውጻኣ ርእሶም ፋስ ዝዓለቦም ኮይኑ ተሰምዖም። ኣብርሀት፣ ከምኡ እምበኣር ኢልኪ። ኣነ ደኣ ከይትዘኽትሚ፣ ከይትቖሪ ልዕሊ ደቀይ እኮ እየ ተኸናኺነኪ። እምበኣር እዚ ፈዲኽኒ። በሊ ደሓን ከይደ። ኣብርሀት ድሕሪ ምዝራባ እኳ ጣዕሳ እንተተሰምዓ፣ ንኣቶ ደበሳይ ግን ካብ ሕርቃኖም ከተስሕሎም ኣይተራእየትን። እናኸዱ እንከለዉ ድማ ከም ዓንዲ ደሪቓ ካብ ኣዒንታ ክሳብ ዝኽወሉ ብስቕታ ኣፋነወቶም። እታ ምንም ኣፍልጦ ዘይብላ ወይኒ ከይተረፈት ኣብ ሕቕፎ ኣዲኣ ኮይና ነቲ ኩነታት ትከታተሎ ነበረት። ልዕሊ ኩሉ ግን እቲ ሃዋህው ነቲ ሓላፍነት ምእላይ ገዛ ተሰኪሙ ለይትን መዓልትን ኣብ ኮለል ዝውዕል ዝነበረ ኣብርሃለይ ኣተሓሳሲብዎ ነበረ። ኣጆኺ፣ ኣጆኺ ብርሀተይ፣ ኣነ ኣለኹልኪ፣ ኣይትዘኽትምን ኢኺ ድማ በለ ብውሽጡ። ሊዱ ሓፍተይ፣ መጽናዕትኺ ምስ ወዳእኪ ድራር ተደሪርኪ ልቺ ጠፋፊእኪ ደቅሲ ኢኺ፣ ከይትርስዕዮ። ሉልያ ኣብ ፊት ሊንዳ ቆይማ መልእኽታ ኣመሓላለፈት። ዋላ እኳ እቲ መልእኽቲ ንሊንዳ ልሙድ እንተኾነ፣ ሉልያ ግን መልእኽታ ከየሕለፈትላ ክትከይድ ኣይትደልን እያ። ኣብታ ክልተ ዓራት፣ ሳሎንን ምሉእ ናይ ገዛ ኣቑሑትን ዘለዋ ገዛ ንበይና ገዲፋታ ክትከይድ እንከላ፣ ከምዚ ገለ መጺኡ ዝጎብጣ ኮይኑ እዩ ዝስምዓ። ንግሆ ብደሓና ምስ ጸንሓታ ግን ንኣምላኻ ተመስግን። እዋእ፣ ድራር ከይበላዕኪ ዲኺ ክትከዲ? ጽንሒ ብሓንሳብ ክንድረር። እሞ እቲ ሊዱ ሓፍተይ ክትድንጉይኒ እንዲኺ ደኣ፣ ሰዓት ክኣክል ቀሪቡ እንድዩ። ነታ ኣብ ጸጋማይ ኢዳ ዝኣሰረታ ቀያሕ ቆርበታ ሰዓት እናጠመተት ካብ ክሳድ ንላዕሊ ቀልዓለም ገበረት። ኣብ ዝኾነ ሰዓት ትኺድ ብዙሕ ዘገድስ ኣይኮነን። ካብ ገዛኣ ግን ልክዕ ሰዓት 6:30 ድሕሪ ቀትሪ እያ እትወጽእ። ሓፍታ ብዝኾነ ምኽንያት ክትጥርጥራ ኣይትደልን እያ። ኣይድንጉየክን እየ፣ ጥራይ ኮፍ በሊ። ካብቲ ኮፍ ኢላትሉ ዝነበረት ሳሎን ብድድ ኢላ መኣዲ ቀረበት። ኣብ ልዕሊ እቲ ጣውላ ኮይና ጸብሒ ክትጸብሕ እንከላ፣ እቲ ነዊሕ ጸጉራ ደጋጊሙ እናወረደ ምሒር ኣሸገራ። ሉልያ ብጸጉሪ ምንኣስ ሓፍታ ሓውሲ ቅንኢ ተሰምዓ። ኣብ ፊታ ኮፍ ምስ በለት፣ ብስቕታ ነቲ ሃሪ ዝመስል ጸጉሪ ርእሳ እናጠመተት ኣብ ሓሳብ ኣተወት። ሊንዳ ብኹነታት ሓፍታ ተገሪማ፣ "እንታይ ደኣ ትሓስቢ ኣለኺ? ብልዒ እባ?" ሉልያ ብሓሳባታ ሕፍረት ተሰምዓ። ካብኡ ንምህዳም ድማ፣ "ሳዋ ክትወርዲ እሞ ክንደይ ተሪፍኪ ዘሎ?" ዝብል ሕቶ ወስ ኣበለትላ። "ሕጂ ደኣ ወርሕን ክልተ ሰሙንን። ንሱ ግን ኣይኮንክን ክትሓስቢ ጸኒሕኪ።" "ብኸመይ?" ትዕዝብቲ ሓፍታ ኣሰንበዳ። "ፍሉጥ እንድዩ።" "ሓቅኺ። ኣነስ ብዛዕባ ጸጉርኺ እየ ዝሓስብ ነይረ። ማራ ሸጊርኪ። ናይ መን ኢኺ ወሲድኪ እንድዒ?" እቲ ሓቀኛ ስምዒታ ገለጸትላ። "ኣንቲ ሉሊ ሓፍተይ፣ ዘይንስኽስ እናቖረጽክዮ ኮንኪ እምበር ነዊሕ እንድዩ።" ሊንዳ እናተሰከፈት መለሰትላ። "ዋላ ደኣ ይቑረጸ እምበር ክንዲ ናትክስ ኣይከውንን እዩ። ግና ክሓተኪ እንዶ ሉሊ ሓፍተይ። መጀመርታ ግን ዝተራእየኒ ክዛረብ ይፍቀደኒ እንዲ ሓቀይ?" ዝተሰከፈት ክትመስል ነቲ ዝመጻ ዝነበረ ፍሽኽታ ንምኽዋል ብየማናይ ኢዳ ንኣፋ ዓበሰቶ። "መሰልኪ እዩ ሊዱ ሓፍተይ።" ሉልያ እውን ንፍሽኽታ ሓፍታ ሪኣ ፍሽኽ በለት። "ካብዚ ኩሉ ጽቡቕ ነገራትክስ ስለምንታይ ኢኺ ጸጉሪ ርእስኺ ከም ጽልልቲ ንላዕሊ ትብትንዮ?" ሉልያ ሓፍታ ቅድሚ ሕጂ ከምዚ ዝኣመሰለ ሕቶታት ሓቲታታ ስለ ዘይትፈልጥ፣ ሕቶኣ ምግራም ፈጠረላ። "እሂ ደኣ ከምኡ ኢልካ ሓቲትክኒ። ማለትሲ ሉልያ ሓፍተይ ኣይትሓዝለይ እምበር፣ ከምዚ ጌራ ጸጉራ ትብትኖ ጓል ብጣዕሚ እየ ዝጸልእ። ከምዚ ምሽ ኣለኪ? ኣመንዝራ ገለ ኮይና እያ ትስምዓኒ።" ሉልያ ልዕሊ መጠን ስንባደ ሓደራ። ነብሳ ምቁጽጻር ስኢና ብሕርቃን ኣንቀጥቀጠት። ካብቲ መኣዲ ተንሲኣ ኸኣ፣ "ሊንዳ፣ ትዛረብዮ ዘለኺ ይርድኣኪ ኣሎ ድዩ?" ብነድሪ ተዛረበት። ምስቲ ንግሆ ዝሓተተታ ናይ ጥርጣረ ሕቶታት ሓዋዊሳ፣ ብዛዕባኣን ብዛዕባ ስራሓን ዝፈለጠት እምበር ካልእ ኮይኑ ኣይተሰምዓን። ሊንዳ ብስንባደ ሓፍታ እምብዛ ተገረመት። እንታይ ኮይና ማዕረ ክንድኡ ስምዒታዊት ከም ዝኾነት እውን ምርዳእ ኣበያ። ነቲ ዘረባ ከተዘሓሕሎ ከም ዝነበራ ግን ኣይጠፍኣን። "እንታይ ደኣ ሉልየ ሰንቢድኪ? ከምኡ ኢኺ ማለተይ ኣይኮነን። ኣነ እቲ ንዓይ ዝስምዓኒ እየ ነጊረኪ።" ካብ ስክፍታ ከይረሓቐት ነቲ ዝተዛረበቶ ዘረባ ከተመሓይሾ ፈተነት። ሉልያ ዋላ እኳ ሓፍታ ከም ዘይፈለጠታ ካብ ኣዘራርባኣ ክትግምት እንተኸኣለት፣ ብውሽጣ ቅሳነት እንተተሰምዓ ንኸተእምና ምኽኒት ኣለመት። "ሊዱ፣ ጸጉሪ ርእሰይ ሓቅኺ፣ ብርግጽ ነዊሕ እዩ ነይሩ። ግን ማማ ምስ ሞተት ከሕጽሮ ነይሩኒ። ምኽንያቱ ትፈልጢ ኢኺ፣ ባዕለይ ኣብ ትርፊ ግዜኣ ትኣልየና ነይራ። ድሕሪ ማማ ግን ብቑማልን ገለን ምስ ተበላሸወ ቆሪጸዮ። ኣፍሮ ምስ ገበርክዎ ድማ ሰንቢዱ። እምበር ኣነ እውን ብዙሕ ኣይፈቱን እየ። ሕጂ ግን ኣንዊሐ ገለመለ ክገብረሉ ስለ ዘይብርሃኒ እየ ከንውሖ ዘይመርጽ። ከምዚ ናትኪ ኣነ ዝከናኸነልኪ ዝከናኸነለይ እንተዝረክብ ግን ምናልባት ኣብ ሕቖይ ዘው ኢሉ ምረኣኽዮ ነይርኪ።" ሉልያ ዘረባኣ ምስ ወደአት ክንክን ናይ ኣዲኣ ኣብ ቅድሚ ዓይና ስለ ዝመጻ፣ በዚ መጺኡ ከይበለቶ ብኽልተ ኣዒንታ ንብዓት ናብ ምዕጉርታ ከንጠብጥብ ጀመረ። "ሉልያ!" ሊንዳ ብስምዒት ካብቲ ኮፍ ኢላትሉ ዝነበረት ተንሲኣ ናብ ሓፍታ ቀረበት። "ሉላ ሓፍተይ፣ ኣነ እኮ ክትነብዒ ኢለ ኣይኮንኩን ከምኡ ኢለኪ። በጃኺ ይኣኽለኪ።" ሉልያ ብቐሊሉ ኣይተኣበደትን። ኣብ ሕቑፊ ሊንዳ ኮይና ብዘይ ምቁራጽ ንነዊሕ እዋን ተነኽነኸት። ሊንዳ እውን ስምዒታታ እንተ ዘይትከላኸሎ ተተሓሒዘን ክነብዓ ምወግሐን። "ሉሊ፣ ኣጆኺ፣ ኩሉ ይርድኣኒ እዩ። ምእንታይ ክትብሊ ከቢድ ሓላፍነት ተሰኪምኪ ኢኺ። ናትኪ ህይወት ገዲፍኪ ስለይ ነቢርኪ ኢኺ። ግን ኣጆኺ፣ መዓልቲ ኣሎ።" ሉልያ እታ ንእሽተይ ሓፍታ ብኸምዚ ዝኣመሰለ ብስለት ክትዛረብ ብምስማዓ በቲ ሓደ፣ ዝኸፈለቶ መስዋእቲ ትርድኣላ ምዃና በቲ ካልእ እምብዛ ኣሐጎሳ። ምብካያ ገዲፋ ድማ ኣትሪራ ብምሓዝ ሰዓመታ። ሊንዳ ካብ ሕቑፊ ሓፍታ ተፈንቲታ ክትጥምታ ድሕሪ ምጽናሕ፣ "ሉለይ፣ ጽባሕ ክዛረበኪ ይብል ነይረ። ካብ ጀመርናዮ ግን ሕጂ ክዛረበኪ።" ዘረባኣ ኣንጠልጢላ ንሓፍታ ጠመተታ። ሉልያ ካብ ናይ ደቓይቕ ሓጎስ ናብ ጥርጣረ ተሰጋገረት። እንታይ ኮን እያ ክትዛረበኒ ደልያ ኢላ ድማ ተሓመሰት። ብቐጥታ ብዛዕባ ስራሓ ከይከውን ስለ ዝፈርሐት ግን፣ "ሕጂ ኸ ብዛዕባ ምንታይ እዩ?" ኢላ ብተሃዋኽ ሓተተታ። "ብዛዕባ ስራሕኪ።" "ብዛዕባ ስራሕ ደኣ እንታይ?" ካብቲ ዝፈርሐቶ ብዘይ ምውጽኣ ስምዒታ ምቁጽጻር ሰኣነት። ተቐላጢፋ ካብቲ ርእስቲ ንምህዳም ከኣ፣ "እወ ማለተይ ይመስየኒ ኣሎ፣ ዓምና ከይቋየቖኒ። ደሓን ነዊሕ ኣይወስድን እዩ። ሕራይ በሊ ቀልጥፊ።" ሉልያ እቲ ዝመጽእ ክመጽእ ተዳለወት። "እወ ሉሉ ሓፍተይ፣ ነዊሕ እዋን ምእንታይ ለይቲ ለይቲ ሰሪሕኪ ኢኺ። ድቃስ ዘይብልኪ እናሓደርኪ ኣብ ዝብጻሕ ኣብጺሕክኒ ኢኺ። ሕጂ ግን ትምህርተይ ወዲአ ንሳዋ እየ። ካብ ሕጂ ዋላ ውሑድ ኣታዊ ይሃልዎ ናይ መዓልቲ ስራሕ ክትሰርሒ ኣለኪ።" ለበዋኣ ኣመሓላለፈትላ። እታ ጎቦ ልባ ኮይና ዝጸንሐት ሉልያ ብሓይሊ ኣስተንፈሰት። "ደሓን ክሓስበሉ እየ" ኢላ ድማ ካብቲ ገዛ ወጸአት። ኣብ መንገዲ ብዛዕባ ወለዳን ሕማቕ ዕድሎምን እናስተንተነት እያ ትጓዓዝ ነይራ። "ዓለም ፍትሓዊት ኣይኮነትን" ድማ በለት ብልባ። ካብቲ ምዉቕ ሓዳርን ትሕዝቶን ዝነበሮም ኣቶ ዘርእዝግን ወይዘሮ ለምለምን እያ ተወሊዳ። ንዓኣን ንምንኣስ ሓፍታ ሊንዳን ብጽቡቕ ስነ ምግባር ኮስኪሶም እዮም ኣዕብዮመን። ኣቶ ዘርእዝጊ ደኺመ ዘይብል ጻዕራም ሰራሕተኛ እዩ ነይሩ። ለምለም በዓልቲ ቤቶም እውን ኣዝያ ለዋህ፣ ሓወይ ሓፍተይ በሃሊትን ተማቒልካ ምብላዕ ዘሐጉሳን ሰብ እያ ነይራ። ክልቲኦም ኣብ ሓዳሮም ምርድዳእ ዘለዎም፣ ጎረባብትን ኣዝማድን እናዓረቑ ዝኸዱ፣ ንኻልኦት ዘቕንኡ መጻምድቲ እዮም ነይሮም። ዋላ እውን ድሕሪ ሉልያ ንነዊሕ ግዜ ውላድ ኣብይዎም እንተነበረ፣ ፍጹም ከየማረሩ፣ ብዓቕሊ ዝተጸበዩ፣ ዓቕለኛታትን ሰብ እምነትን እዮም ዝነበሩ። ውጽኢት ዓቕሎም ከኣ ኣምላኽ ካልኣይቲ ውላድ ሂብዎም፣ ሊንዳ። ኣቶ ዘርእዝጊ ነዊሕን ጉልቡትን ብምዃኑ፣ ብማዕዶ ንዝሪኦ ሰብ 70 ትካል ዘዋፈረ በዓል ጸጋ እዩ ዝመስሎ። ወይዘሮ ለምለም እውን ከም ሰብኣያ ነዊሕ ቁመት እትውንን፣ ኣብቲ ኸቢብ ገጻ ብስርዓት ዝተቐመጠ ክፋላት ገጻ ተደማሚሩ ኣዝያ ምልክዕቲ ከብላ ዝኽእል ተፈጥሮ እዩ ነይርዋ። ልዕሊ ኹሉ ግን ንሰባት ክስሕብ ዝኽእል ጨው ነይርዋ። ኣልባሶኣ ተቖኒና፣ ነቲ ኣብ እንግድዓ ዝፍኖ ጸጉሪ ርእሳ እናወዛወዘት ክትከይድ ዝርእይዋ ዘይህነን ሰብ ኣይነበረን። እዚ ጥራይ ኣይነበረን። ዝነበራ ጽሬትን ውሕልነትን ምስ ጥዑም ባህርያታ ተደማሚሩ ዝያዳ ኣቓልቦ ሰብ ከም እትረክብ ዝገበረ ትዕድልታ እዩ። ሉልያ ኣቦኣ ዝገበረላ ክንክንን ዘርኣያ ፍቕርን ክሳብ ሕጂ ካብ ዝኽራ ዝርሕቕ ኣይኮነን። ኩሉ ግዜ ድሌታታ ንምምላእ ምስ ጸዓረ እዩ ዝነበረ። በታ ዝርከቡ መዋፈሪት ስርሑ ዝኾነት ብሽክለቱ ኣጎራቢቱ ኣብ ፈቐዶ መናፈሻታት የዛውራን ድላያ ይገዝኣላን ነበረ። ሊንዳ ግን ነዚ ብዙሕ ኣየርከበትሉን። ገና ኣጸቢቓ እግሪ ከይተኸለት እንከላ እያ ኣቶ ዘርእዝጊ ኣብታ ሰሪሑ ስድርኡ ዝኣልየላ ትካል ብዘጋጠሞ ባርዕ ኤሌክትሪክ ንሞት ዝተቓልዐ። እታ ልዕሊ መጠን ፍቑር ኣቦኣ ዝነበራ ሉልያ ነቲ ሓደጋ ክትቅበሎ ኣጸገማ። ኣዲኣ እውን እንተኾነት እቲ ፍጻሜ ኣብ ሕልማዊ ዓለም ዘጋጠመ እምበር ሓቀኛ ኮይኑ ኣይተሰምዓን። እታ ምንም ኣፍልጦ ዘይነበራ ህፃን ሊንዳ ግን እቲ ኩሉ ዋይዋይታን ብኽያትን ኣይንታያን እዩ ዝነበረ። እታ ኣዝያ ትፈትዋ ኣዲኣ ክትበኪ ምስ ረኣየት ግን ትርጉሙ ከይተረድኣ ንሳ እውን ብህፃናዊ ላዛኣ ተንፈቕፈቐት። ሉልያ ንነዊሕ መዓልታት ዳርጋ ምስ ሃለዋታ ኣይነበረትን ምባል ይቐልል። መግቢ ተገዲዳ እንተዘይኮይና ፈጺሙ ሸውሃታ ተዓጽዩ ነበረ። መምስ ዝመጸ ሓዘንተኛ ለምለም ክትበኪ እንከላ ሉልያ እውን ንብዓታን ብኻታን ኣዛረየቶ። ኣደን ጓልን ክሳብ ዝደኽማ ኣምሪረን እየን ሓዚነን። ግዜ ንግዜ እናተክአ ሰሙናት ሓሊፉ ኣዋርሕ ክቑጸር ጀመረ። ኣቶ ዘርእዝጊ ብግቡእ ዓሱር ተስካር ተገይርሉ ኩሉ ሓዘንተኛ ነናብ ገዝኡ ፋሕ በለ። ኣብታ ንፋስ ዝኣተዋ ገዛ ድማ ሰለስቲአን ተረፋ። ለምለም እቲ ወላህላህ ዝብል ዝነበረ ገጻ መፍቶ ማዳ ኮይኑ ወዙ ጥፍአ። እታ ብማዕዶ ትፈርሖም ዝነበረት ድኽነት እውን በብቑሩብ ናብ ቤቶም ክትጽጋዕን ቦታ ከተደልድልን ዕድል ረኸበት። እታ ምጭውቲ ተባሂላ ኣብ ዝሓለፈቶ ትለዓል ዝነበረት ለምለም "ኤህ ይዋያ" ዝብል መግለጺ ከሰንያ ጀመረ። ኩሉ ሙሉ ተደራሪብዋ ኸዓ ተጨነቐት። ኣጆኺ ዝብል ሓጋዚ ዘይብላ ንህይወት ክትገጥማ ኣሃዲላ ፈለመቶ። ሉልያ እውን ማዕረ ኣዲኣ ተሃሰየት። ኣቦኣ ዘልመዳ ትምህርታዊ ሓገዝ ኮነ ዘድልያ ንዋት ትምህርቲ ብምስኣና ኸዓ መንፈዓታን ተገዳስነታን ከንቆልቁል ጀመረ። ሉልያ ገና ካብ ዝኽርታታ ከይተመለሰት እንከላ እያ ናብታ ወትሩ ሰዓታ ክሳብ ዝኣኽለላ ኮፍ ኢላ ትሰትየላን ሽጋራ ትስሕበላን ባር ጸጋይት ዝኣተወት። ዝኾነ ሰብ ከይረኸበት ንበይና ኮፍ ኢላ ሓደ ክልተ ክትብል እዩ ትምኒታ ዝነበረ። እዚ ግን ክኸውን ኣይከኣለን። ስምዖን ኣብ ጸግዒ ኣብ ዘላ ቦታ ፍርቂ ጣውልኡ ቢራ መሊኡ በቲ ብመስተ ዝቐይሐ ኣዒንቱ እናጎልሓጠ ዝኣቱ ዝወጽእ ሰብ ክጥምት ጸንሓ። ንሱ እውን ርእይ መስ ኣበላ ትጽቢቱ ዝሰመረሉ ክመስል ኢዱ ኣወዛወዘላ። ብሕርቃን ትሕዞን ትጭብጦን ጠፍኣ። ከም ዘይረኣየቶ መሲላ ክትምለስ ኣይምጸልአትን። ደድሕሪኣ መጺኡ ክቐላልዓ ምዃኑ ግን ኣይጠፍኣን እዩ። ምስ ስምኦን ዝተቐራረበትላ መዓልቲ እናረገመት ድማ ናብኡ ገጻ ሰጎመት። ኣብ ጥቕኡ ምስ በጽሐት ዘለዋ ጽልእን ሕርቃንን ሓቢኣ ተመቕሊላ ሰላም ክትብሎ ፈተነት። "ሳይሞነይ፣ ደሓን ዶ?" ኢዳ ዘርግሓትሉ። ስምኦን ግን ገና ምስ ሕርቃኑ እዩ ነይሩ። ኣዒንቱ ኣፋጢጡ እናጠመታ ኸኣ፣ "ስቕ ኢልኪ እስከ ኮፍ በሊ፣ ከይተስሕትኒ" ኣጉባዕባዓላ። ሉልያ ቦርሳኣ ኣብቲ ጥራዩ ዝነበረ ሴዳ ኣቐሚጣ፣ ኣብ ጥቓ ስምኦን ኣብ ዝነበረት መንበር ኮፍ በለት። ነቲ ብምሕንሓን ዝጥምታ ዝነበረ ስምኦን ድማ ፍሽኽ ኢላ ጠመተቶ። "እንታይ ኮንካ ኣለኻ ሳይሞነይ?" ከተተሃዳድኦ ፈተነት። "ኣቲ ጓል ስቕ እንዶ በሊ። መን ተዛረቢ ኢልኪ ኢኺ ትዛረቢ ዘለኺ?" ብዓውታ ሃደዳ። ሉልያ ዓው ምባሉ ኣቓልቦ ሰብ ከይስሕብ ስለ ዝተሰከፈት ቀባሕባሕ ኢላ ጠመተቶ። ብርግጽ ድማ ሓደ ኣብ ጥቕኦም ኣብ ዝነበረ ጣውላ ኮፍ ኢሉ ዝነበረ መንእሰይ ብምግራም ክጥምቶም ጸንሓ። ነቲ ወዲ ኣጸቢቓ ጠሚታቶ፣ ኣቓልቦኣ ናብ ስምኦን መለሰት። "ሎምስ ከኣ ምዝራብ ብፈቓድ ኮይኑ? ሽጋራ እንተለካ ግዳ ሃበኒ።" ንታህዲዱ ሸለል ኢላ ንቡር ኩነታት ክትፈጥር ደለየት። "ኣቲ ጓል፣ ሰይጣን ድዩ ሰሪሩኪ? ከመይ ዝበለ ጽጋብ ሒዙኪ ዘሎ? እንታይ እዩ ክንድዚ ዘሕርቐካ ዘሎ?" ንሕቶኡ ብሕቶ መለሰትሉ። "እንታይ ኮንኪ ትማል ቴሌፎንኪ ዓጺኽያ?" "ባትሪ ኣይነበራን። ባዕልኺ ኸኣ ምደወልኪ። ሰለስተ መዓልቲ ክትጠፍኢ?" "ንባዕለይ ስራሕ ዝበሃል ስኢነ። ሰክቲ፣ ዘረባ ኣይደልን እየ። ካልእ ካልእ ትሓስቢ እንተለኺ ከይትጋገዪ። ስምኦን እየ፣ ሕራይ ዶ? ኣብ ዘይሞሲባኺ ከይትኣትዊ።" ዝያዳ ብዓውታ ሃደዳ። "ኣንታ ስምኦን!" ቅጭ እናመጻ ግን ድምጻ ኣለሳሊሳ ከተዘሓሕሎ ፈተናኣ ቀጸለት። ስምኦን ግን ብቐሊሉ ዝምለስ ኣይኮነን። "ኣንቲ እባ ንስኺ ጉማማ፣ ይነግረኪ ኣለኹ ኣነ።" ሉልያ ፈተናኣ ውጽኢት ኣልቦ ምዃኑ ፈሊጣ ስቕ ምባል መረጸት። ስምኦን እውን ነቲ ዝተረፎ ቢራ እናጨለጠ ከም ኣመሉ ነቲ ኣብቲ ገዛ ዝነበረ ሰብ ሓደ ብሓደ ምጥማት ጀመረ። ድሕሪ ነዊሕ ስቕታ ስምኦን ደጊሙ ምዝራብ ጀመረ። "ኣቲ ጉማማ፣ ሕጂ ይኸይድ ኣለኹ። ናይዚ ሕሳብ ደፍዕዮ። እተን ሓሙሽተ ክፍላት እየን። ድወቸንቶ ኸኣ ኣድይኒ። ደሓር ስራሕኪ ምስ ወዳእኺ ደውልለይ። ምሕዳርኪ ምሳይ እዩ።" ሉልያ ብዘረባ ስምኦን ስንባደ ተሰምዓ። ካብኡ ንኽትሃድም ዝገብራ ነገር እዚ እዩ። ንሳ ነብሳ ኣመራሲሓ ዘምጽኣቶ ገንዘብ ስምኦን ከይደኸመ ክዕንድረሉን ክሰትየሉን ዝወሓጠላ ኣይነበረን። "ስምኦን፣ ብዘይካ እዛ 50 ቅርሺ ሰልዲ ዝበሃል የብለይን።" "ኣቲ ትሓስዊ፣ ክፍትሸኪ እየ።" "ፈትሸኒ።" ስምኦን መሰሉ ከም ዝተኸልአ ሰብ ከዕለብጥ ድሕሪ ምጽናሕ፣ "ደሓን፣ ኣብ ቅድሚ ሰብ ኮይኑ እምበር ከርእየኪ እየ። ናይዚ ግን ወላ እንተደሊኺ ኣጽሒፍክዮ ኺዲ። ኣነ ኸይደ ኣለኹ።" "ካበይ ከምጽኣልካ ትደሊ ኣለኻ?" "እንተ ዝህልወኒ ሕራይ። ንባዕለይ ዓማዊል ስኢነ ዘለኹስ።" ብሕርቃን መለሰትሉ። "ዘይከውን ኣይትግበሪ ኢለኪ እየ።" ሓውሲ ሓኒቑ ብምሓዝ፣ "ብገንዘበይ ክትበልዕን ክትሰትይን እንከለኺ ከምዚ ኣይትኾንን ኢኺ።" ሉልያ ብገንዘብ ስምኦን ተዘናጊዓ ወይ በሊዓ ትፈልጠሉ መዓልታት ከም ዘየሎ ስለ ትፈልጥ፣ ብሕርቃን ዝያዳ ነደደት። ኢድ ስምኦን ካብ ክሳዳ ብሓይሊ ድሕሪ ምእላይ ድማ፣ "እሞ የብለይን እኮ እየ ዝብለካ ዘለኹ።" ኣፋጠጠትሉ። "ኣሃ፣ ኣብ ከምዚ ዲና ተባጺሕና? ሕጂ ዝብለኪ ጥራይ ግበሪ።" ሕቖኡ ሂብዋ ንደገ ገጹ ሰጎመ። ሉልያ ሕርቃን እናተሰምዓ ጠመተቶ። ካብ ስምኦን ንምንጋፍ እንታይ ክትገብር ከም ዘለዋ ሕርብት በላ። ነዊሕ ዓመታት ከም ቁርዲድ ኣብ ልዕሊኣ ለጊቡ እናኸደ፣ ከም ጊልኡ ከጓዕብዓላን ከፈራርሓን ግቡእ ዘይምዃኑ ከም ሎሚ ገይሩ ኣይተሰቆራን። "ከመይ ዝበለ ዕድል እዩ?" ምስ ነብሳ ተዛረበት። ብሓይሊ ኣጣቒዓ ኣሳሳይት ድሕሪ ምጽዋዕ ከኣ ጅንን ሽጋራን ኣዘዘት። ኣብ ከምዚ ኣጋጣሚ ኸኣ እዩ እቲ ነቲ ኩነታት ካብ መጀመርትኡ ክከታተሎ ዝጸንሐ መንእሰይ ካብ ቦትኡ ተንሲኡ ናብ ሉልያ ዝመጸ። "ሰብ እንተዘይብልኪ ምሳኺ ዶ ኮፍ ክብል?" ትሕት ኢሉ ሓተታ። ሉልያ ደጊማ ብተገዳስነት ጠመተቶ። ናብ ጽልሚ ዝኸደ ግርህና ዝተመልአ ኣጠማምታ ዘለዎ፣ ፍሽኽ ክብል እንከሎ ብቐሊሉ ዝማርኽ ወዲ እዩ። ሉልያ ኣይተማትአትን። ብውሽጣ ሓደ ጽቡቕን ምቕሉልን ወዲ ኣብ መጻወድያ ኣእትየ ኢላ እናሓሰበት፣ ካብ ሕርቃና ወጺኣ ቅልጥፍ ኢላ ኮፍ ንኽብል ዓደመቶ። ንሱ እውን ከይተማትአ ኮፍ ብምባል ዝያዳ ተመቕሊሉ ዘረባ ጀመረላ። "ፊልሞን ይበሃል።" ሉልያ እባ ዊንታ ወታእታእ በለት። ንዘይትፈልጦ ሰብ ሓቀኛ ስማ ክትነግር ሎሚ ናይ መጀመርታኣ ምንባሩ ግር ኣበላ። "ሰብ ስሙ ክጠፍኦ ክርኢ ሎሚ ናይ መጀመርታ እዩ። ምናልባት እቲ ሓደ ስምኪ..." ዘረብኡ ኣየወደአቶን። ባዕላ መብርሂ ክትህቦ ጀመረት። "እወ፣ እቲ ሓደ ናይ ገዛ ስመይ እዩ። እቲ ሓደ ኸኣ ሓቀኛ መጸውዒ ስመይ እዩ። ጸገም የብሉን። እቲ ወዲ ከጓዕባዓልኪ ምስ ረኣኹ ድንጋጸ ተሰሚዑኒ እየ መጽየ። ዝገርመኪ ንሓደ ሰብ ክረክብ ኢለ እየ መጽየ ነይረ። ደንጉየ ከም ዝኸደ ቴክስት ሰዲዱለይ። ኩነታትኩም ምስ ረኣኹ ግን ስቕ ኢለ ኮፍ ኢለ።" ምሽ ሉልያ ናይቲ ወዲ ድሌት እንታይ ምዃኑ ግር በላ። "እወ፣ ብዝኾነ እንታይኪ እዩ?" "ዘይምልከተኒ ከይከውን ግን ጸገም የብሉን፣ ንቀራረብ ኢና።" ማለት ኣዘራርባኣ ግር በሎ። "ብዙሕ የገድሰካ ድዩ?" ሉልያ ነቲ ዕላል ደው ከተብሎ ደለየት። "ኖ፣ ብፍጹም። ብዝኾነ ግን ኣደንጊጽክኒ ኢኺ።" "ኣሞረ፣ ናቱ ገዲፍና መደብና ዘይንገብር። ትጨርም ዲኻ?" "ሰልዲ እንተሃልዩኪ ዶ?" እናተዋዘየ መለሰላ። "ሰልድስ ኣይሰኣንን እዩ።" ንሳ እውን ተዋዘየት። "ብዝኾነ ክሰቲ እኳ መደብ የብለይን። ወረ ፈጺመ ኣይሰትን እየ። ኣብ ባር ክኣቱ ኸማን ሎሚ ካልኣየ ወይ ሳልሳየ እዩ ዝኸውን።" "እዋእ!" ብደሃለ ቃና እናሰሓቐት ሓጨጨትሉ። "ኢሂ?" ተዳሂሉ ሓተታ። "ኣስሒቕካና ኣሞረ።" "ሓቀየ፣ ብዝኾነ ክኸይድ ኣለኒ።" ፊልሞን ብህድኣት መለሰላ። ሉልያ እቲ ኩነታት ግር ኣበላ። ገዲፍዋ ክኸይድ ድሌት ኣይነበራን። "ኢህ ምቁረይ" ንኸተጽንሖ ተለማለመት። ፊልሞን ግን ብዘረባኣ ካብ ሓሳቡ ክተርፍ ኣይደለየን። ናይቲ ገዛ ሃዋህው ልዕሊ ዓቐን ኣጽሊእዎ ነበረ። "ደሓን፣ ካልእ ግዜ እንተተራኺብና ከነዕልል ኢና። ሕጂ ግን ክኸይድ ኣለኒ። ምናልባት ከም ውዕለት ኣይትቖጽርዮን ትኾኒ፣ ግን ነዚ ወዲ ዝገደፈልኪ ሕሳባት ከፊለልኪ ክኸይድ እየ።" ሉልያ ዘረባ ፊልሞን ኣሰንበዳ። "እዋእ፣ ንሱ ዝሰትዮ?" "ኖ፣ እቲ ዕዳ ናባኺ ካብ ኮነ ኢለ እየ።" "ደሓን ኣለኒ።" ጋን ኮይኑዋ ጠመተቶ። "ምሳይ እንተትጸንሕ ግን ደስ ምበለኒ።" ፊልሞን ካብ ጅብኡ ብርክት ዝበለ ገንዘብ ኣውጺኡ ኣብ ጣውላ ድሕሪ ምቕማጥ፣ "ከይደ ኣለኹ" ብምባል ተበገሰ። ሉልያ ናይ ፊልሞን ልግሲ ኣሰንበዳ። እዚ ኩሉ ገይሩላ ብኣኣ ከይተገደሰ ምኻዱ ድማ ዝያዳ ምግራም ፈጠረላ። ኮፍ ኣቢላ ብዙሕ ክትዛረቦ ደልያ ነይራ። ካብኣ ኣጸቢቑ ተፈንቲቱ ብምንባሩ ግን ዋላ ሓንቲ ክትብል ኣይከኣለትን። "እዋእ፣ ንስኻስ ብሩኽ ዘርኢ፣ ከማኻ ይብዝሑ።" ነቲ ኣብ ቅድሚኣ ዝነበረ ገንዘብ ኣልዒላ ቆጸረቶ። ልዕሊ እቲ ዝነበራ ዕዳ እዩ ነይሩ። ክምስምስ እናበለት ድማ ከም ልባ ንምስታይ ተዳለወት። መስተኣን ሽጋራኣን እናወራረደት ከኣ ክትዛነ ፈተነት። ካብቲ ዋዕዋዕታ ወጺኣ ድማ ካብ ሓደ ሓሳብ ናብ ካልእ ሓሳብ ተናጠረት። ኣብ መወዳእታ ግን ናብቲ ኣብ መንገዲ ጀሚራቶ ዝነበረት ዝኽሪ ወለዳ ተመለሰት። "ዓለም ፍትሓዊት ኣይኮነትን" ጨርሐት ንበይና። ኡፍ። ድሕሪ ሞት በዓል ቤታ ሓላፍነት ንበይና ዝተሰከመት ለምለም ኣብ ጽርግያ ወጺኣ ኮሚደረ ሽጉርቲ እናሸቀጠት ደቃ ክትኣሊ ጀመረት። ዋላ እኳ ቅድሚኡ ናይ ሸቐጥ ልምዲ ስለ ዘይነበራ እንተተሸገረት፣ ድሌት ደቃ ንምምላእ ኣበርቲዓ ምስራሕ ተተሓሓዘቶ። ቀልጢፋ ዓማዊል ክትስሕብ ብምኽኣላ ድማ ኣታዊኣ ኣብ ዘተኣማምን ደረጃ በጽሐ። እታ ብድኽነት ተሰኒፋ ዝነበረት ገዝኣን ራህዋ ክሰፍና ብምጅማሩ፣ እታ ትምህርታ ሸለል ኢላቶ ዝነበረት ሉልያ ናብ ንቡር ተመሊሳ፣ ከምቲ ናይ ቀደማ ኣብ ክፍላ ተወዳዳሪት ኮነት። ብፍላይ ለምለም ክንዲ ኣቦኣ ኮይና ነቲ ዝገብረላ ዝነበረ ሓገዝ ከተማልአላ ብምጅማራ፣ ሓንጎላ ተረጋጊኡ ናብ ንቡር ተመለሰት። መቐረት ኣቦኣ ዘየስተማቐረት ሊንዳ፣ እግሪ ተኺላ መሬት ደልዲላ ክትረግጽን ኣፍ ኣውጺኣ ክትዛረብን ከኣለት። ለምለም ንደቃ ክትርኢ እንከላ፣ ምስሊ በዓል ቤታ ኣብ ገጽ ሊንዳ ስለ እትሪኦ፣ ኩሉ ለውሃቱን ቅንዕንኡን ይዝከራ እሞ፣ ኣዒንታ ንብዓት የቋጽራ። ኣብ ቅድመአን ክትበኪ ስለ ዘይትደሊ ግን፣ ተጋዲላ ንብዓታ ትመልሶ። ብፍላይ ኣብ ቅድሚ ሉልያ ፍጹም ናይ ተሰዓርነት መንፈስ ከተርእያ ኣይትደልን እያ። ልዕሊ ዓቕማ ጎራሕ ስለ ዝኾነት ንኹሉ ነገርያ ትርድኦ ነይራ። ለምለም ብኹሉ ሓይላ እናሰርሐት ንደቃ ወላ ሓንቲ ከይጎድለን ከም ዝዓብያ ገበረት። ይኹን እምበር ዜሩ ዜሩ ህይወተን ናብ ዘኽትምና ዝኣተወሉ ግዜ መጺኡ። ሊንዳ ጓል 7 ዓመት፣ ሉልያ ኸኣ ጓል 16 ዓመት ምስ ኮነት፣ እታ ብርሃን ህይወተን ዝኾነት ኣዲኤን ስራሕ ኣምስያ እናተመለሰት እንከላ ብዘጋጠማ ሓደጋ ህይወታ ስኢና ተረኸበት። ክራማት ብምንባሩ ቀልጢፋ ሓገዝ ከይረኸበት ነዊሕ ብምጽንሓ እያ ዓሪፋ። እቲ ሓደጋ ንኹሉ ፈላጢኣ ኾነ ነባሪ ኣስመራ ኣዘራቢ ኣርእስቲ ኾነ። ልዕሊ ኩሉ ቀታሊ ለምለም ብዘይምርካቡ ዝያዳ ኣቓልቦ ሰሓበ። ነተን ምሸት መጸ ብሃንቀውታ ዝጽበያኣ ደቃ ግን ሓለፋ ኩሉ ስንባደን ሓዘንን ፈጠረለን። ሙሉእ ለይቲ ጎቦ ልበን ኮይነን ክሻቐላ ድሕሪ ምሕዳሬን ብጎረባብትን ኣዝማድን ተኸቢበን ሞት ኣዲኤን ዝተረድኣ። ሊንዳ መትሓዚ ተሳኢንዋ ብኣውያትን ብኻትን ምድሪ ክልተ ገበረታ። እታ ኣቦኣ ክቕበር እንከሎ ምሒር ዝበኸየት ሉልያ ግን እቲ ነገራት ጋን ኮይኑዋ ቀባሕባሕ ጥራይ በለት። ዕጫ ገዝኦም ምርዳእ ኣቢዋ ከም ኣእምሮኣ ዝሰሓተት ፈዚዛ ኣቕባሕበሐት። ኣይትዛረብ፣ ኣይትነቓነቕ፣ ብኾፋ ደንዚዛ ዝረኣይዋ ጎረባብቲ በቲ ኩነታት ተተንከፉ። ጸበል እናነብነቡ ድማ "በስመ ኣብ በሊ፣ በስመ ኣብ በሊ እዛ ጓለይ" እናበሉ ናብ ውናኣ ክመልስዋ ኣብ ምቅላስ ኣተዉ። እታ ረኻቢት መከራ ሉልያ ግን በቲ ኩነታት ዓንዚዛ ንመዓልታት ጸንሐት። "በስመ ኣብ በሊ፣ ኣብ ልብኺ ተእትውዮ" እናበሉ ናብ ውናኣ ክመልስዋ ዝፈተኑ ሓዘንተኛታት ረብሪቦም እንታይ ክገብሩ ከም ዘለዎም ሓርበቶም። ሉልያ በቲ ኩነታት ተዓንዚዛ ነዊሕ ድሕሪ ምጽናሕ ኣብ ቦታ መቓብር በጺሓ ሬሳ ኣዲኣ ካብ መኪና ክወርድ ምስ ረኣየት ግን ሃንደበት እዝኒ ሰብ ዘደንቁር ኣውያት ፈነወቶ። ሞት ኣዲኣ ሽዑ ከም ዝተነገራ ብኣውያት እናወደቐትን እናተንስአትን ኣልቀሰት። ነቶም ክሕዝዋ ዝፈተኑ ቀባሮ እናፈንጸገት ጸጉራ እናነጸየት ኣልቀሰት። ንመሬት ብኣውያት ጨደደታ። እቶም ብሞት ለምለም ደንጊጾም ዝነበሩ ቀባሮ ዝያዳ ተተንኪፎም ክቐዝሙ ጀመሩ። ብኽልተ ድልዱላት ኣንስቲ የማናይን ጸጋማይን ኣእዳዋ ተታሒዛ ብምንባራ ክትፍንጽግ እናፈተነት ኣዲኣ ክትምለሰላ ለመነት። ድሕሪ ተደጋጋሚ ልማኖ፣ ኣዲኣ ከም ዘይትምለስ ዝተረድአት ክትመስል፣ ናብቶም ብገመድ ኣንጠልጢሎም ሬሳ ለምለም ዝሓዘ ሳንዱቕ ናብ ጉድጓድ ዘእትዉ ዝነበሩ ለመና ኣቕረበት። ዋላ እውን ጸሎት ፍትሓት እናተኻየደ ጸጸኒሓ፣ "ኣቱም በጃኹም ግደፉ" ምባል ኣየቋረጸትን። ቀብሪ ተዛዚሙ፣ ኩሉ ሰብ ነናብ ገዝኡ ድሕሪ ምምላሱ እውን፣ እቲ ብኻትን ኣውያትን ቀጺሉ ደኣ እምበር ኣይዘሓለን። ሉልያ መምስ ዝመጸ ሰብ ክትበኪ ምውዓል ናተይ ኢላ ተተሓሓዘቶ። ሊንዳ እውን ካብ ጎኒ ሓፍታ ምፍላይ ኣበየት። ክልቲኤን መግቢ ተሓሲመን ኣብ ሰሙን ዘይኣክል ገጸን ትኪ መሰለ። እቲ ተተኺሉ ዝነበረ ዳስ ፈሪሱ፣ ኩሉ ሓዘንተኛ ነናብ ገዝኡ ፋሕ ምስ በለ፣ ሓዘን ሉልያን ሊንዳን እናዓሞቐን እናዓበየን እዩ ኸይዱ። ኣብ ልዕሊ መቐመጢ ቴሌቪዥን ዝነበረ ስእሊ ዘርእዝግን ለምለምን እናኽሪኣ ድማ መመሊሱ ክሕድሰን ጀመረ። ተተሓሒዘን ፍቕ ምባል ከኣ ስርሐይ ኢለን ሓዝኦ። ጎረባብቲ ለሚኖም ክሳብ ዝርብርቡ ሓዘነን ቀጸለ። እዚ ከይኣክል ትሕዝቶ ገዝአን ካብ መዓልቲ ናብ መዓልቲ እናጎደለ ክኸይድ ብምጅማሩ ንሉልያ ተወሳኺ ሽግር ኮና። ከምቲ ኣቦኣ ክመውት እንከለዎ ዘጋጠማ ኸኣ መምሃሪ ገንዘብ ክትሽገርን ካብ መሳቱኣ ክትተርፍን ጀመረት። ሓጋዚ ስኢና ንበይና ኾነት። እታ ምንም ዘይትፈልጥ ሊንዳ መዓልታዊ መግዝኢ ጠዓሞት ክትሓታን ካልእ ጠለባት ከተቕርበላን እንከላ ድማ ዓቕላ ክጽንቀቕ ጀመረ። "ናተይ ዕድልሲ ከመይ ዝበለ እዩ?" እናበለት ምምራር ድማ መዓልታዊ ስራሓ ኾነ። ብፍላይ ሊንዳ ሓፍታ ሓቲታታ የብለይን ኢላ መሊሳትላ ክትበኪ ክትርኢ እንከላ ከም ሕሱም ተማርር ነበረት። "ሓቅኺ፣ ንስኺ ደኣ እንታይ ትፈልጢ ምስክነይቲ? ኣነ እምበር ምርርቲ ዕድል" እናበለት ትቓዝን። ዋላ እኳ ኣዝማድን ጎረባብትን ሓሓሊፎም ይሕግዝወን እንተነበሩ፣ እቲ ዝገብሩለን ደገፍ ስሩዕ ብዘይምንባሩ ግን ናብረአን ጽንኩር ኮነ። ሉልያ ብኹሉ ዓቕማ ነቲ ነገራት ከተወሃህዶ እኳ እንተፈተነት፣ ሓደ መዓልቲ ግን ዝልከፍ እኽሊ እኳ ስኢነን ምሒር ብምሽጋረን ዓቕላ ተጸንቀቓ። መፈጠራ እውን ጸልአት። ክሳብ ታሽዓይ ክፍሊ ብዘይ ጸገምን ብብሉጽ ነጥብን ከም ዘይበጽሐት ርእሳ ተደፊኑ ን5 ደቂቕ እኳ ብዓቕሊ ምስማዕ ከበዳ። ንትምህርቲ ሕቖኣ ሂባቶ ኸኣ ኣብ ስራሕ ዓለም ክትዋፈር ወሰነት። ኣብርሃለይ ጠዓሞት ክበልዕ ናብ ገዛ እናኣተወ እንከሎ እዩ ምስ ሓደ መንእሰይ ፊት ንፊት ዝተጋጠመ። ቅድሚ ሕጂ ርእይዎ እኳ ዘይፈልጥ እንተኾነ፣ ምናልባት ኣብ ኣስመራ ካብ ዘለዉ ኣዝማዶም ሓደ ክኸውን ከም ዝኽእል ገሚቱ ግን ፍሽኽ እናበለ ሰላም ክብሎ ቀረበ። እቲ ወዲ ግን ተመቕሊሉ ይቀረቦን እኳ ደኣ ብኢዱ ደፊኡ፣ "ንስኻ ኸኣ ተኣለ፣ ድቓላ" ብምባል መንገዱ ቀጸለ። ኣብርሃለይ እቲ ኩነታት ግር ኣበሎ። ክንዲ ሰላም ክብሎ ዝደለየ ጸሪፍዎ ክኸይድ ኣይተጸበየን። ኣብ ዘለዎ ደሪቑ ኸኣ ክሳብ ዝርሕቕ በዒንቱ ኣሰነዮ። ነቲ ነገራት ከሰላስል ከኣ ተዓኒዱ ተረፈ። ኣብ ውሽጢ ገዛ ኣዲኡ ብብኻት ክትንኽነኽ ብምስምዑ ግን ካብ ዘለዎ ብጉያ ናብ ውሽጢ ኣተወ። ኣብርሀት ንጓላ ኣብ ሕቑፋኣ ሒዛ ኣምሪራ ክትበኪ ምስ ረኣየ ከብዱ ተገላበጠ። "እንታይ ኮንኪ ብርሀተይ?" ናብ ጥቓ ቀሪቡ እናሓቖፋ ተወከሳ። ንሳ ግን ኣብ ክንዲ ክትምልሰሉ ዝገደደ ደኣ ፊቕፊቕ በለት። ኣብርሃለይ ዝገብሮ ጠፊእዎ ኣዕለበጠ። ኣዲኡ ከምዚ ኢላ ክትበኪ ክሪኣ እንከሎ ምኽኣል እዩ ዝስእን። ዓቕሉ ጸቢብዎ ብኸ ብኸ ዝብል ስምዒት መጾ። ይኹን እምበር ኣዲኡ ደጋጊማ "ወዲ ኣይበክን እዩ" ኢላ ትነግሮ ዝነበረት ዘኪሩ ብኽያቱ ክውሕጥ ፈተነ። ካብ ቁጽጽሩ ወጻኢ ግን ንብዓቱ ስዒርዎ ጀበብ ጀበብ በለ። ጸኒሑ ግን ንብዓቱ እናደረዘ ነዲኡ ከተሃዳድእ ጀመረ። ኣጆኺ ብራህተይ፣ ኣጆኺ። ነታ ደኒና ትንኽነኽ ዝነበረት ኣዲኡ ኣቕኒዑ፣ ንዓኣ እውን ንብዓታ ደረዘላ። ኣብርሀት ወዳ ከምኡ ክገብር ምርኣያ መሊሱ ተንከፋ። ግና ነቲ ብንብዓት ዝተመልአ ኣዒንቲ ወዳ ሪኣ ስቕ ንምባል ተቓለሰት። ተቓሊሳ ድማ ፊቕፊቕታኣን ብኻታን ተቖጻጸረቶ። እንታይ ዲኺ ኾንኪ? እንታይ ኢልኪ እዚ ወዲ? ዋላ ሓደ። ብዝላሕተተ ድምጺ መለሰትሉ። ገለስ ኢልኪ ኣሎ። ንዓይ ከማን ድቓላ ኢሉኒ እኮ እዩ ሓሊፉ። ኣብርሀት ከም ብሓድሽ ሕርቃና ገንፈለ። ወዳ ከይከፍኦ ኢላ ግን፣ ደሓን፣ ሸለል በሎ ዝወደይ። ጠዓመ ዶ ከቕርበልካ? ቅድም ዝኾንክዮ ንገርኒ። ደሓን እዩ፣ ናይ ሰብ ነገር እዩ። ካብዚ ገዛ ውጹእ እዩ ዝብለና ዘሎ። ኣሕጺራ ነታ ሓቂ ቶግ ኣበለትሉ። ኣብርሃለይ ግን ብዙሕ ዕጅብ ከይበሎ እዩ መሊስላ። ናይ ማማ ኣስመረት እንድዩ፣ እንታይ ገደሶ? እወ ኣብርሃለይ ወደይ። ማማኻ ኣስመረት ግን ንሕክምና ካብዛ ዓዲ ወጺኣ ኣላ። እዚ ወዲ ድማ ናይዚ ገዛ ውክልና ተዋሂብዎ ኣሎ። እንታይ ማለት ኢኻ ውክልና? ክሳብ ማማ ኣስመረት ትመጽእ ከም ዋና ኮይኑ ከካይዶ። ኣብርሃለይ እቲ ነገራት ብዙሕ ኣይበራሃሉን። ክንዲ ዝኾነ ንዝያዳ ሕቶ ተዳለወ። እሞ ንምንታይ የውጽኣና? ንሳ ምሽ። ኣብርሀት ወዳ ነቲ ነገራት ክርድኦ ከም ዘይክእል ስለ ዝፈለጠት ንሕትኡ ኮሊፋ፣ ከውጽኣና ይኽእል እዩ ኣብርሃለይ ወደይ። ናይ ወርሒ ዕድል ሂብና ኣሎ። እቲ ልክዕ ነገር ቶግ ኣበለትሉ። ሉልያ ንሊንዳ ሓፍታ ዘድልያ ስንቂ ስኒቓ ናይ 12 ክፍሊ ትምህርታ ክትውድእ ናብ ሳዋ ካብ እተፋንዋ ዳርጋ ሰሙን ተቐራሪቡ ነበረ። ዋላ እኳ ኣብ ዝብጻሕ ኣብጺሐያ ኢላ እንተቐሰነት፣ ሊንዳ ካብ ገዛኣ ወጺኣ ዘይትፈልጥ ብምዃና ግን ስክፍታ ኣይተጋደፋን። ሓፍታ ብዛዕባ ስራሓ ከይፈለጠትን ከይተረድአትን ንሳዋ ምውራዳ ልዕሊ መጠን ኣሐጒስዋ እዩ። ናይ ካልኣይ ደረጃ ትምህርታ ዛዚማ ናብ ኮሌጅ ዘእቱ ነጥቢ ክሳብ ትረክብ ብኣኣ ቅስንቲ ክትከውን ድሌታ እዩ። ሊንዳ ናብ ሳዋ ካብ እትኸይድ ንሉልያ ካልእ ስክፍታ እውን ተቓሊሉላ እዩ። ከምቲ ናይ ቀደማ ተሃዊኻ ትወጽኣሉ ምኽንያት የብላን። ኣብ ገዛ ኣምስያ ክትወጽእ እያ ጀሚራ። ንግሆ እውን እንተኾነ ኣብቲ ዝሓደረትሉ ኣራፊዳ ንምምጻእ ካብ ምሽጋር ተናጊፋ እያ። እዚ ኸኣ ቁሩብ ናጽነት ፈጢሩላ ነበረ። ኣብ ዓራታ ኮይና ኣብ ዲሽ ዝፍኖ ፊልምታት እናቐያየረት ክትርኢ ድሕሪ ምጽናሕ፣ ነታ ኣብ ኢዳ ዝነበረት ቀያሕ ዝቖርበታ ሰዓት ተመልከተታ። ሰዓት 9 ኮይኑ ነበረ። ዋላ እኳ ግዜኣ ገና እንተነበረ፣ ኣብ ባርዲና ኮይና ከም ልማዳ ሓደ ክልተ ክትብል ደለየት። ነቲ ኣብ እንዳ መሓዛኣ ተቐምጦ ዝነበረት ናይ ስራሕ ክዳና ናብ ገዛኣ ኣምጺኣቶ ብምንባራ፣ ልዕሊ ብርካ ዝኾነ ቀሚሽ ምስ ነዊሕ ታኬት ጫማ ተኸዲና፣ ኣብ ልዕሊኡ ካፖት ደረበት። ንገጻ ብዘለዋ ሜክኣባት ድሕሪ ምውልዋል፣ ጸጉሪ ርእሳ ብዘይቲ ጌራ ንላዕሊ በተነቶ። እዚ ምስ ገበረት ድማ፣ ናብታ መብልዒት እንጀራኣ ዝኾነት ባርዲና ኣምረሐት። ፊልሞን ኣብ ስራሕ ኣምስዩ ናብ ገዝኡ እናኸደ እንከሎ እዩ ብኣጋጣሚ ሉልያ ናብ ባርዲና ክትኣቱ ዝረኣያ። ዋላ እኳ ደኺሙ እንተነበረን ባር ምእታው እውን ዓቕሉ ዘጽብበሉን እንተነበረ፣ ብዘይተረድኦ ምኽንያት ግን ንሉልያ ከዕልላ ህንጡይነት ሓደሮ። ክንዲ ዝኾነ ኸኣ ናብ ውሽጢ እታ ባር ኣተወ። ባርዲና ብዙሓት ዓማዊል ኣዕለቕሊቕዋ ዋዕዋዕታ በዚሕዋ ነበረ። እቲ ብዓውታ ዝተወልዐ ሙዚቃ እውን ተወሳኺ ረበሻ ፈጢሩ ነበረ። ፊልሞን ኣብ መእተዊ እታ ገዛ ኮይኑ ንሉልያ ክረኽባ ቀባሕባሕ በለ። ብሸነኽ የማን ኣብ ዘላ ሰፈር ኮይና ሽጋራ ክትውልዕ ምስ ረኣያ፣ ብቐጥታ ናብኣ ገጹ ሰጎመ። ኣብ ጥቓኣ በጺሑ ድማ ኮፍ ንኽብል ፍቓድ እንተኾይኑ ሓተታ። ሉልያ ጊር ኢልዋ ጠመተቶ። ብዙሕ ከይተገደሰት ግን ኮፍ ንኽብል ኣመልከተትሉ። ፊልሞን ብስቕታ ኮፍ ኢሉ ንኹሉ እቲ ኣብታ ገዛ ዝካየድ ዝነበረ ተግባራት ምክትታል ጀመረ። ሉልያ ነቲ ዝኣዘዘቶ ሽጋራን መስተን ብቕልጣፈ እናበራረየት ከተውርዶ እንከላ ርእዩ ድማ ምሒር ተገረመ። ንሳ ግን ኣቓልቦኣ ናብቲ ዝተወልዐ ደርፊ ጌራ ኣብ ዘላቶ ኮይና ክትስዕስዕ ጀመረት። ዊንታ ወይ ከኣ ሉልያ ድምጹ ኣበሪኹ ተዳህያ። ሉልያ ብስንባደ ጠመተቶ። ፊልሞን ድምጹ ከየጉደለ፣ "እሂ፣ እንታይ ደኣ ኣይዘከርክንን ዲኺ?" "ክዘክረካ ቁሩብ ዕድል ሃበኒ ኣሞረ።" ደጋጊማ ሽጋራኣ ሰሓበት። መስተኣ ጨሊጣ ድማ በእዳዋ ካልኣይ መስተ ጠለበት። "ኩሉ ግዜ ከምዚ እዩ ማለት ድዩ?" ሓተተ ፊልሞን። "ነየናይ ማለትካ እዩ? ነዚ ባር ከምዚ እዩ ህይወት ባር?" ሉልያ ሃንደበት መንነት ፊልሞን ዝዘከረት መሰለት። ኣቓልቦኣ ናብኡ ጌራ ድማ፣ "እዋይ፣ እቲ ሓደ ግዜ ሕሳብ ከፊልካለይ ዝኸድካ እንዲኻ?" ፍሽኽታኣ ኣርኣያቶ። "ሽመይ ግን ነጊረኪ ነይረ። ልዕሊ ሽምካ ግን ተግባራትካ እዩ ተዘካሪ ነይሩ።" እናተላገጸት መለሰትሉ እሞ፣ "ከመይከ ሰላም ድዩ?" ኣእዳዋ ዘርግሓትሉ። ንሱ እውን ዓጸፌታ ድሕሪ ምምላስ፣ "ፊልሞን እየ ዝበሃል። እወ፣ እወ፣ ይቕሬታ፣ ሽም ኣይሕዝን እየ። ጽቡቕ ፍሽኽታኻ ግን ኣይረሳዕኩዎን። እሞ እንታይ ደኣለይ ክጋብዘካ? ኮካ እንተተረኺቡ ጽቡቕ ነይሩ።" "ዋእ፣ ሕጂ ሰዓት ኮካ ዘይኮነ? ካልእ እንተለካ ተዛረብ።" ብዓውታ ተዛሪባ ኣሳሳይት ጸዊዓትሉ። እታ ኣሳሳይት ምስ መጸአት፣ ፊልሞን ከምቲ ኣቐዲሙ ዝበሎ ኮክኡ ኣዘዘ። ሉልያ ገሪምዋ ጠመተቶ። "ኣንታ ናይ ብሓቂ ዲኻ? ዘይከውን ኣይትግበር፣ ወላ ክልተ ቢራ ስተ።" ፊልሞን ግን ሓሳቡ ኣይቀየረን። ነቲ ዝመጽኣሉ ኮካ እናሰተየ ዕላሉ ቀጸለ። ሉልያ ኣብ ርእሲ ርእሲ ክትሰትን ሽጋራ ከተትክኽን ርእዩ ድንጋጸ ድዩ ስክፍታ ተሰምዖ። ንሳ ግን ዕጅብ ከይበላ ነቲ ተግባር ደጋገመቶ። ሉልያ በብቑሩብ ርስንስን እናበለት ክትመጽእ ምስ ጀመረት፣ ንፊልሞን ብሕቶታት ከተዋጥሮ ጀመረት። "ኣሞረ፣ ሎሚ ምሳይ ክትሓድር መዲብካ ዝመጸካ ኢኻ ትመስል። ከምኡ ድዩ?" ፊልሞን ንሕቶኣ ንጎኒ ገዲፉ ናብ ናቱ ሕቶ ሰገረ። "ግን ሉሊ ሓፍተይ፣ ካብዚ እንታይ ስለ ዝርከብ ኢኺ መዓልታዊ ነዛ ኣብ ኢድኪ ሒዝክያ ዘለኺ ሽጋራን መስተን ትቕለቢ?" መልሳ ንኽሰምዕ ጽን ኢሉ ተጸበያ። "ቫይታሚን ፐ፣ ግሉኮስ ወዘተ" ብጭርቃን መለሰትሉ። ፊልሞን ደስ ኣይበሎን። ናይ ብልቡ ይሓታ ብምንባሩ ዕትብ ኢሉ ጠመታ። ሉልያ ናይ ብሓቂ ይሓታ ከም ዘሎ ምስ ተረድአት፣ "ብቑም ነገር ዲኻ?" ተመሊሳ ሓተተቶ። "እወ።" ንሱ እውን ኣረጋገጸላ። "ካብዚ ደኣ እንታይ ከይርከብ? ሕማም፣ ሕስረት፣ ውርደት እምበር ካልእ እንታይ ኣሎ?" ፊልሞን ዝያዳ ስምዒታዊ ኮይኑ ብድንጋጸ ጠመታ። ንሳ ግን ካልእ ሽጋራ ንምውላዕ ናብቲ ኣብ ጣውላ ተነቢሩ ዝነበረ ባኮ ሽጋራን ክርቢትን ለኣኸት። "ኖእ ሉልያ፣ ይኣኽለኪ።" ሓይሊ ወሲኹ ካብ ኢዳ ቦግ ኣበላ። ሉልያ በቲ ሃንደበታዊ ፍጻሜ ዝተገረመት እንክትመስል ኣፍጢጣ ጠመተቶ። ፊልሞን ብስቕታ ክጥምታ ድሕሪ ምጽናሕ፣ "ይቕሬታ፣ ሓልዮት ናትኪ እዩ።" ብትሕትና ተዛረባ። ሉልያ በዚ መጺኡ ከይበለቶ ንብዓት ኣብ ምዕጉርታ ስለ ዝፈሰሰ ደኒና ገጻ ሸፈነት። ሓልዮት ሰባት ካብ ዘይትርኢ ነዊሕ ስለ ዝገበረት እያ ትኸውን ብቐሊሉ ዝነበዐት። ድሕሪ ገለ ህሞት ግን ንብዓታ ብሶፍቲ ድሕሪ ምድራዝ፣ "ሃበኒ ፊሊ።" የማናይ ኢዳ ዘርግሓትሉ። "ፍጹም ኣይህበክን እየ። ይርድኣኪ ኣሎ ድዩ? ሳዕቤን እናፈለጥክዮ። እሞ ኸኣ ንስኺ ትመስሊ ናይ ወልፊ ግዝእቲ ክትኮኒ?" ኣምሪሩ ተዛረባ። "ኣይትድከም ፊሊ ሓወይ።" ተቓወመቶ። ብውሽጣ ግን ነቲ ከም ብዙሕ ቅርበት ዘለዎም ኮይኑ ዝቐረባ ፊልሞን ኣኽብሮት ተሰምዓ። "ስለምንታይ?" ጓን ኮይኑዎ ሓተተ ፊልሞን። "እዚ ስራሕ እዚ ብኣምላኽ ዝተዓደልክዎ ቅርስስቲ ፍጥረት እየ።" ደጊሙ ንብዓታ ስለ ዝዛረየ፣ ደጊማ ገጻ በእዳዋ ድሕሪ ምሽፋን ደኒና ፊቕፊቕ በለት። በቲ ኩነታት ዝሰንበደ ፊልሞን ንኸረጋግኣ ሴድኡ ኣልዒሉ ናብ ጥቓኣ ቀረበ። ሶፍት ኣውጺኡ ድማ ንብዓታ ደረዘላ። ኣይትሓዘለይ ፊላ ኣሸጊረካ። በቲ ዝሃባ ሶፍት ጌራ ንብዓታ እናሓንሰሰት፣ ነቲ ኣብ ቂድማኣ ዝነበረ ብኬሪ ዝመልአ ቢራ ብሓንቲ ግዜ ከየስተንፈሰት ግጥም ኣበለቶ። ፊልሞን ዋላ እኳ ብተግባራታ ይገረም፣ ስቕ ክብል እምበር ክዛረብ ኣይመረጸን። "ወላ ሓንቲ ኣየሸገርክንን ሉልያ፣ ግን ክሓተክ እንዶ?" ፍቓድ ንኽረክብ ዘረብኡ ኣብ መንጎ ኣቋረጸ። ክሓታ ፍቓደኛ ምዃና ብምልክት ርእሳ ነቕኒቓ ኣርኣየቶ። "ኣምላኽ ዝሃበኒ ስራሕ እዩ ዲኺ ዝበልክኒ?" እወ፣ ርእይቶኣ ምዃኑ ደጊማ ኣረጋገጸትሉ። "ተጋጊኺ፣ ፍጹም ተጋጊኺ። ሉልያ፣ ባዕልና ብእንገብሮም ነገራት ናብ ኣምላኽ ምጽጋዕ ጽቡቕ ኣይኮነን። ኣምላኽ ኣብዚ ናትኪ ጉዳይ ዋላ ሓንቲ የብሉን። እኳ ደኣ ኣይትዘምዉ ኢሉ ኣብ ትእዛዛቱ ሓቢሩና ኣሎ። ከመይ ኢሉ ደኣ እሞ ንዓኺ ናትኪ እያ ኢሉ ክህበኪ?" ረቲዐ ብዘስምዕ ተፈሲሁ ጠመታ። ሉልያ ንኽትዕ ዝኸውን ሓይሊ ኣይነበራን። ክንዲ ዝኾነ ብስቕታ ጥራይ ጠመተቶ። እቲ ግርህንኡን ሰብኣውነቱን ተንከፋ። ዕድላ ጸቢቑ ብዘይ ክፋእ ከምኡ ኮይና ክትዓቢ እንተትኽእል ተመነየት። "በልባ?" ፊልሞን ነቲ ዝርርብ ክቕጽሎ ደለየ። "በጃኻ ፊልሞን፣ ውሽጠይ ክትፈልጥ ኣይትጽዓር። ኣነ ንስለ ሓፍተይ ኢለ ናብ ስራሕ ኣትየ። ንነብሰይ ጠምየ ምነበርኩ። ሓፍተይ ሕሰም ከይረኣየትና ክትዓቢ፣ ነብሰይ ኣብ ዘይውጻእ ተኺለ ከም ዝሸመንኳ ይርድኣኒ እዩ። ግን እንታይ እሞ ክገብር? ኣማራጺ ስኢነ። ኣጆኺ ዝብለኒ ስኢነ ነዚ ህይወት እዚ መሪጸዮ። ዕረ እናጠዓመኒ ድማ መርወይ ስምዒት ዝተፈላለዩ ደቂ ተባዕትዮ ኮይነ ትርእየኒ ኣለኻ።" ሉልያ ኣዒንታ ብመስተን ንብዓትን ቀይሑ ነበረ። ፊልሞን ድንጋጸ ተሰምዖ። ካብቲ ዕላል ክወጽእ ግን ኣይከኣለን። "ህድእ እሞ በሊ፣ ናብዚ ዘውደቐኪ ምኽንያት ኣዕልልኒ። ንስለ ሓፍትኺ ክትብሊ ከመይ ኢልኪ? ስድራኺ ዘየለዉ ድዮም ኮይኖም?" ሕቶታት ደራረበላ። "ኣጆኺ፣ ኣነ ድማ ብኹሉ ዓቕመይ ክሕግዘኪ ድልው እየ።" ሉልያ ኣርሒቓ ትሓስብ ከም ዝነበረት ኣጠማምታኣ እዩ ዝምስክር። ንድሕሪት ተመሊሳ ድማ ነቲ ናብዚ ስራሕ ዝኣተወትሉ ምኽንያት ክትዝክር ፈተነት። ሉልያ ብጸቕጢ ናብራ ተገዲዳ ስራሕ ክትጅምር እኳ እንተወሰነት፣ እንታይ ዓይነት ስራሕ ክትሰርሕ ከም ዘለዋ ኣፍልጦ ኣይነበራን። እቲ ዝመጻላ ኣማራጺ ንሰባት ምውካስ ጥራይ እዩ ዝነበረ። ክንዲ ዝኾነ ንሓንቲ ኣብቲ ከባቢ ብዋዒኣ እትፍለጥ ኣዜብ እትበሃል ጓል ገዛውታ ስራሕ ከተማጽኣላ ለመነታ። ኣዜብ ቅልጥፍቲ፣ ዝደለየቶ ነገር ንምርካብ ዘይትጽገምን ኣእማኒ መልሓስ ዘለዋን ብምዃና፣ ስራሕ ከተምጽኣላ ከም ዘይትጽገም ኣተኣማመነታ። ሉልያ ኸኣ ብተስፋ እናተጸበየት ኣብ ገዛ ምውዓል ጀመረቶ። ኣዜብ ዋላ እኳ ኣብ መጀመርታ ኣብ ገለ እንዳ ቤት ቁርሲ ከም ኣሳሳይት ከተቑጽራ ትሓስብ እንተነበረት፣ ጸኒሓ ግን ሓድሽ ሓሳብ ኣምጸአት። ብጽባቐ ሉልያ ካብ ነዊሕ ሕንንቲ ብምንባራ ምንጪ ኣታዊኣ ክትገብራ ወጠነት። ቆልዑ ልኢኻ ኸኣ ክትመጽእ ኣጸዋዓታ። ሉልያ ኣዜብ ስራሕ ከም ዘምጽኣትላ ምስ ነገረታ ብሓጎስ እያ ኸይዳታ። ገና እትው ከይበለት ደጋጊማ ምስጋናኣ ገለጸትላ። "ኣዜብ ሓፍተይ የቐንየለይ፣ ካብ ጸገም ኢኺ ኣውጺእክና" እናበለት ኮፍ ብምባል ኩነታት ናይቲ ስራሕ ብዝርዝር ክትፈልጥ ተዳለወት። ኣዜብ ብዛዕባ እቲ ስራሕ ከመይ ኢላ ከም እትነግራ እኳ እንተጸገማ፣ መወዳእትኡ ግን ብሓደ ሜላ ናብቲ ጉዳያ ኣተወት። "ሉልያ ርኢኺ፣ ንስኽን ሓፍትኽን ኣብ ከቢድ ጸገም ኢኽን ዘለኽን። ሕጂ ብዙሕ ስራሕ እንድየ ረኺበልኪ፣ ግን ከም ዝመስለኒ ንዓኺ ዘድልየኪ ጽቡቕ ኣታዊ ዘለዎ ስራሕ እንድዩ ሓቀይ?" ብህድኣት ከተምስል ተዛረበታ። "እወ ጽቡቕ ኣለኺ" ሉልያ ብታህዋኽ መለሰት። እቲ ድሕሪ ሞት ኣቦኣን ኣዲኣን ዝተቐልቀለ ድኽነት ኣርሒቑ ክድርበ እናተተስፈወት። ኣዜብ ብጽቡቕ ኣዘራርባ ንልቢ ሉልያ ክትምስጥ ነዊሕ ተዛረበት። ሉልያ ኣፋ ማይ መሊእዋ ናብ ኣዜብ ተወቲፋ ጽን ብምባል ሰማዓታ። ኣዜብ ናብቲ ቀንዲ ነጥቢ ምስ ኣተወት ግን ብስንባደ ደረቐት። እቲ ስራሕ ንሉልያ ኣነዋርን ክትቅበሎ ዘይትኽእልን እዩ ዝነበረ። "ጸገም ዘለዎ ኣይኮነን። ሰብ ተሰኪፍኪ እንተኾንኪ ገዛ ዝኸፈተት መሓዛይ ኣላ። ንሳ ከተማ ወጺኣ ክትሓድር ትኽእል እያ። ንስኺ ኸኣ ከም ጀማሪት መጠን ከይተሰከፍኪ ኣብ ገዛኣ ትኸፍቲ። መሓዛይ መዓረይ ክትበልዕያ ኢኺ። ንስኺ ድማ ዕሸል እንዲኺ ዘለኺ። ኣዜብ ነቲ ነገራት ኣቃሊላ ኣቕረበትላ። ሉልያ ቀባሕባሕ በለት። ኣዜብ ብኹነታታ ዝተገረመት ክትመስል ሰሓቐት። ሉልያ ግን እቲ ኣዜብ ዝተዛረበቶ ካብ ኣፋ ዝወጽእ ኮይኑ ስለ ዝተሰምዓ ዕግርግር ኣበላ። ነብሳ ፈጥፈጥ ክብል ተሰምዓ። ድሕሪ ክንደይ ብስምዒት ክትዛረብ ጀመረት። እዋእ ኣዜብ፣ ኣነ እኮ ሉልያ እየ። ትብልዮ ዘለኺ እምበር ዶ ይርድኣኪ ኣሎ እዩ? ኣዒንታ ንብዓት ቁጽርጽር ስለ ዝበላ፣ ንብዓታ ናብ ምዕጉርታ ከይፈስስ ስምዒታ ገተአት። ሉልያ፣ ንሕና እውን እኮ ከማኺ ኢና ኔርና። ማለት ኣስኳላ ገለ ኢልኪ ከይትኾኒ። የቐንየለይ። ነቲ ክፈስስ ዝጀመረ ንብዓታ ኣዜብ ክትሪኦ ስለ ዘይደለየት፣ ሕቖኣ ሂባታ ግልብጥ በለት። ፋራ፣ ግደፍዮ እምበር፣ ንዓይ ዲኺ ትሰርሕለይ? እቲ ዝወጠነቶ መደብ ክሰልጣ ብዘይምኽኣሉ ተጻረፈታ። ሉልያ ማዕጾ ገዛኦም ብሓይሊ ገም ኣቢላ ኣብ ስእሊ ለምለምን ዘርእዝግን ተደፍአት። ባባ፣ ማማ፣ በጃኹም ብሓግዙኒ፣ ብድሕረኹም ኣይጠዓመንን። ኣብዛ ጨካን እምበር ለውሃት ዘይትፈልጥ ዓለም ራሕሪሕኩምና ኸድኩም። ንስኹም ምናልባት ብሓንሳብ ማሚቕኩም ትህልዉ ትኾኑ። ኣነን ሊሊ ሓፍተይን ግና መኣዝንና ጠፊእና ዒንክሊል ንብል ኣለና። በጃኹም፣ ወይ ንስለና ክትብሉ ተመለሱና፣ ወይ ናባኹም ውሰዱና። ነቲ ቬትሮ ስእሊ ናብ ገጻ ኣልጊባ ኣምሪራ በኸየት። ኣብ መንጎ ሊንዳ እንተዘይትኣቱ፣ ካብ ብኽያት ፍጹም ኣይምተገላገለትን ነይራ። ሉልያ፣ እንታይ ኮንኪ? በቲ ሃንደበት ዝጸንሓ ኩነታት ዝሰንበደት ሊንዳ ብሻቕሎት ሓተተታ። ደሓን እየ ሊዱ ሓፍተይ። ካብቲ ተንበርኪኻትሉ ዝነበረት ባይታ ሓፍ ኢላ ኣብ ሳሎን ኮፍ በለት። ሊንዳ ቦርሳኣ ተሰኪማ ምስ ረኣየታ ግን፣ እንታይ ደኣ ብንግሆኡ መጺእኪ? ተሰጒግኪ ዲኺ? መምህርናሲ እዛ ወረቐት ንስድራኻ ሃብዮም ኢላትኒ። ነታ ኣብ ጸጋማይ ኢዳ ዓሚዃ ሒዛታ ዝነበረት ወረቐት ኣቐበለታ። ሉልያ ነብሳ ግንብንብ በላ። ኣእዳዋ ፈጥፈጥ እናበላ ኸኣ ነታ ወረቐት ከፈተታ። ሊንዳ ጓልኩም ዓመታዊ ክፍሊት ስለ ዘይከፈለት፣ ባዕልኹም ሒዝኩሞ ክትመጹ ወይ እውን ብኣኣ ጌርኩም ክትሰድዎ ትብል ሓጻር መልእኽቲ ምስ ኣንበበት፣ ርእሳ ጽርውርው በላ። ጸልሚትዋ ኸኣ ኣብቲ ሳሎን ረፋዕ በለት። ሃንደበት ካብቲ ሳሎን ተንሲኣ ኣብ ትሕቲ ሊንዳ ተንበርከኸት። ሊንዳ ሓፍተይ፣ ባባን ማማን ወጺዖምና። ዘራይ ዘይብልና ንበይንና ኣብዛ ትሪኣ ዘለኺ ገዛ ገዲፎምና ተዓዚሮም። ሉልያ እቲ ካብ ኣዒንታ ዝፈስስ ዝነበረ ንብዓት መግትኢ ተሰኣኖ። ሕርቃንን ምረትን ተሰሚዕዋ ድማ ሕንቕንቕ በለት። ሊዱ ሓፍተይ፣ ነብሰይ ባዕላ ትፈልጥ። ድሕሪ ሕጂ ንስለኺ ኢለ እየ ምንባር ክጅምር። ከምቲ ማማ ድሕሪ ባባ በጃ ኮይና ነብሳ ዝወፈየትልና፣ ኣነ እውን ልክዕ ከምኡ ንዓኺ ክሳብ ብህይወት ዘለኹ። ነቲ ዝዓግታ ዝነበረ ስምዒት ዓው ኢላ ድምጺ ወሲኻ ኣውጽኣቶ። እታ ምንም ዘይትፈልጥ ሊንዳ ብናይ ሉልያ ስምዒት ተደፊኣ ሕንቕንቕ በለት። እተን ከም ጸሓይ ንግሆ ጽሩያት ዝኾና ኣዒንታ ንብዓት ቋጸራ። ንስለኺ ኢለ ክነብር እየ። በቃ ወሲነ እየ። ኣብ መንኩብ ሊንዳ ተደፊኣ ተነኽነኸት። ምስክነይቲ ሊንዳ እንታይ ይግበር ከም ዘሎ ብልክዕ ምርዳእ ብምስኣና እንታይ ከም እትብል ሓርበታ። ንብዓታ ከም ሕሱም ክፈስስ ብምጅማሩ ኸኣ ኣብ ሕቑፊ ሉልያ ኣትያ ተነኽነኸት። ክልቲኤን ኣባዲ ስኢነን ተተሓሒዘን ነዊሕ እዋን በኸያ። ኣብ መወዳእታ ሉልያ ብኻታ ውሒጣ ብምትንሳእ ንሊንዳ ገጻ ሓጸበታ። ኣብዚኣ ጽንሒ እሞ ሊዱ ሓፍተይ። ገዲፋታ ናብ መውጽኢ ካንቸሎ ኣምርሐት። ሉልያ ዳርጋ ብጉያኣ ናብ ገዛ ኣዜብ በጺሓ። ኣዜብ ኣብ ኣፍ ደገ መንበር ኣውጺኣ ኮፍ ኢላ ጸንሓታ። ሉልያ ኣብ ቅድሚኣ ተዓኒዳ ስቕ በለት። ኣዜብ ቅንዕ ኢላ ጠሚታታ። ናብቲ ጀሚራቶ ዝነበረት ምልካይ ጽፍራ ተመለሰት። መጽየ ኣለኹ። ከም ሰራቒት መሬት መሬት እናጠመተት ተዛረበታ። ኢሂ ደኣ ተመሊስኪ። ኣዒንትን ገጽን ሉልያ በርበረ መሲሉ ብምርኣያ ስግኣት ተሰምዓ። እቲ ዝበልክኒ ስራሕ ንስለ ሊንዳ ሓፍተይ ክብል ተቐቢለዮ ኣለኹ። ነቲ ዝፈስስ ዝነበረ ንብዓታ በእዳዋ ክትመልሶ እኳ እንተፈተነት፣ ክሰምረላ ግን ኣይከኣለን። ኣዜብ ነቲ ትብላ ዝነበረት ክትኣምኖ ኣይከኣለትን። እቲ ብሳልስቱ ክረኣያ ዝቐነየ መኽሰብ ደጊሙ ክረኣያ ብምጅማሩ ፍሽኽሽኽ በለት። ናይ ብሓቂ ዲኺ? ኣብ ናይ ላግጺ ግዜ ስለ ዘየለኹ ክላገጽ ኢልኪ ከይትሓስቢ። ኣብ መንጎ ምንባርን ዘይምንባርን እየ ተቐርቂረ ዘለኹ። ልዕሊ ኩሉ ኸኣ ናይ ሊንዳ ሓፍተይ። ዘረባኣ ኾሊፋ ነቲ ብዘይ ደበና ብሓደ ሕብሪ ማዕሪጉ ዝነበረ ሰማይ ቀው ኢላ ጠመተቶ። ብውሽጣ ድማ፣ ኣታ ኣምላኽ፣ ክሳብ መኣስ ኢና ከምዚ ኢልና? ንበይና ብትሕቲ መልሓሳ ተዛረበት። በቃ በሊ፣ ንኣስቴር መሓዛይ ክነግራ እንድየ፣ ጽባሕ ሒዘኪ ክኸይድ እየ። ሉልያ ብስቕታ ጠመተታ። ኣዜብ ንውሽጢ ገዛ ኣትያ ገንዘብ ሒዛትላ ድሕሪ ምምጻእ፣ እንኪ እዚ ክሳብ ዝኾነ ዝኸውን፣ ኣቐበለታ። ኣሰኪፈኪ፣ ሉልያ ስክፍታኣ ገለጸት። ደሓን ስራሕ ምስ ጀመርኪ ክትከፍልኒ እንዲኺ? ፍሽኽታ እናርኣየት ካብቲ ቀጽሪ ኣውጺኣ ኣፋነወታ። ሉልያ ኣብ ክንዲ ናብ ገዛኣ ትኽ ኢላ ናብ መቓብር ኣቦኣን ኣዲኣን እያ ኣምሪሓ። ኣብ መቓብር ወለዳ ተደፊኣ ኸኣ፣ ባባ፣ ማማ፣ ፈትየ ኣይኮንኩን ነዚ ወሲነ። ኣማራጺ ስኢነ እየ። እታ ምንም ዘይትፈልጥ ሊንዳ ጓልኩም ብሰንኪ ድኽነት ከምቲ ኣነ ድሌታተይ ዝሰኣንኩ፣ ንሳ እውን ድሌታታን ሕልምታታን ከይኩለፋ ኢለ እየ። በጃኹም ይቕረ ግበሩለይ። ኣምሪራ በኸየት። እቲ ብርቱዕ ብኽያት ጓል ኣንስተይቲ ዝሰምዑ ዋርድያ መቓብር ሰንቢዶም ብጉያ ናብኣ መጹ። ተስኢ እዛ ጓለይ፣ ቀትሪ ምድሪ ይብከይን እዩ። ጸላኢኺ ይንብዓዮ። ክትሰምዖም ስለ ዘይከኣለት ተደፊኦም በእዳዎም ደጊፎም ከተንስእዋ ፈተኑ። ኣቦ በጃኹም ግደፉኒ፣ ይቕረ ክብሉለይ እየ ዝልምኖም ዘለኹ። ድምጻ ክብ ኣቢላ ጸርጸር በለትሎም። ዋላ እኳ ብመልሳ እንተሰንበዱ፣ ገዲፎማ ክኸዱ ግን ኣይወሰኑን። ተስኢ እዛ ጓለይ፣ ይቕረ ገይሮምልኪ እዮም። መን እዮም ነየናዮም ይቕረ ዝብሉ ከይፈለጡ ኣልዕል ኣቢሎም ተዛረቡ። ሉልያ ዓይና ሓቢጡ ከባቢኣ ክትዕዘብ ኣጸገማ። ብሓይሊ ካብቲ ተንበርኪኻትሉ ዝነበረት ምስ ተንስአት እውን ንብዓታ ክትዓግቶ ኣይከኣለትን። እዛ ጓለይ፣ ቀትሪ ምድሪ ናብዚ መቓብር እንታይ ክትገብሪ መጺእኪ? እንታይ ሓመምኪኸ? ሓልዮት ብዝተሓወሶ መንገዲ ገንሕዋ። ሕማም፣ ሞት ንዓይ ዓቢ ጸጋ እዩ። ያያ፣ ቱፍ በሊ እዛ ጓለይ። ንምንታይ ከምኡ ትብሊ? ዘረባኣ ኣሰንቢድዎም፣ ነብሶም ግንብንብ በሎም። ሕራይ በሉ ከይደ ኣቦ። ሓደራ ግን፣ ንመቓብር ዝፈትዎም ወለደይ ጽቡቕ ጌርኩም ተኸናኸኑለይ። ሓደራኹም። ብኽልተ ኣእዳዋ ኣእዳዎም ጨበጠቶ። ኣብ ዓለም ቅሳነት ስለ ዘይረኸቡ፣ ኣብዛ ዘለዋ ምድሪ ሓደራ ከይጭነቑ፣ ከይሓዝኑ። እዚ ኢላ ብወጃሃላይ ኣካይዳ ጸፋዕፋዕ እናበለት ገዲፋቶም ሰጎመት። እቶም ዋርድያ ንሉልያ ልዕሊ መጠን ደንገጹላ። ኣብ ዝሰዓበ መዓልቲ ኣዜብ ንሉልያ ናብ ገዛ መሓዛኣ ብምውሳድ ሰብነታ ከርኢ ዝኽእል ክዳን ከዲና ዘሎ መጸባበቒ ላሕሚጣ ንኤግዚቢሽን ትቐርብ ዝነበረት ኣምሰለታ። ሓደ ካብቶም ዓማዊለይ እትብሎም ኣወዳት ኣምጺኣ ድማ ኣላለየታ። እታ ምንም ዘይትፈልጥ ሉልያ ነቲ ወዲ ምስ ረኣየት መራፍእ ከም ዝተወግአት ኩሉ ኣካላታ ሸቕሸቕ ክብል ተፈለጣ። ኣዜብ ንኽልቲኦም ኣላልያቶም ገዲፋቶም ስለ ዝወጸት እታ ገዛ ይትረፍ ሰብ ዝንቀሳቐስ ሃመማ እውን ዘለዋ ትመስል ኣይነበረትን። እቲ ዓቕሉ ዝጸበቦ ጎበዝ ዘለዎ ድፍረት ኣኪቡ፣ "እሞ ክንጅምር ዶ?" ብምባል ሓተታ። ሉልያ እንታይ ከም እትገብር ሓርበታ። ድሕሪ ንውሕ ዝበለ ደቓይቕ ግን ብርእሳ ናይ እወታ ምልክት ኣርኣያቶ። ነቲ ተቐልቂሉ ዝነበረ ኣጥባታ ብምርኣይ ኣፉ ማይ መሊእዎ ዝነበረ ጎበዝ ክጎብጣ ግዜ ኣይወሰደሉን። ካብ ኣጥባታ ጀሚሩ ኩሉ ኣካላታ ክደስሳ እንከሎ፣ ሓዊ ኣብ ነብሳ ዓሊቡ ዝምሽልጣ ዘሎ እምበር ካልእ ኮይኑ ኣይተሰምዓን። ዝገብሮ ዝነበረ ነገራት ከም ዘይምልከታ ጌራ ንኹሉ ዝፍጽሞ ዝነበረ ትም ኢላ ተዓዘበቶ። ኣብ መንጎ ምእማንን ምጥርጣርን ኮይና ኸኣ ተኸታተለቶ። እቲ ብነበልባል ሓዊ ተቓጺሉ ዝነበረ መንእሰይ ሃነፍነፍ እናበለ ኣብ ልዕሊኣ ብምድያብ ነቲ ተኸዲናቶ ዝነበረት ክዳን ውሽጣ ኣውጽኣላ። ሉልያ ብፍርሕን ሽቑረራን ተዋጢራ፣ እታ ህሞት ቀልጢፋ ክትሓልፈላ ትጽሊ ነበረት። ስርኡ ፈቲሑ ምስ ተጸግዓ፣ እታ ተዓዚማ ዝነበረት ሉልያ ዝያዳ ፍርሒ ተሰምዓ። "ቀስ በል በጃኻ ጓለይ" ተማሕጸነቶ። እቲ መንእሰይ ክኣምን ኣይከኣለን። ዘረባኣ ግዲ ከይገበረ ድማ ቀልጢፉ ኣጥቅዓ። ሉልያ ነቲ ቃንዛ ክትጻወሮ ስለ ዘይከኣለት፣ ብርቱዕ ኣውያት ኣስሚዓ ሃለዋታ ኣጥፍአት። እቲ ጎበዝ ነቲ ዝፈሰሰ ደም ርእዩ ስብእነት ተሰምዖ። ንመጀመርታ ግዜ ገንዘብ ተኸፊላ እትሓድር ጓል ብድንግልናኣ ስለ ዘጓነፈቶ፣ ንኣዜብ ልዕሊ እቲ ዝበለቶ ገንዘብ ከፊልዋ እዩ ተመርቂፉ። ሉልያ ሃለዋታ ፈሊጣ ምስ ተበራበረት፣ በቲ ኣብ ዓራት ዝጸንሓ ደም ሓዘን ተሰምዓ። ኣዜብ እቲ ወዲ ካብ ዝሃባ ገንዘብ ፍርቁ ስለ ዝሃበታ ግን ቀልጢፋ ሓዘና ረስዓቶ። ሉልያ ድንግልናኣ ድሕሪ ምርካባ ነቲ ስራሕ ናተይ ኢላ እያ ተተሓሒዛቶ። ምስ ዝተፈላለዩ ኣወዳት ድማ ክትሓድር ጀመረት። እታ መፍቶታ ዝረኸበት ኣዜብ ልዕሊ እቲ ሰሪሓ ተምጽኦ ካብ ሉልያ ትረኽቦ ገንዘብ እናበዝሐ ብምኻዱ ኣወዳት እናምጸአት ከተሕድራን ከተዕብዳን ጀመረት። ኣብ ፈቖዶ ባራት እናዞረት ከኣ መስተን ሽጋራን ኣላመደታ። ሉልያ ዋላ እኳ ኣብ ፈለማ ንኹሉ ከተተግብሮ እንተኸበዳ፣ ኣብ መወዳእታ ግን ዕድለይ እዩ ኢላ ተቐበለቶ። ሉልያ ነቲ እምብዛ ትሃርፎን ትከታተሎን ትምህርታ ኣቋሪጻ፣ ካብ መዛኑኣ ምትራፋ እምብዛ ሓዘን ይስምዓ ነበረ። ንሓፍታ ካብ ናታ ዕጫ ንምንጋፍ ብምኽኣላ ግን ብርትዐ ክፈጥረላ ከኣለ። ነታ ንእሽቲ ሓፍታን ንጎረባብታን ድማ ስራሓ ሪሰፕሽን፣ ጸኒሓ ድማ ለይታዊ ኣገልግሎት ኣብ ዝህብ ሆቴል ኣሳሳይት ምዃን እያ እተመኻኒ። እዚ ምስጢራ ከይቅላዕ ብምባል ከኣ ንነዊሕ እዋን በታ ናብዚ ስራሕ ዘእተወታ ኣዜብ ክትምዝመዝ ተገዲዳ እያ። ነቲ ህይወት ኣጸቢቓ ምስ ፈለጠቶ ግን ንስምኦን ከም ዓርካ ብምቕራብ ውሕስነት ረኸበት። ካብቲ ናይ ኣዜብ ገዛ ወጺኣ ድማ ኣብ ጎደናታት ወጺኣ ኣጓብዝ ክትሃድን ጀመረት። ዝያዳ ሰሓቢት ንምዃን ብዙሕ ሜክኣፕ እናተጠፍጠፈት፣ ነቲ ብኽንክን ኣብ እንግድዓ ዝበጽሐ ጸጉራ ቆሪጻ፣ ሕብሪ ብምልካይ እናበተነት ተባሃጊት ክትከውን ጸዓረት። ኣብታ ጽባቐ ትፈጥረላ ኣፍንጫኣ እውን ሱቕሬን ብምስቋር ዒስራታት ዝኣተወት መሰለት። ባራት ኣስመራ ከም ጻዕዳ ኢዳ ፈለጠቶም። ብዙሓት ዓማዊል ኣጥርያ ሉልያ ሉልያ ኣበለቶም። ሉልያ እናጎበዘት ክትመጽእ እንከላ ጥንቃቐኣ ከተዛይድ ግድን እዩ ነይሩ። ካብ ገዛ ደሓን ዝኾነ ክዳውንቲ ለቢሳ ትወጽእ እሞ ኣብ እንዳ ሰላም ዝተባህለት መሓዛኣ ንስራሓ ዝኸውን ክዳውንቲ ትቐያይር። ብዙሓት ፈለጥታን ጎረባብታን ኩነታታ ደስ ኣይበሎምን። ብጥርጣረ ዝኣክል ድማ ስማ ምሩር ኮይኑ ተለዓለ። ድሕሪ ሞት ስድራኣ ናጽነት ኣሻዲንዋ፣ መኣዝና ኣጥፊኣ። ኣንስቲ እቲ ገዛውቲ መቋሰዪ ቡን ገበራኣ። እዝኒ ንዋናኣ ጓና ኮይኑ ግን ሊንዳ ክሳብ ሕጂ ክትፈልጥ ኣይከኣለትን። ነታ ህይወታ ወፍያ ለይቲ ለይቲ ትሰርሕ ሓፍታ ክትክሕስ ካብ ምሕሳብ ዓዲ ኣይወዓለትን። ሉልያ ኣብቲ ፈለማ ብዘረባ ኣንስቲ ገዛውታ ምሒር እኳ ትሓርቕ እንተነበረት፣ ደሓር ግን ዘይምግዳስ ኣማዕቢላ። ኩሉ ሳዕ ከኣ፣ ኣየ ደቂ ሰባት፣ ኣብ ክንዲ ውሽጢ ሰብ ክንምርምር ንፍትን፣ ኣብ ምንሻውን ምጥቓንን ጥራይ ንጎይ እናበለት ትግረም ነበረት። ንዕላማኣ ክትብል ነቲ ከም ዕጫ ዝረኣየቶ ህይወት ክትገድፎ ኣይተራእየትን። ፊልሞን ዛንታ። ዛንታ ሉልያ ምስ ፈለጠ ምሒር ተተንከፈ። ነቲ ዝፈስስ ዝነበረ ንብዓታ ርእዩ ድማ ከብዱ ግልብጥብጥ በሎ። ነቲ ብዛንታኣ ንብዓት ዝመልአ ኣዒንቱ ቅድሚ ናብ ምዕጉርቱ ምፍሳሱ ብመንዲሉ ገይሩ ጸረጎ። ፊልሞን፣ ህይወት ሃስያትኒ። ብሰንኪ ዘኽትምና እየ ናብዚ ረሳሕ ህይወት ኣትየ። ምእንቲ ሊንዳ። ሉልያ ሃንደበት ፊቕፊቕ ኢላ ክትበኪ ጀመረት። ፊልሞን ሓቒፉ ከጸናንዓ ፈተነ። እንታይ ከም ዝብላ ግን ሕርብት በሎ። ማዕሪኣ ሕማቕ ተሰሚዕዎ ብምንባሩ ሓቒፍዋ፣ ንሱ እውን ንብዓቱ ኣፍሰሰ። ንገለ ህሞት ብኸምዚ ድሕሪ ምጽንሖም፣ ሉልያ ሃንደበት ብኽያታ ደው ኣቢላ ካብ ሕቑፊ ፊልሞን ወጺኣ ክትጥምቶ ጀመረት። ፊልሞን ጋን ኮኖ። ስለምንታይ ዛንታኣ ክትነግሮ ከም ዝደለየት ኣተሓሳሰባ። ንብዓታ ሓቢሳ ድማ ናብ መስተኣን ሽጋራኣን ሰገረት። ፊልሞን ብስቕታ ክሓስብ ድሕሪ ምጽናሕ፣ "ቀታሊ ኣዴኺኸ ኣይተረኽበን?" ተወከሳ። "ኣይተረኽበን።" ኣሕጺራ መሊሳ ናብ ሓሳባ ተመለሰት። "ዕድልክን ዕድል ሓፍትኽን ኣጸልሚቱ ነጻ ኮይኑ ክነብር? ነዚ እንተዝረኽቦስ?" ሓንሓነ። ሉልያ ግን ንዘረብኡ ኣይሰምዓቶን። "እንታይ ኢልካ?" ክደግመላ ተወከሰቶ። "ወላ ሓንቲ ኣይበልኩን።" መሊሱ ቁስላ ከይትንክፋ ብምስካፍ ነቲ ጉዳይ ገደፎ። ብምልክት ነታ ኣሳሳይት ጸዊዑ ሕሳብ ከፈለ። "ንዕናይ ሉልያ" ኢሉ ኸኣ ብኢዳ ስሒቡ ድሕሪ ምትንሳእ ሒዝዋ ንደገ ወጸ። "ንዕናይ ኣዕርፊ።" ብሓውሲ ትእዛዝ ተዛረባ። ሉልያ ኩነታቱ ገሪምዋ፣ "ናበይ?" ብደዋ ሓተተቶ። "ገዛኺ፣ መኪና ኣላ ከብጽሓኪ እየ።" "ገዛይ ደኣ እንታይ ኣሎ?" ኣተኪራ ጠመተቶ። "ተዕርፊ። ከምዚ ኢልኪ ከለኺ ምስ ንሕስያ ዘይብሎም ንስጋኺ ሃነፍነፍ ዝብሉ ደቂ ተባዕትዮ ገዲፈኪ ክኸይድ ኣይደለኹን። ገዛኺ ከብጽሓኪ እሞ ልዋም ዘለዎ ለይቲ ደቂስኪ ትሓድሪ።" መልሳ ክሰምዕ ንሱ እውን ተኪሩ ጠመታ። "ኣየ ፊሊ፣ ኩሎም ኣወዳት ከምዚ ከማኻ እንተዝኾኑ ክንደይ ጽቡቕ ምኾነ ነይሩ። ኣብዚ ደረጃ እውን ኣይምበጻሕኩን።" "ይርድኣኒ እዩ።" ሒዝዋ ንኽብገስ ብኢዳ ሓዛ። "ብፍላይ እቲ ድንግልናይ ዘረከብክዎ ወዲ ከምኡ ኢሉ እንተዝመልሰኒ ካልእ መፍትሒ ሽግረይ መናደኹ ነይረ። ሕጂ ግን ምስ ደመይ ተወሃሂዱ እዩ።" ንሓሳባቱ ከተዋድቖ ፈተነት። "እቲ ክትረኽብዮ ዝነበረኪ ገንዘብ ባዕለይ ክህበኪ እየ። ዘይሰራሕኩሉ ገንዘብ ክቕበል ደስ ኣይብለንን እዩ። ደሓር ከኣ ለውጢ የብሉን። ምናልባት ገዛይ ምስ ኣተኹ ሰሲዐ ክወጽእ ይኽእል እየ። ሎሚ ከምኡ እንተዘይገበርኩ እውን ጽባሕ ተመሊሰ ናብኡ እንዳኣለይ። በጃኺ ሕራይ በልኒ፣ ኣነ ኸኣ ቀሲነ ሓድር።" ሉልያ ሓልዮት ፊልሞን ተንኪፍዋ እኳ እንተነበረ፣ ቀልጢፋ ግን ብሓሳቡ ኣይተሰማምዓትን። ፊልሞን ከይረብረበ ደጋጊሙ ምስ ለመና ግን ብሓሳቡ ተሰማምዐት። ኣብ ገዛ እንዳ ሉልያ ክሳብ ዝበጽሑ ክልቲኦም በብመንገዶም ብሓሳብ ጠፊኦም ነበሩ። ሉልያ ብህድኣት ካብታ መኪና ወሪዳ ነቲ ብዚንጎ ዝተሰርሐ ካንቸሎ ገዝኦም ከፊታ ናብ ውሽጢ ንኽኣቱ ዓደመቶ። "ክኸይድ ብሩኽ ለይቲ።" ንዕድሚኣ ሰጊሩ ክሰናበታ ፈተነ። "እዋእ፣ ዘይከውን፣ ወላ 5 ደቂቕ ኮፍ ኢልካ ትኸይድ።" መሪሓቶ ናብ ውሽጢ ኣተወት። ፊልሞን እውን ኣይተማትአን፣ ደድሕሪኣ ሰዓበ። ሉልያ ንፊልሞን ኮፍ ኣቢላቶ ላዕልን ታሕትን በለት። ነቲ ዕድል ተጠቒሙ ድማ ነቲ ገዛ ብዒንቱ ኮለሎ። እቲ ገዛ ምሉእ ዘይጉድል ትሕዝቶ ዘለዎ ኮይኑ ብምጽንሑ ኣገረሞ። ልዕሊ ኩሉ ግን ስእሊ ወለዲ ሉልያ ኣቓልቦኡ ሰሓቦ። ነታ ልስሉስ መስተ ሒዛትሉ ዝቐረበት ሉልያ እናጠመተ ኸኣ፣ "ጽቡቕ ገዛ እዩ ዘለኪ" ብምባል ተዛረባ። "ወለድና ዝገደፉልና ሓንቲ ውርሻ እያ" ብዘይተገዳስነት መለሰትሉ። "ግን መልክዕ ናይ ማማኺ ኢኺ ወሲድኪ።" ነደን ጓልን እናነጻጸረ ጠመተን። ብዙሕ ፍልልይ ኣይረኸበለንን። "እወ ሓቅኻ፣ ምስ ማማ መፍለዪ ኣይነበረንን። ሊንዳ ሓፍተይ ከኣ ልክዕ ናይ ባባ እያ ወሲዳ።" ሊንዳ ማለት እዚኣ ድያ? ነታ ኣብ ዓቢ ቬትሮ ኣትያ ዝነበረት ስእሊ ሓፍታ እናመልከተ። እወ፣ ንሳ እያ። ነሀለትልካ፣ ሕጂ ሳዋ እያ ዘላ። ከመይ ኣቢላ ክኢላቶ ትህሉ ማራ እዩ ዘጨንቐኒ። ክትክእሎ እያ። ደሓር ከኣ ኣብ ስእልስ ንፍዕቲ እያ ትመስል። ነታ ኣብ ዝንታ ዝነበረት ሉልያ ንምትህድዳእ ተዋዘየ። ካርካር ኢላ ብምስሓቕ ድማ ዕላምኡ ከም ዝወቕዐ ሓሲቡ ተሓጎሰ። እምበኣር ኣብ ስእልሲ ሕማቕን ንፉዕን ይፍለጥ እዩ? እወ፣ በለ ርግጸኛ ከይኮነ። ኣይተጋገኻን፣ ንፍዕትን ጥንቅቕትን እያ። ሕማምን ሕሰምን ግን ኣይትጻወርን እያ። ጥዕና የብላን፣ ኣይተቕስነንን እያ። ፊልሞን ብተገዳስነት ክጥምታ ድሕሪ ምጽናሕ፣ በሊ ከይደ ኢሉ ብግስ በለ። ናበይ ክትከይድ? ለይቲ ምድሪ? ጸገም የለን፣ እንታይ እሞ ከይረኽበኒ? ምሽ ኣነ ሰሚዐካ ገዛይ ሓዲረ፣ ንስኻ ኸኣ ስምዓኒ። እዛ ሓንቲ ዓራት ዋላ ሓደ ዝድቅሰላ ሰብ የለን። ናብታ ናጻ ዝነበረት ዓራት ኣመልከተትሉ። ደሓን፣ ካልእ መዓልቲ፣ ገዛና ኸኣ ከይሻቐሉ። ብፍላይ ኣቦይ ናይ ምብህራር ጸገም ስለ ዘለዎ፣ 10 ግዜ እናተንስአ እዩ ዝርእየኒ። ሕራይ ሉልያ ሽኮር? ሕራይ በል ደሓን። ኣብ ምዕጉርቱ ስዒማ ድማ ንክኸይድ ኣፍቀደትሉ። ፊልሞን ብደዉ ጠመታ። ነቲ ዝበሎ ገንዘብ ኣውጺኡ ድማ ዘርግሓላ። ሕጂ ክንበኣስ ኢና። ዋጋኺ ኣይኮነን፣ ግን ሓገዝ ይኾነኪ ንዝኾነ ነገር። ፍጹም። ብምባል ብሓይሊ ተኸራኸረት። ፊልሞን ከም ትቕበሎ ክገብር ነዊሕ ጻዕሪ እዩ ሓቲትዎ። ኣብ መወዳእታ ብኽንደይ ክርክር ምስ ተቐበለቶ ኣጥቢቑ ሓቖፋ። ሉል፣ ኣጆኺ ኩሉ ነገር ክዕረ እዩ። ንስኺ ሓንቲ ተራ ፍላልያ ሰብ ኣይኮንክን። ንስለ ካልኦት ትውፈይ ዓባይ ሰብ ኢኺ። ሕጂ ግን ዝሓለፍክዮ መንገዲ የብቅዕ። ካልእ መንገዲ፣ ካልእ ህይወት ክትፍትኒ ኣለኪ። ስምዒታዊ ኮይኑ ተዛረባ። ክልቲኦም ቀልጢፎም ካብ ሕቑፊ ሓድሕዶም ኣይተፈላለዩን። ብፍላይ ንሉልያ ሰላም ፈጠረላ። ኣብ መወዳእታ ክወጽእ እንከሎ ድማ፣ "የቐንየለይ በል" ኢላ ካብ ልባ ኣመስገነቶ። ናብታ እንትርፎ ቀትሪ ለይቲ ደቂሳትላ ዘይትፈልጥ ዓራታ ከተምርሕ እንከላ ድማ፣ ጽባቐ ዓለምን ደቂ ሰባትን ብሃሳስ ተራእያ። ኣብርሃለይ ወኪል ናይታ ዝቕመጡላ ገዛ መጺኡ ዝሃቦም መጠንቀቕታ ፍጹም ከቕስኖ ኣይከኣለን። ካብቲ ገዛ እንተተሰጒጎም መሊሶም ናብ ግዳም ክወጹ ምዃኖም ኣይጠፍኦን። ኣብቲ መጀመርታ ኣብ ቤተ ክርስቲያን እንዳ ስላሴ ተጸጊዖም ዝሓድሩሉ ዝነበሩ ከርፋሕ ህይወት ክምለስዎ ምዃኖም ስግኣት ፈጠረሉ። ብፍላይ ነታ ጥዕና ዘይብላ ንእሽተይ ሓፍቱን ኣዲኡን ኣደዳ ጸሓይን ቁርን ክኾና ምውሓጥ ኣበዮ። ካብዚ ዕጫ እዚ ከድሕነን ዝኽእል እንኮ ንሱ ጥራይ ምዃኑ ንነብሱ እመና። እንታይ ክገብር ከም ዘለዎ ግን ሕርብት በሎ። ኣብ ፈለማ ንብሕቱ ኮይኑ ፍታሕ ከምጽእ እኳ እንተሓሰበ፣ ዝተኸስተሉ ነገር ግን ኣይነበረን። ዓቕሉ ጽብብ ጽብብ ስለ ዝበሎ ኸኣ ኣምሪሩ በኸየ። ጸኒሑ እውን ናብ ቤተ ክርስቲያን ብምኻድ ናብ ኣምላኹ ለመኑ ኣቕረበ። ነዚ ድሕሪ ምግባሩ ኸኣዩ ናብ ኣዲኡ ተመሊሱ እንታይ ክገብር ከም ዝኽእል ዝሓተታ። "እንድዒ ኣብርሃለይ ወደይ" ክትብል እያ ኣዲኡ መሊሳ ነቲ መንገዲ ኣጸልሚታትሉ። "እሞ ካልኦት ገዛ ክህቡና ዘይትሓትዮም?" "መን እሞ ክህበና? እዘን ብርኽቲ ሰበይቲ ክኸዳ ኣይነበረንን።" ኣስተማሰለት ኣብርሀት። ኣብርሃለይ ዝገብሮ ጠፊእዎ ኣዕለበጠ። ዓይኒ ዓይኒ ኣዲኡ እናጠመተ ድማ ምሕሳቡ ቀጸለ። ኣብርሀት ጭንቀት ወዳ ግዲ ሪኣ ዘረባ ጀመረት። "እታ ሓንቲ ዘላ ኣማራጺ ገዛ ክራይ ምድላይ እያ። ግን ካበይ ኣምጺና ክንከፍል? እቲ ንስኻ ትሰርሖን ኣነ ዓይኒ ሰብ ርእየ ዝረኽቦን ገንዘብ ንቐለብና እውን ብኽንደይ ጋዶ እዩ። ሕንቕንቕ እናበለት ተዛረበቶ። ዕድለይ ሕማቕ እዩ፣ ንዓኹም ከኣ ለኪመኩም። ንብዓታ ጀረብረብ በለ። ኣጆኺ ማመይ፣ ደሓን ኣምላኽ ኣሎ። ኣብርሃለይ ንብዓት ኣዲኡ ዝያዳ ንኽጭነቕ ኣገደዶ። ሸቐጡ ሒዙ ናብ ስራሕ ምስ ተመልሰ እውን ብዛዕባ እዚ ካብ ምሕሳብ ዓዲ ኣይወዓለን። ኣብ ክንዲ ከም ቀደሙ ተጊሁ ካብ ባር ናብ ባር እናተናጠረ ዝሽቅጥ፣ ምሉእ መዓልቲ ፈቐዶ ኣንጎሎታት ኮፍ ኢሉ ኣብ ምጭናቕ እዩ ኣሕሊፍዎ። ይኹን እምበር ብናቱ ዓቕሚ ዝፍጸም መፍትሒ ኣይተኸስተሉን። ፊልሞን ዘይኣመሉ ኣርፊዱ እዩ ተንሲኡ። ኣዲኡን ኣቦኡን ንቁርሲ ይጽበይዎ ከም ዘለዉ ምስ ፈለጠ ኸኣ፣ ተቐላጢፉ ድሕሪ ምሕጻብ ናብኣቶም ኣምርሐ። "ከመይ ሓዲርኩም?" ጎረርኡ እናጽረየ ሓተቶም። ሰብኣይን ሰበይትን ኣብ ሓያል ስቕታ ተዋሒጦም እዮም ጸኒሖም። ምምጻእ ወዶም ምስ ረኣዩ ኸኣ፣ "ሓደርካ ፊልሞን ወደይ?" በልዎ ብሓባር። "እንታይ ደኣ ዘይኣመልካ ተመስል ኣለኻ? ንግሆ እውን ከተርፍድ ትጅምር ኣለኻ።" ኣቶ ሃይለ ብሓውሲ መግናሕቲ ተዛረብዎ። "እዋእ፣ ደጊም እኮ ቆልዓ ኣይኮነን።" ኣዲኡ ተኸላኸለት። ብውሽጣ ግን ወዳ ዘይኣመሉ ብምግባሩ ተሸቒላ እያ ነይራ። "ባዕሉ ዘይምልስ እንታይ ኣእተወኪ? ኣጋይሽ ኣለውኒ፣ ብኸምኡ እየ ይቕሬታ።" ፊልሞን ነቲ ኩነታት ከተሃዳድኦ ፈተነ። ወይዘሮ ሓዳስ ነቲ ዘረባ ነዊሕ ከይወሰደ ንምኹላፉ ቁርሲ ኣዳልያ ድሕሪ ምቕራብ ንኽበልዑ ዓደመቶም። ኣቶ ሃይለ ነቲ ቁርሲ ትንክፍ ትንክፍ ኣቢሎም ሓፍ በሉ። "ይኸይድ ኣለኹ፣ ኣብ ስራሕ ጽንሓኒ። ኣነ ብሕክምና ገይረ ክሓልፍ እየ።" መልእኽቶም ኣመሓላሊፎም ተበገሱ። "ሕራይ ባባ" ብትሕትና መለሰሎም። ኣቦኡ ካብ ገዛ ምስ ወጹ ሰሪቑ ናብ ኣዲኡ ጠመተ። ወይዘሮ ሓዳስ ክትዛረብ ድሌት ከም ዝነበራ ስለ ዝረኣየ ድማ፣ "ኢሂ ማማ፣ ደሓን ዲኺ?" ኢሉ ሓተተ። "ነቦኻ ዲል ከይህቦ ኢለ እየ እምበር ዘይተሻቐልኩ ኮይነ ኣይኮንኩን። ኣበይ ኢኻ ትሓድር ዘለኻ?" "ትሓድር ዘለኻ? ከምኡ ምባል ይቐልል። ኣቦኻ ሎሚ ለይቲ ዝሓደሮ ፍሉይ እዩ። እንታይ እዩ ኮይኑ ኣይፈልጥን፣ ብፍሉይ እዩ ክስንብድ ሓዲሩ። እቲ ጸበል ምጥቃም ኣብይዎ ድዩ?" "እዋእ፣ እንድዒ ኣብይዎ። ኣብ ትርኣሱ ዘይገበርኩሉን ዘይነጸግኩሉን ጸበል የለን። ምናልባት መደቀሲ ዘይጠዓሞ ከይከውን ኣደይ?" "እንድዒ፣ 10 ሳዕ ፊልሞን ወደይ ክብል ሓዲሩ። ሪኡ ምስ ሰኣነካ ኸኣ እሞ ሕርቃን ኣይነርኣዮ እዩ። ደሓን፣ ድሕሪ ሕጂ ኣየምስን እየ። ዘይስራሕ ረኺበ ኮይነ እየ። ናይ ደሓን እንተኾይኑስ ጸገም የለን።" ፊልሞን ቁርሲ በሊዑ ነዲኡ ተሰናቢትዋ ካብ ገዛ ምስ ወጸ፣ ብኡ ንብኡ እዩ ብዛዕባ ሉልያ ክሓስብ ጀሚሩ። ደሃያ ክገብር ብምሕሳብ ቴለፎኑ ኣልዓለ። እንተኾነ ምስቲ ዘማሰየቶ ኣብዚ ሰዓት ክትትንስእ ኣይትኽእልን እያ ኢሉ ብምግማት ሓሳቡ ኣቋረጾ። ሉልያ ስምኦን ደጋጊሙ እናደወለ ስለ ዝረበሻ ብንግህኡ እያ ተበራቢራ። ሙሉእ ቅንያት ፊልሞን ምስኣ ብምንባሩ ስምኦን ንኽረኽባ ዕድል ኣይነበሮን። ሉልያ ንስምኦን ልዕሊ መጠን ጸሊኣቶ ብምንባራ ክትቅበሎ ኣይደለየትን። ቴለፎና ሳይለንት ጌራ ድማ ድቃሳ ክትቅጽል ፈተነት። ስምኦን ግን ሰላም ክህባ ዝደለየ ኣይመስልን። ምድዋል ገዲፉ መልእኽቲ ሰደደላ። ሉልያ ብምስልቻው ነታ መልእኽቲ ከፈተታ። ብዝተሰባበረ ናይ እንግሊዝኛ ፊደላት ዝተጻሕፈ ናይ ትግርኛ መልእኽቲ ጸንሓ። "ኣቲ ጓልታ ጉማማ፣ ብህይወትኪ ከይትፍረዲ። ኣብ እንዳ ፈክት ኣለኹ። ሕጂ ትመጺ። እንተዘየለ ኣብ ገዛኺ መጺአ ከም ዝቐትለኪ ከይትርስዒ።" ዝትሕዝትኡ መልእኽቲ ነበሮ። ሉልያ ሕርቃን ተሰምዓ። ካብ ልክዑ ከይሓልፍ ብምባል ድማ ክትድውለሉ ወሰነት። "ሄሎ" በለ ስምኦን እናተኾላለፈ። "ሄሎ ስምኦን" በቲ ዘይጸረየ ጎረሮኣ መለሰትሉ። "ኣበይ ዲኺ ኣለኺ?" "ሓሚመ ደቂሰ ኣለኹ። ኢሂ እንታይ ኮንካ?" "ሰኺረቲ ጉማማ፣ ከተፈራርሕኒ ድማ ጀሚርኪ። ደልየኪ ኣለኹ ሕጂ ትመጽኒ።" "ኣይጥዕመንን እዩ። ከም ዝጥዕመኪ ግበሪ። እንታይ ኾይኑ እዩ ዘይጥዕመኪ? ሸርሙጣ ዶ ይጥዕመንን እዩ ትብል እያ። ምጺ ትኽፈሊ። ሓጨጨ ስምኦን ብዓውታ እናሰሓቐ። ካልኦት ካድለ፣ ቻው። ድሕሪ ሕጂ ኸማን ናብዚኣ ኸይትድውል። ቴለፎና ብሓይሊ ድሕሪ ምዕጻው፣ ምሉእ ብምሉእ ኣጥፊኣ ደርበየታ። እቲ ፊልሞን ዝሃነጸላ ተራ ፍላልያ ዘይኮንክስ፣ ስለ ካልኦት ትውፈዪ ዓባይ ሰብ ኢኺ ዝብል ኣበሃህላ ፍሉይ ስምዒት ፈጢሩላ ከም ዘይቀነየ ናይ ስምኦን ዘረባ ነቲ ናይ ቀደም ኣጠማምታኣ ቀስቀሰላ። ሸርሙጣ እትብል ቃሉ እምብዛ ኣሕመመታ። ንነዊሕ ዓመታት ከም ተራ ቃል ትሪኣ ዝነበረት፣ ባዕላ እውን ገለገለ እዋን ከም መግለጺ ነብሳ ትጥቀመላ ዝነበረት ቃል ቃንዛ ፈጠረትላ። በቲ ሓደ ዘረባ ፊልሞን፣ በቲ ካልእ ድማ ዘረባ ስምኦን እናተመላለሳ ድንግርግር በላ። ኣብ ግዜ ንእስነታ ኣቦኣ ዝብላ ዝነበረ እውን ዘከረት። ሉልያ ክብለኪ እንከለኹ፣ እዚ ዘንጠብጥብ መልክዕኪ ተስፋ፣ ፍቕርን ሓጎስን ከምንጩ ኣለዎ። ኣብ ዝለዓለ ደረጃ በጺሕኪ፣ ዕውት ሰብ ኮንኪ ክርእየኪ ክውቱር ባህግን ድሌትን እዩ ዘለኒ። ዘረባ ኣቦኣን ፊልሞንን ዝፈጠረላ ብርትዐ መሪጻ ነብሳ ከተጸናንዕ ፈተነት። ይኹን እምበር ዘረባ ስምኦን ዓብሊሉ ነቲ ትጸልኦ ስራሓን ህይወታን ኣብ ቅድሚኣ ሰረዖ። "ሎሚ እንቋዕ ኣይትርእየኒ ባባ" እናበለት ከኣ ንነብሳ ኣነኣኣሰታ። ንነዊሕ እዋን ብዛዕባ እዚ እናሓሰበት ኮፍ በለት። ኣብ መደምደምታ ክትበጽሕ ግን ኣይከኣለትን። "ኣየነይቲ እየ ኣነ? እታ ባባን ፊልሞንን ዝብሉኒ ዋላስ እታ ስምኦን?" ንነብሳ ኣዋጠረታ። ኣብርሃለይ ድሕሪ ነዊሕ ምጭናቕ ዝረኸቦ ፍታሕ እንተነይሩ፣ ኣብ ክንዲ ምሸት ጥራይ ምስራሕ፣ ቀትሪ ቀትሪ እውን ዝተፈላለየ ስራሓት እናሰርሐ ገንዘብ ምእካብ ዝብል እዩ። ከምኡ እንተገይሩ፣ ብውሕዱ ንኽራይ ገዛ ዝኸውን ገንዘብ ክእክብ ከም ዝኽእል ግምት ገበረ። በዚ ድማ እዩ ኣብ ዝሓለፈ መዓልታት ቀትሪ ቀትሪ መካይን ክሓጽብ ዝጀመረ። ኣብቲ ፈለማ ብሰንኪ ሓድሽ ምዃኑ ስራሕ ክረክብ ኣይከኣለን። በብቑሩብ ግን ብተገዳስነቱን ጽፈት ስርሑን ብዙሓት ዓማዊል ክሕዝ ከኣለ። ኮኸበ ግዲ ፍቱው ኮይኑ እውን ልዕሊቶም ንዓመታት ኣብቲ ስራሕ ዝጸንሑ ቆልዑ ዓማዊል ኣብ ምሓዝ እናዓብለለ መጸ። እቶም ካልኦት ኣብ መንጎ ስራሕ ጻውትን ኮለልን ከዘውትሩ እንከለዉ፣ ንሱ ግን ዕላምኡ ንምውቃዕ ብዘይ ዕረፍቲ ይሃልኽ ነበረ። እዚ ብምዃኑ ቀልጢፉ እዩ ጸላእቲ ኣጥርዩ። ሎሚ እውን ንሱ ሓርኮትኮት እናበለ እንከሎ፣ እቶም ካልኦት ግን ብዛዕባኡ ኣብ ምዝርራብ እዮም ነይሮም። "ኣቱም፣ ንሕና እኳ ኢና ኣብዚ ክንደይ ሰሪሕና፣ ከምዚ ናይዚ ዓሚል ግን ኣይሓዝናን።" ናይ ቅንኢ ስምዒቱ ገለጸ እቲ ቀዳማይ ቆልዓ። "ያ ጉማማ ዝኾነ ወዲ እዚ፣ ብምንታይ እዮም ዝፈትዎ እኮ ኣነ ግርም እዩ ዝብለኒ። ምናልባት ቁኑዕ ስለ ዝኾነ ከይከውን።" መለሰ እቲ ምስ ኣብርሃለይ ደሓን ዝኾነ ምቅርራብ ዘለዎ ዳንኤል። እቶም ዝተረፉ ሰለስተ መልሲ ናይ ዳንኤል ምውሓጥ ኣበዮም። ዋላ እኳ ብሓንሳብ ይበልዑን ይሰትዩን እንተኾኑ፣ ብተግባራቶም ሕጉስ ኣይኮነን። ብፍላይ ንኣብርሃለይ ንምትዕንቓፍ ኢሎም ዝሓስብዎ ሓሳብ ኣይተዋሕጠሉን። "በቃ በል ይኣኽለካ፣ ነዚስ ከኣ ትማጎተሉ። ይርዳእካ ኣሎ ድዩ? ከምዚ ዝበለ ፋራ ከሎ ድዩ?" ተሟገተ እቲ ርእይቶ ከይሃበ ዝጸንሐ ሓጻቢ መኪና። "እሞ ኣነ እኳ እንታይ ገይረኩም እዩ እየ ዝብል ዘለኹ። ብዕድመ ካባና ንሱ ይንእስ። በተሓሳስባ ግን ንሱ ንኹላትና ይበልጸና። ንሱ ስለ ዝኾነ ኸኣ እዩ ካብ ኩላትና ጸብለል ኢሉ። ንሕና ሰሪሕና ኣብ ዘይጠቅም ከነውዕሎ እንከለና፣ ንሱ ግን ንሓፍትን ነዲኡን ኣብ ምእላይ ዘጥፍኦ።" እቲ ካብ ኩላቶም ብሓይሊ ይኹን ብዕድመ ዝዓቢ ነቲ ርእይቶ ናይ ዳንኤል ክጻወር ኣይከኣለን። ብጽፍዒት ድማ ኣላዲዱ ሓደጎ። "ሰላም ገይረ ምሳኹም ይኸይደ ትብል ተኾንካ ጽቡቕ፣ ኣይኮነን ግን ካብዛ ጀምዓ ትወጽእ።" እቶም ቆልዑ ኩላቶም በቲ ጽፍዒት ክስሕቁ እንከለዉ፣ እቲ ኣብ ዕላል ዘይነበረ ኣብርሃለይ ግን ላዕልን ታሕትን ይብል ነበረ። ፊልሞን ደጋጊሙ ናብ ሉልያ እኳ እንተደወለ፣ መልሲ ግን ኣይረኸበን። ኣብቲ ፈለማ ምናልባት ደቂሳ ትህሉ እያ ኢሉ ብምሕሳብ፣ ሚስኮል ምስ ጸንሓ ክትድውል እያ ዝብል ተስፋ ነበሮ። ምሉእ መዓልቲ ተጸብዩ ከይደወለት ምስ ተረፈት ግን፣ በቲ ኩነታታ ዓቕሉ ጽበበ። ብናይ ስራሕ ቴሌፎን ክድውለላ ድማ ወሰነ። ለዓት ቴሌፎን ኣልዒሉ ቁጽርታት ሉልያ ጠዋወቐ። ክልተ ግዜ ምስ ጸውዐት፣ "ሄሎ መን ክብል?" ዝብል መልሲ ረኸበ። "ፊልሞን እየ ሉልያ።" ቀልጢፉ መለሰላ። "ደሓን ዶ?" ጽቡቕ ከይተሰምዓ መለሰትሉ ሉልያ። "እንታይ ደኣ ደሓን ዲኺ ቴሌፎንኪ ዘይተቐበልክኒ?" "ደሓን እየ፣ ኣይረኣኽዋን ጸኒሐ።" ኣማኻነየት። ፊልሞን ስምዒታታ ቀልጢፉ ተረድኦ። ካብ ህይወት ምንዝርና ከውጽኣ ምሕሳቡ ክትቅበሎ ከም ዝኸበዳ ኣይጠፍኦን። "መደብ ኣለኪ ድዩ?" ብምቕሉልነት ሓተታ። ሉልያ ክትወጽእ ትበጋገስ ብምንባራ ኣብ ፊት መስትያት ኮይና ምስላ ጠመተቶ። ኣከዳድናኣ ነቲ ተባሃጊ መልክዓ ኮሊዕዎ ረኣየቶ። ንፊልሞን እንታይ ከም ተመኽንየሉ ስለ ዝጠፍኣ ከይመለሰትሉ ኣብ ትርኢት ኣድሃበት። "ኣለኺ ዶ?" መልሲ ዝሰኣነ ፊልሞን ትርር ኢሉ ሓተተ። "እወ ኣለኹ፣ መደብ የብለይን፣ ግን ናብ ስራሕ ይብገስ ኣለኹ።" እታ ሓቂ ገለጸትሉ። "እሞ ተራኺብና ዶ ብሓደ ነማሲ?" ዝያዳ ተመቕሊሉ ሓተታ። ሉልያ ምክትታልን ሓልዮትን ፊልሞን እኳ እንተዘይጸልኣቶ፣ ኣንፈቱ ናበይ ምዃኑ ምርዳእ ብምስኣና ድንግርግር በላ። ኣብተን ዝሓለፋ መዓልታት ምስ ኣማስዩ ገንዘብ ገዲፉላ ክኸይድ እኳ እንተቐነየ፣ ምስኣ ክድቅስ ወይ ክተናኸፋ ዘይምፍታኑ ምድንጋር ፈጢሩላ እዩ። ምስዚ ኩሉ ሓልዮቱ መዓልታዊ ገንዘብ ከተኽስሮ ድማ ኣይተዋሕጠላን። "ፊልሞን፣ ምሳኻ ምምሳይ ኣይጸልኦን እየ። ግን ከኣ ምሳኻ ኣማስየ ስራሐይ ክገብር ኣይክእልን እየ። ህይወተይ ከኣ ብስራሕ እየ ዝመርሕ። ስለዚ ክንራኸብ ኣይትደፋፍኣኒ።" ብውሽጣ እናስተማሰለት ግልጺ ኮይና ስምዒታ ሓበረቶ። "እንታይ ትዛረቢ ኣለኺ? ዘይከውን ዘረባ ኣይትዛረቢ።" "ዘይከውን ኣይተዛረብኩን ፊልሞን።" ዘረብኡ ኮለፈቶ። "ሓቂ ክነግረካ፣ ክዕረ ንዘይከኣል ነገር ከተዕሪ ትፈትን። ንኸንቱ ምሳይ ግዜኻ ኣይትቕተል። ኣነ ዘገድሱኒ እቶም ንስጋይ ርእዮም ሃነፍነፍ ዝብሉ እምበር፣ ከማኻ ህይወተይ ከዕርዩ ዝፍትኑ ኣይኮኑን። ስለዚ ግደፈኒ በጃኻ።" ቴሌፎና ዓጽያ ናብ ዓራት ሰው ኣበለታ። ነዊሕ ከይጸንሐት ቴሌፎና ወለዲ ትብል መጸውዒት ደርፊ እናስምዐት ተዳህየት። እቲ ቁጽሪ ናይ ፊልሞን ምዃኑ ምስ ተረድአት፣ ከይተቐበለታ ውራይ ምጽብባቓ ምግባር ቀጸለት። "ምስኪናይ ፊልሞን" በለት ብናይ ምድንጋጽ ቃና። ምድላዋታ ወዲኣ ቦርሳኣ ከተልዕል እናበለት፣ ማዕጾ ካንቸሎኦም ክኹሕኳሕ ሰምዐት። "መን ደኣ እዩ ዝኹሕኩሓኒ ዘሎ?" ኢላ ድማ ሰገጥ በለት። ናብ ደገ ወጺኣ፣ "መን?" በለት ብዓውታ። "ኣነ ፊልሞን እየ።" ሉልያ ነቲ ፍጻሜ ክትኣምኖ ኣይከኣለትን። 10 ደቂቕ ኣብ ዘይመልእ ግዜ ጥብ ምባሉ እናገረማ ድማ ማዕጾ ከፈተትሉ። ምዕጉርቲ ንምዕጉርቲ ተወሃሂቦም ድሕሪ ምስዓሞም ድማ መሪሓቶ ናብ ውሽጢ ገዛ ኣተወት። "ስለምንታይ ደኣ ቴሌፎን ዓጺኽኒ?" ብተግባራ ዝሓዘነ ክመስል ቀው ኢሉ ጠመታ። መልሲ ቅድሚ ምሃባ ንብዓታ ጀረብረብ ክብል ጀመረ። "ኣይትንብዒ እሞ፣ ስለምንታይ ኢኺ ውሽጥኺ ንዘይኣምነሉ ነገር ከም ቅቡል ወሲድኪ ትጓዓዚ ዘለኺ? እቲ ካልእ እሞ ግደፍዮ፣ ነዚኣ ጥራይ መልስለይ።" ንድር ኢሉ ሓተታ። "ፊልሞን፣ ንዓይ ከተጨንቕ ዲኻ ተፈጢርካ? እንታይ እየ ገይረካ?" ነቲ ዝፈስስ ዝነበረ ንብዓታ ክትመልስ ተቓለሰት። "ኣንቲ ሉልያ፣ ኣነ እኮ ስለምንታይ ኣብዚ ህይወት እዚ ትመራስሒ እዩ ሕቶይ።" ካብቲ ዝነበሮ ቦታ ሓፍ ኢሉ ኣብ ሕቑፉ ኣእተዋ። ሉልያ ዘይትፈልጦ ስምዒት ተሰምዓ። ልሕግ ኢላ ድማ ተሓቖፈቶ። "ፊሊ ሓወይ፣ ዕላማኻ እንታይ ምዃኑ ብርግጽ ኣይፈልጦን እየ። ካብዚ ዘለኽዎ ህይወት ከተገላግለኒ እዩ ሓሳብካ። ኣነ ግን ሕጂ ካብዚ ምስ ነብሰይ ዝተወሃሃደ ወልፍን ልምድን ፈጺመ ክገላገል ኣይክእልን እየ። ኦሮማይ፣ ናቱ ግዝእቲ ኮይነ እየ፣ ኣይትድከም። ከምኡ ኣይትበሊ። ኣብ ዓለም ወልፊ ዝበሃል ነገር የለን። ስለምንታይ ኢኺ ብሽግርኪ እናማኸነኺ ነብስኺ ተተዓሻሽዊ? ካልእ ፍታሕ የለን ድዩ? ኣብ ሕቑፉ እንከላ ብህድኣት ሓተታ። ካብ ሕቑፉ ብስምዒት ወጺኣ ብስቕታ ጠመተቶ። ስማዕ ፊሎ ሓወይ፣ ኩሉ ነገር ነጊረካ እየ። ንዓመታት ሰሪሐ ከም ናተይ ዝሓዝክዎ ሞያ ኣብ ሕጂ በጺሐ ከመይ ኢለ ይገድፎ? ወረ ምስ መን ክነብር ኢለ እየ ዝገድፎ? ኣነ እኮ ናብራ፣ ሓዳር፣ ክብረት ዘይምልከታ ሕስርቲ ሸርሙጣ እየ። እሞ ከመይ ኢለ ክገድፎ ትሓስብ? ደሓን፣ ሕጂ ዘረባ ኣይነብዝሕ። ንዕናይ ከተማ ንውጻእ። እንተ ደሊኺ ገንዘብ ክህበኪ እየ። ምሳኺ እውን ክሓድር እየ። ነቲ ዘረባ ከይተጋፍሖ ከቋርጾ ስለ ዝደለየ፣ መሪሕዋ ንደገ ተበገሰ። ኣብታ ዝኣተውዋ ባር ሓያል ዋዕዋዕታን ሙዚቃን እኳ እንተነበረ፣ ንኽልቲኦም ግን ከቢድ ጽምዋ እዩ ውሒጥዎም ነይሩ። ሉልያ ቢራኣን ሽጋራኣን ብዘይ ዕረፍቲ እናህለኸት ካብ ሓሳባ ክትሃድም ትቃለስ ነበረት። ክትዕወት ግን ኣይከኣለትን። ኩነታት ፊልሞንን መጻኢ ህይወታን ምሒር ኣተሓሳሰባ። ፊልሞን እውን ብወገኑ ነታ ንማለቱ ዝኣዘዛ ቢራ ከይሰተየላ ብዛዕባ ሉልያ ካብ ምሕሳብ ኣየዕረፈን። ከመይ ኣቢሉ ናብ ንቡር ህይወታ ይመልሳ ኣብ ምስልሳል ነበረ። ክልቲኦም በብመንገዶም ብሓሳብ ተዓዚሮም ብምንባሮም ነቲ ሃዋሁ ክብደት ፈጠረሉ። ኣብ ከምዚ ዝኣመሰለ ኩነት እንከለዉ እዩ ኣብርሃለይ ሸቐጡ ሒዙ ናብቲ ባር ዝኣተወ። ንሉልያ ምስ ረኣያ ድማ ንኹለን ጣውላታት ሰጊሩ ናብኦም ገጹ መጸ። ሉልያ ከመይ ኣምሲኺ? ንሰላምታ ኢዱ ዘርግሓላ። ሉልያ ንኣብርሃለይ ምርኣያ ሓጎስ ፈጠረላ። ብውሕዱ ነቲ ዝነበረ ከቢድ ሃዋሁ ከፋኹሶ ከም ዝኾነ ተፈለጣ። ኣብርሃለይ! ሽጋራ ኣጥፊኣ ሓቒፋ ሰዓመቶ። ተላለዮ፣ እዚ ኸኣ ሓውና እዩ፣ ፊልሞን ይበሃል። ናብቲ ዝን ዝበለ ፊልሞን እናመልከተት ኣላለየቶ። ይፈልጦ እየ፣ ከምዚ ኸማኺ ጥዑይ ሰብ እዩ። ኣብርሃለይ ንፊልሞን ሰላም በሎ። ፊልሞን ተኪሩ ክጥምቶ ድሕሪ ምጽናሕ፣ ኣበይ ኢና እሞ ንፋለጥ? ምስሉ እኳ እንተኣተዎ፣ ኣበይ ከም ዝፈልጦ ግን ክዝክር ኣይከኣለን። ኣብ ቤት መግቢ ልጋንሽ፣ ምሽ እኳ ክልምን ይመጽእ ነይረ፣ ክልተ መዓልቲ ከማን ኣምሲሕካኒ፣ ከማን ብዙሕ ሰልዲ እውን ሂብካኒ። እወ ሓቅኻ ዘኪረካ። ፊልሞን ደጊሙ ሓቒፉ ሰዓሞ። ሸቐጥ ጀሚርካ ኾንካ ኢኻ እሞ ጠፊእካ፣ ነፊዕካ። ክልቲኦም ኮፍ ንኽብል እኳ ደጋጊሞም እንተሓተትዎ፣ ንሱ ግን ንዕድሚኦም ኣይተቐበሎን። እንታይ መስለኪ፣ ክኸይድ ኣለኒ። ቁሩብ ኮሊለ ንገዛ እየ። ቀትሪ ቀትሪ ስራሕ ጀሚረ ስለ ዘለኹ ደኺመ ኣለኹ። እንታይ ዓይነት ስራሕ ደኣ ጀሚርካ? ሉልያ ተቐላጢፋ ሓቲታቶ። ምሕጻብ መኪና። ንፉዕ፣ ግን ኣይከብደካን? ፊልሞን ገና ኣጸቢቑ ዘይደልደለ ቆልዓ፣ ምሉእ መዓልትን ምሸትን ክሰርሕ ክብደቱ ተራእይዎ ስክፍትኡ ገለጸ። እሞ እቲ ወኪል ገዛና እንድዩ ከውጽኣኩም እየ እናበለ ዝፍክረልና ዘሎ። እንታይ ኮይነ ኢሉ? ሉልያ እቲ ኩነታት ኣሰንበዳ። እንድዒ፣ ንማማ ንምንታይ ከምኡ ከም ዝገበረ ሓቲተያ፣ ፈሪሃ ኣምላኽ ስለ ዘይብሉ ኢላትኒ። ደሓን ኣጆኻ፣ ኣይሰጎኩምን እየ ሕራይ። ደሓን፣ ንሕና ኸኣ ክንሕግዘካ ኢና። ፊልሞን ኣጸናንዖ። ክኸይድ በሉ ክሰርሕ። ሕራይ፣ ደሓን ጽባሕ ንራኸብ እሞ ከነዕልል ኢና። ሉልያ ሓደ ባኮ ፓልማል ሽገራ ኣልዒላ ኣብ ጣውላኣ ድሕሪ ምቕማጥ ሰልዲ ሃበቶ። እቲ ማልስ ከኣ ሓዞ ኢኻ። ኣስዓበትሉ። ፊልሞን ብወገኑ 100 ቅርሺ ኣውጺኡ እናቐበሎ፣ ኣጆኻ ኣብርሃለይ፣ ዝኾነ እንተሃልዩ ንሉልያ ንገራ እሞ ክንሕግዘካ ኢና፣ ሕራይ ዶ? መንኩቡ እናጠብጠበ ኣበራትዖ። ሕራይ የቐንየለይ። ሓንቲ ዘረባ ግን ክዛረበኩም። ኣብርሃለይ ብፍሽኽታ በሪሁ ፍቓድ ሓተተ። ተዛረብ። ፊልሞን ንኽዛረብ ዓደሞ። ክልቴኹም በጃኹም ተመርዓዉ። ደስ ክትብሉ መዓት ኢኹም። ፊልሞንን ሉልያን ብዘረባ ኣብርሃለይ ምድናቕ ተሰምዖም። ክልቲኦም ተጠማሚቶም ድሕሪ ምስሓቕ ድማ፣ "ኣጆኻ፣ ክንምርዓው ኢና" በልዎ ብሓደ ድምጺ። ካብ ጣውላኦም ምስ ረሓቐ፣ ቀዲማ ዘረባ ዝጀመረት ሉልያ ነይራ። ኤህ፣ ምስኪናይ፣ ኣብ ንኡስ ዕድሚኡ ዓለም በዲላቶ። ንሽግሩ ምስ ሽግራ ኣመሳሲላ ደንገጸትሉ። ብጣዕሚ፣ ኣተሓሳስብኡ ግን ልዕሊ ዕድሚኡ እዩ። እንታይ ደኣ እሞ ክገብርከ? እንተ ወሪዱካ ኩሉ ትኽእሎ ኢኻ። እወ፣ ረኣይ እሞ፣ ነቲ ዘጋጠሞ ሽግር ካብ ግዜ ናብ ግዜ ብጽቡቕ ክፈትሖ ይቃለስ ኣሎ። ካብ ምልማን ናብ ምሽቃጥ፣ ሕጂ ኸኣ ተወሳኺ ስራሕ ምስራሕ ከም ዝኸብዶ ይፈልጥ እየ። እቲ ጻዕሩን ምርጭኡን ግን የሐጉሰካ። ሉልያ ዘረባ ፊልሞን ናበይ የምርሕ ከም ዝነበረ ስለ ዘይነጸረላ ምላሽ ኣይሃበትን። ንስኺ እውን ናቱ ኣብነት ተኸተሊ። ነቲ ዘጋጠመኪ ሽግር ብኻልእ ክትፈትሕዮ ክትፍትኒ ኣለኪ። ሽግር እናመኽነኺ ኣብዚ ህይወት ክትጸንሒ ግን ጽቡቕ ኣይኮነን። በጃኻ ከምኡ ኣይትበለኒ፣ ቁስለይ ኣይትጉድኣኒ። ነታ ኣብ ጸጋመይቲ ኢዳ ዝነበረት ሽጋራ ሓይሊ ወሲኻ ክሳብ ዝስምዓ ሰሓበታ። ሉል፣ ስምዕኒ እሞ፣ ቅድሚ ሕጂ ንሓፍትኺ ምዕባይ እዩ ነይሩ ዕላማኺ። ሕጂ ግን ኣብ ዝብጻሕ ኣብጺሕክያ ኢኺ። ካልእ ህይወት፣ ካልእ መንገዲ ክትፍትኒ ኣለኪ። ሉልያ ናብቲ ክትዛረበሉ ዘይትደሊ ሸንኮለል ኮይኑ ዝተሰምዓ ዘረባ ምምላሶም ደስ ኣይበላን። ብስቕታ ድማ መስተኣ ናብ ምስታይ ኣተወት። ፊልሞን ግን ብቐሊሉ ክገድፋ ኣይደለየን። ተዛረብ እባ። ሉልያ ብስቕታ ክትጥምቶ ድሕሪ ምጽናሕ፣ ክሓተካ እንዶ ፊሊ፣ ንምንታይ ዕላማ ኢኻ ምሳይ ዕንክሊል ትብል ዘለኻ? እዋ፣ ምሽ ደጋጊመ ነጊረኪ። ስለምንታይ ከምዚ ኢልኪ ትሓትኒ ኣለኺ? ማለትሲ፣ ኣብ ህይወተይ ብሓፈሻ፣ ማለተይ ኣብዚ ስራሕ ካብ ዝጅምር ብዙሓት ኣወዳት ተላልየ። ቀያሕቲ፣ ጸለምቲ፣ ሃብታማት፣ ሓጸርቲ፣ ነዋሕቲ። ከምዚ ናትካ ካብዚ ህይወት ከነውጽኣኪ ዝብሉኒ ብዙሓት ሰሚዐ እየ። ኩሎም ግን ንማለቱ እዮም ከምኡ ዝብሉ። እቲ ቀንዲ ዘህርፎም ስጋ እዩ። ሰሙን፣ እንተነዊሓ ክልተ ሰሙን እንተጸኒሖም እዮም። ንሶም ናብ ህይወቶም፣ ኣነ ናብ ህይወተይ ንምለስ። ንስኻ ግን ክሳብ ሕጂ ከምኦም ኣይረኣኹልካን። ነታ ኣብ ምውዳኣ ዝነበረት ሽጋራኣ ንመወዳእታ ግዜ ስሒባ ደርበየታ። ከም ሰብ ቁጥብ ዝበልኩ እየ። እቲ ክንላለ ናብዚ ባር ዝኣተኹሉ እውን ምስ ሓደ ዓርከይ ስለ ዝተቖጸርና እዩ ነይሩ። ከምዚ ናትኪ ስራሕ ዘለወን ኣዋልድ ክቐርብ ኢለ ሓሲበ ኣይፈልጥን እየ። ምሳኺ ተላልየ ምስ ኣዕለልና ግን ህይወትኪ ደንጊጽኒ። ከም ሰብ ካብዚ ህይወት ክትወጺ ድሌት ተሰሚዑኒ። ልዕሊ ኩሉ ግን ኣባኺ ዘይፈልጦ ስምዒት ይስምዓኒ ኣሎ። ማለት? ኣይትተሃወኽ እባ። ምናልባት ፍቕሪ እዩ ዝኸውን። ካብዚ ህይወት ወጺእኪ መናብርተይ ክትኮኒ ብሂገኪ። ንስኺ ግን ዘረብኡ ኣንጠልጢሉ ብዕድላ ዝሓዘነ ክመስል ርእሱ እናደራረዘ ደነነ። ኣይኣምነካን እየ። ንውሽጠይ ክትፍትሽ ዲኻ ደሊኻ? ኣይትጋገ። ኣነ ምስ ዝኾነ ሰብ ናብራ ክምስርት ድሌት የብለይን። ጸርጸር በለትሉ። ብርግጽ ሓቂ እዩ። ልዕሊ ዘረባይ ድማ ተግባረይ ይምስክረለይ ይኸውን። ኣብ ከምዚ ሰዓታት ኩሉ ግዜ ኣብ ገዛ እየ ዝህሉ። ሕጂ ግን ኣብ ሓደ ቤት መስተ ምሳኺ ኣለኹ። ሃሳስ ፍሽኽታ ኣርኣያ። ይቕሬታ፣ ክኸይድ። ሉልያ ብድድ በለት። ናበይ ክትከዲ? እንድዒ፣ ጽቡቕ ይስምዓኒ የለን። በጃኻ፣ ወይ ስቕ ኢልካ ወይ ካልእ እናዕለልካ ክሰቲ ግደፈኒ። ሕራይ ጸገም የብሉን። ናብ መሕደሪና እውን ክንከይድ ንኽእል ኢና። ሉልያ ገሪምዋ እናጠመተቶ፣ ናይ ብሓቂ ዲኻ ክትከይድ? ማለት ምሳይ ክትሓድር? እወ፣ ኢሂ ጸገም ኣሎ ድዩ? የብሉን። ክትኣምኖ ኣይከኣለትን። ሓቅነት እቲ ዘረባ ንምርግጋጽ ድማ መስተኣ ገዲፋ ናብቲ ትሓድረሉ ሆቴል ሒዛቶ ክትከይድ ተበገሰት። ኣብርሃለይ ብኹሉ ኩሉ ጽቡቕ ስለ ዝሰርሐ እናተሓጎሰ እዩ ናብ ገዝኡ ዘምርሕ ነይሩ። ልዕሊ ትጽቢቱ ዝኾነ ገንዘብ ብምውህላሉ፣ ነቲ ንኽራይ ገዛ ዘድሊ ገንዘብ ኣብ ዝሓጸረ እዋን ክእክቦ ምዃኑ እናተራእዮ ድማ ብተስፋ ተመልአ። ነዲኡን ሓፍቱን ከሎ ገና ካብ ጸገም ክከላኸል ብምኽኣሉ ስብእነት ተሰምዖ። "ተመስገን ኣምላኽ!" እናበለ ኸኣ በቲ ጸልማት ጎደናታት ሰጎመ። ሉልያን ፊልሞንን ክሕግዝዎ ምዃኖም ቃል ስለ ዝኣተውሉ ድማ፣ ኩሉ ጸገማቶም ክቕንጠጥ ተራእዮ። እቲ ቅድሚ መዓልታት ጸልሚትዎም ዝነበረ ነገራት ክፍታሕ ብምጅማሩ ፍሽኽሽኽ በለ። ነቲ ጸልማት ጎደና ምስ ኣፋረቖ፣ ሃንደበት ብድሕሪኡ ዶርጓዕጓዕ ብምስምዑ ግን፣ ሓጎሱ በኒኑ ፍርሓት ተሰምዖ። ማዕረቲ ዝወሰኸ ህርመት ልቡ፣ ስጉምቱ እናቀላጠፈ ድማ ንቕድሚት ሰጎመ። እንተኾነ፣ እቲ ድምጺ እናቐረበ ብምምጽኡ ዝያዳ ረዓደ። እንታይነት ናይቲ ድምጺ ክርኢ ቁሊሕ ክብልን ሓደ ተሪር ኢድ ብዃሌትኡ ክሕዞን ሓደ ኾነ። "ፈንወኒ!" ብስንባደ ተዛረበ። "ሰክት! ክፍንወካ ኢለ ዶ ሒዘካ እየ?" "መን ኢኻ?" ብፍርሒ ራዕራዕ እናበለ ሓተተ። መልሲ ከይረኸበ እንከሎ፣ ክልተ ካልኦት ብየማኑን ጸጋሙን ብምዃን ኣካበብዎ። "በጃኹም ግደፉኒ፣ መሲኒ ኣሎ!" ተመሻኸነ ኣብርሃለይ። "ስቕ በል!" ኣጉባዕበዐ እቲ መጀመርታ ዝሓዞ ወዲ። "ሰሚዕካ ኣለኻ? ኣብቲ ሽቑልና መጺእካ ከተዋጻጽኣና ኣይትፈትን። ካብ ጽባሕ ናብኡ ገጽካ ከይትቕልቅል።" ብደሃለ ቃና ኣፈራርሖ። "በጃኹም፣ ኣብ ሽግር ኢና ዘለና!" ኣብርሃለይ ኣብ መንጎ ፍርሕን ምምሽኻንን ተቐርቂሩ ለመነ። ነቲ ዝሓዞ ወዲ ምሕረት ክገብረሉ እናተጸበየ ጠመቶ። ካብቶም ኣብ ምሕጻብ መኪና ዝሰርሑ እቲ ተፈራሓይ ዝኾነ ኣብርሃም ግን ኣይደንገጸሉን። እኳ ደኣ ኣላታን የብላን ብስካምፓ ቀልዖ። ኣብርሃለይ ሰንከልከል ክብል ድሕሪ ምጽናሕ ኣብ ባይታ ዓለበ። ክልቲኦም ብቕልጡፍ ንጁባታት ኣብርሃለይ ብምጉርጓር ነተን ተስፋ ኣንቢሩለን ዝነበረ ገንዘብ ወሰድወን። ኣብርሃለይ ብሕርቃን ኣብ ዝኣትዎ ጨነቖ። ዘለዎ ሓይሊ ኣኻኺቡ ነቲ ወዲ ገንጢሉ ድሕሪ ምትንሳእ ድማ ክቃለሶም ጀመረ። እቶም ሰለስተ ሓጸብቲ መኪና እናተበራረዩ ብቡኛን ስጋምባን ምስ ቀላልዕዎ ግን ደም ብደም ኮይኑ ኣብ ባይታ ተሰጥሐ። ንስኺ ንዓይ መናብርተይ ኢልኪ ዝተፈጠርኪ ሰብ ኢኺ። እቲ ንላዕሊ ተበቲኑ ዝነበረ ጸጉሪ ርእሳ እናፈሓሰ ኣብ ሕቑፉ ኣእትዩ ተዛረበ። ሉልያ ሓሳባታ ተፈራሪቕዋ ጠመተቶ። ዋላ እኳ ምስኣ ክሓድር እንተተሰማምዐ፣ ፍቕሩ ብቓላት ክገልጸላ እምበር ንጾታዊ ርክብ ክዕድማስ ኣይተራእየን። ንዓኻ ከምኡ ክኸውን ይኽእል እየ፣ ንኻልእ ሰብ ግን ዋጋ ዘይብለይ ሕስርቲ ሰብ እየ። ሉልያ፣ ንምንታይ ኢኺ ነዛ ቃል ትደጋግምያ? ካብ ሕቑፉ ኣውጺኡ ሓተታ። ሉልያ ናብቲ ማሚቓትሉ ዝነበረት ሕቑፉ ባዕላ ምልስ ኢላ ኣብ ኣፍ ልቡ ተተርኢሳ፣ ነቲ ዕርቃኑ ዝነበረ ኣካላቱ በተን ልስሉሳት ኣጻብዕቱ ጌራ ደራረዘቶ። ፊሊ፣ ስክፍታ ኣለኒ። ብሃሳስ ድምጺ ተዛረበት። ናይ ምንታይ ስክፍታ እዩ? ማለተይ፣ ንስኻ ቀሪብካ ስለ ዝፈለጥካኒ ከምኡ ክትብል ትኽእል ኢኻ። ዋላ ንስኻ እንተደለኻኒ፣ ስድራኻ ኣይቅበሉንን እዮም። የዕሩኽትኻ ይኹኑ ፈለጥትኻ ድማ ኣመንዝራ ዝነበረት ኣፍቂሩ እናበሉ ከነኣእሱኻ እዮም። ሽዑ ምጽዋሩ ስኢንካ ኣብዚ ጭንቀትካ ክትኣቱ ኢኻ። ስለዚ እንታይ ገደሰካ? ኣነ እምበር ንስኻ ንዓኻ ትኸውን ጓል ኣይትስእንን ኢኻ። ስለዚ ንዓይ ግደፈኒ፣ ካልእ ካናዲ። ሉልያ፣ ንስኺ እምበር ስድራይ፣ ኣዕሩኽተይ ወይ ፈለጥተይ ኣይኮኑን መናብርተይ ዝኾኑ። ደሓር ከኣ ነቲ ዝመጽእ እንተታት ንዓይ ግደፍዮ። ንስኺ ጥራይ ሓግዝኒ። ካብዚ ህይወት እዚ ውጺ። ካብዚ ህይወት እዚ ወጺእኪ ምሳይ ንበሪ። ቀሊል ኣይኮነን። ኣጆኺ። ሕጂ ንደቅስ። ክልቲኦም ኣብ ሕቑፊ ሓድሕዶም ኣትዮም በብመንገዶም ኣብ ሓሳብ ኣተዉ። ክሳብ ድቃስ ዘሰንፎም ድማ ከምኡ ኢሎም ብሓሳብ ሰፍለሉ። ፊልሞን ካብ ስራሕ ኣትዩ ምስ ኣዲኡ እናተመስሐ እንከሎ እዩ ደሃይ ሉልያ ንምሕታት ቴሌፎን ዝደወለ። ኣብ ገጹ ካብ ወትሩ ብዝተፈለየ ሓጎስ ይንበብ ብምንባሩ ኣዲኡ ክትግረም እያ ቀንያ። ብላዕባ ቴሌፎን ይጽንሓልካ? ወይዘሮ ሓዳስ ስክፍታኣ ገለጸት። ይበልዕ ኣለኹ፣ ብልዒ። ሓጻር ቴሌፎን እየ ክድውል። መልሲ ብዘይምርካቡ ደጊሙ ክድውል ተገደደ። ክልተ ሰለስተ ግዜ ድሕሪ ምድዋሉ ግን ቀቢጹ ቴሌፎኑ ዓጽዩ ኣቐመጣ። ደቂሰያ ትህሉ ኢሉ እናሓሰበ ድማ ናብ ምስሑ ኣድሃበ። እዚ ቅንያት ዘይኣመልካ ብዙሕ ነገራት ይርእየልካ ኣለኹ። ኣዲኡ ጸብሒ እናወሰኸት ተዛረበት። ጽቡቕ ድዩ ሕማቕ? ፊልሞን እናተዋዘየ ሕቶ ደርበየ። ሕማቕን ጽቡቕን ክልቲኡ። ማለት? ዘረባ ኣዲኡ ገሪምዎ መብርሂ ሓተተ። ዘይኣመልካ እምብዛ ተመስል ኣለኻ፣ ደገ እውን ትሓድር ኣለኻ። እዚ እቲ ሕማቕ እዩ። በንጻሩ ግን ሕጉስ ኣለኻ። ሓቅኺ ኢኺ። እቲ ምምሳይን ምሕዳርን ንጽቡቕ ምዃኑ ጥራይ እንቋዕ ተረዳእኪ። እንታይ እዩ ተረኺቡ? ዓይኒ ዓይኒ ወዳ እናጠመተት ተዛረበት። ወይዘሮ ሓዳስ ዋላ እኳ ትርር ዝበለት ሰብ እንተኾነት፣ ኣብ ወዳ በጺሓ ግን እምብዛ መቕልልትን ተረዳዳኢትን እያ። እንኮ ከም ሓሙስ ውላዳ ብምዃኑ ወትሩ ምስ ተኸናኸነቶ እያ። ክትሕጎሲ ትምኒት ክሰምር ኢልኪ፣ ከመይ ዝበለ ሰበይቲ ረኺበ ኣለኹ። ነቲ ጠቕሊሉ ኣብ ኢዱ ሒዝዎ ዝነበረ ኩላስኡ ኣጽኒሑ ብስራቱ ተዛረበ። ወይዘሮ ሓዳስ ብኽቱር ሓጎስ ዝኣክል ዕልልታኣ ክትድርጉሖ እኳ እንተደለየት፣ ሰብኣያ ከይትንስእ ብምፍራህ ግን ስምዒታ ገተአት። ኣሰና ዝወደይ ሃብሮም፣ እዚ ደኣ ዓቢ ብስራት እንድዩ። ቁሩብ እንተተተንበሃለይ ደርሆይ ሓሪደ ምጸናሕኩኻ። ደሓን ደሓን ኣይትሃወኺ። ናበይ ከይከደኪ ከተርክብሉ እንዲኺ? ንሱስወ ከመይ ዝበለት ኢኸ? ኣዝያ መልክዐኛ፣ ልዕሊ ኩሉ ድማ ለባም። ብዓውታ ጨደረ። ብሩኽ እንዲኻ ፊልሞን ወደይ፣ ምርቕቲ ትኹነልካ። ኣሜን። ነቦኻ ደሞ ክነግሮም? ጽንሒ እባ ኣይትተሃወኺ። ኣነሲ ቁሩብ ሕሽ እንተበሎም ኢለ እየ። እዚ ቅንያት ምሒር እዩ ገዲድዎም ዘሎ። ብምብህራር ዝኣክል ከይደቀሰ እዩ ዘውግሖ ዘሎ። እዚ ብስራትካ እንተቕሰኖ እንታይ ይፍለጥ ኢለ እየ። ደሓን ሓዳሰይ፣ ባዕለይ መዓልቲ መሪጸ ክነግሮ እየ። ናይ መወዳእታ ኩላስኡ ኮሊሱ ሓፍ በለ። ሉልያ ብቕንያቱ ብሓሳብ ዝኣክል ድቃስ ስኢና እያ ቀንያ። ምስ ፊልሞን ምቅርራብን ዝምድናን ካብ እትጅምር ናብ ስራሕ ኣይወፈረትን። ፊልሞን ዘድልያ ኩሉ እናማልአ ይሕግዛ ብምንባሩ ብዛዕባ ገንዘብ ስክፍታ ኣይነበራን። ይኹን እምበር እቲ ዝረኸበቶ ሰላምን ሓድሽ ህይወትን ምሉእ ብምሉእ ከተስተማቕሮ ኣይከኣለትን። ዝኾነ ይኹን ለውጢ ተለማዳይ ዘይኮነ ግዲ ኮይኑ ብምሉእ ልባ ኣይቀሰነትን። ልዕሊ ኩሉ ድማ ብፊልሞን ካብ ምሕሳብ ዓዲ ወዓለትን። ምስዚ ኩሉ ዘርኣያ ለውሃትን ፍቕርን እኳ እንተዘይጸላኣቶ፣ ንዕኡ ትበቅዕ ሰብ ዘይምዃና ግን ኣይጠፍኣን። ብሰንካ ብወለዱ ፈለጥቱን ኣዕሩኽቱን ክነዓቕን ክፍንፈንን ዝወሓጠላ ኣይኮነን። ንሱ ግን ነዚ ዘረባ ካብ ሓሳባ ከተውጽኦ ደጋጊሙ ሓቢርዋ እዩ። ንነብሳ ክሕሻ ኢላ ነዚ ናይ ጽላለ ሓሳብ ክትቅበሎ ከም ዘይብላ ግን ደጋጊማ ምስ ነብሳ ክትማኸር እያ ቀንያ። እቲ ብድንጋጸ ተደሪኹ ዝቐረባ እሞ ኣብ ፍቕሪ ዝኣተወ ፊልሞን ብዘረባ ሰባት ተጸሊሉ እናተራእያ ዋላ እውን ብቐትሪ ከተህተፍትፍ እያ ትውዕል። ሎሚ ግን ካብዚ ስክፍታ ክትናገፍ ከም ዘለዋ ምስ ነብሳ ተሰማምዐት። ብዝኾነ መንገዲ ካብ ፊልሞን ክትርሕቕ ወሰነት። ናብቲ ብተደጋጋሚ ደዊሉላ ክትቅበሎ ዘይወዓለት ፊልሞን ክትድውል ጀመረት። እቲ ጎቦ ልቢ ኮይኑ ዝጸንሐ ፊልሞን ተቐላጢፉ እዩ ተቐቢልዋ። ሉሉ ፍቕረይ፣ ኣንቲ ጽብቕቲ፣ ከመይ ውዒልካ ፊልሞን? ዕትብ ኢላ ተዛረበት። ጽቡቕ፣ እንትርፎ ናትኪ ናፍቖት። እንታይ ደኣ ቴሌፎነይ ዘይተቐበልክያ? ደቂስኪ ዲኺ ጸኒሕኪ? ኖ፣ ኣይደቀስኩን። እሞ ኣይሰማዕክያን? ባዕሉ ምኽንያት ክፈጥረላ ደለየ። ሰሚዐየ እየ። ቅጭ እንዳመጻ መለሰትሉ። እንታይ ደኣ እሞ? ክቕበላ ደስ ኣይበለንን። ማለት ሰላም ስኢነ ኣለኹ ኣነ። ኣነ ሰላም ኣስኢነኪ? ጋን ኮይኑ ሓተተ። ቀልጢፋ ስለ ዘይመለሰትሉ እውን ዘረብኡ ቀጸለ። ኣነ እኮ ፊልሞን እየ። ኣነ እወ ሰላመይ ኣስኢንካኒ። ኣብ መንጎ ህይወተይ ኣቲኻ ነቲ ተቐቢለዮ ዝነበርኩ ስራሕ እንተታት እናምጻእካ መንነተይ ከም ዝደናገረኒ ጌርካ። በጃኻ ግደፈኒ። ነዲራ መለሰትሉ። ፊልሞን ኩሉ ነገር ጋን ኮኖ። ከመይ ዝኣመሰልዋ ሰብ እያ ኢሉ ድማ ተጨነቐ። ብቴለፎን ክዘራረባ ጽቡቕ ምርጫ ዘይምዃኑ ግን ኣይሰሓቶን። ደሓን ይኹን ከም ድሌትኪ። ግን ሎሚ ምሸት ናይ መወዳእታ ክረኽበኪ ምደለኹ። ንምንታይ? ካልእ ዘረባ ነይሩኒ፣ ንኽልቴና ዝሓይሽ። ብዛዕባ እዚ ጉዳይ እንተኾይኑ ግን ኣይሰምዓካን እየ። ወሲነ ወዲኤ እየ። ሕራይ፣ መኣስ ናበይ ንራኸብ? 8 ኣብ ባርዲና ምጻእ። ባርዲና? ዘረባኣ ስንባደ ፈጠረሉ። ኢሂ፣ ኣብኡ እንዲኻ ትፈልጠኒ። ከምኡ ማለተይ ኣይኮነን። ኣብ ካልእ ዘይንገብሮ። ኣብኡ እዩ ዝጥዕመኒ። ዘይጥዕመካ ተኾይኑ ግን ኣይትምጻእ። ሃደደቶ። ደሓን ክመጽእ እየ፣ ኣብኡ ጽንሕኒ። ቴንኪዩ፣ ብሩኽ መዓልቲ። ሉልያ ከይተሰናበተቶ ተቐላጢፋ ቴለፎና ዓጸወታ። ከምኡ ብምግባራ ኩርዓት ተሰምዓ። ብኡ ንብኡ ግን ናይ ጣዕሳ ስምዒት ወረሳ። ከምኡ ጌራ ክትዛረቦ ቅኑዕ ድዩ ኣይኮነን ምርዳእ ኣበያ። ኣንታ ኣፍቂረዮ ጥራይ ከይከውን። ልባ ምርጋእ ስለ ዝሰኣነ ምስ ውሽጣ ተዛረበት። ኦይ፣ ኣበይ ከፍቅር? ሸርሙጣ ዶ ተፍቅር እያ? ንስክፍታኣ ባዕላ መለሰትሉ። ይቕሬታ፣ ባዕለይ ቆጺረ ዶ ባዕለይ ደንጉየ? ኣብ ምዕጉርታ ስዒምዋ ቦትኡ ሒዙ ተቐመጠ። ጸገም የብሉን፣ ጥራይ ናይ ደሓን ኩን። ደሓንሲ ደሓን እየ፣ ኣጋጣሚ ንእሽተይ ስራሕ ስለ ዝረኸብኩ እየ። ዋላ እኳ ካብ ቆጸርኡ ከባቢ ፍርቂ ሰዓት ደንጉዩ ይምጻእ፣ ኣብ ቅድመኣ ተጨሪሑ ዝነበረ ቢራታት እንታይ እዋና ሰትያቶ ተገረመ። እንታይ እዋን ደኣ እዚ ኩሉ በጺሕኪ? ኣቐዲመ እየ መጽየ። ኣብ ገዛ ኮፍ ምባል ስለ ዝጸላእኩ ኣብዚ መጽየ ክሰቲ ጸኒሐ። እሞ ናብ ሓደ ቦታ እንድየ ክወስደኪ ደልየ። ብዛዕባ እቲ ኣርእስቲ ብዙሕ ክከራኸራ ኣይደለየን። ናበይ? ቅልጥፍ ኢላ ሓተተቶ። ደሓን፣ ናብ ዝወሰድኩኺ ትኸዲ። ናብ ጽቡቕ እምበር ናብ ሕማቕ ቦታ ከም ዘይወስደኪ ትፈልጢ ኢኺ። እወ ይፈልጥ፣ ግን ንዕናይ ደሓን። ክንደይ ግዜ ደኣ እሞ ኣብ እንዳ ባር ኣሎ? ካፈ ከኣ እባ ፈትንዮ። እናተላገጸ ንኽኸዱ ኣበገሳ። ሉልያ ብዙሕ ደስ ከይበላ ተንሲኣ ደድሕሪኡ ሰዓበት። ኣብ መኪንኡ ተሰቒሎም ምስ ተበገሱ፣ ሉልያ ናበይ እዩ ክወስደኒ ኢላ ብዙሕ ተጨነቐት። ፊልሞን ዘይኣመሉ ውዐይዐይ እናበለ ከሽከርክር ብምርኣያ ግን ተደነቐት። ንኽልቴና ዝሓይሽ ዝበላ ጉዳይ እንታይ ክኸውን ከም ዝኽእል ክትግምት ፈተነት። ክልቲኦም ከይተዘራረቡ እዮም ኤክስፖ በጺሖም። መሪሕዋ ናብ ዌስት ኢንድ ድሕሪ ምእታው ድማ ቦታ ሒዞም ድራር ኣዘዙ። ዝስተኸ? ኣሳሳይት ምቕልል ኢላ ተወከሰቶም። "ቢራ ኣምጽእልና።" ፊልሞን ቅልጥፍ ኢሉ ኣዘዘ። ሉልያ ብኹነታት ፊልሞን ተገረመት። ኣሳሳይት ድሕሪ ምኻዳ ድማ፣ "ካብ ብመኣስ ደኣ?" ሓተተቶ። "ካብ ሎሚ። ንዓኺ ክቕይረኪ ካብ ዘይከኣልኩ፣ ኣነ ክቕየር ኣለኒ።" ሉልያ ካብ ምግራም ሓሊፋ ዋላ ሓንቲ ኣይበለትን። ብመልሱ ግን ውሽጣ ተተንከፈት። ድሕሪ ክንደይ ምዕልባጥ ከኣ፣ "ጥቕሚ እንተረኺብካሉ ደኣ ፈትኖ" ክትብል ኣቃጨጨትሉ። ሉልያ ምሉእ ምሸት ብኹነታት ፊልሞን ክትግረም እያ ኣምስያ። ቀቀዲምዋ ንዝተኣዘዘ ቢራ ከንቆርቁሮ፣ ክስዕስዕ፣ ሓሓሊፉ እውን ሽጋራ ክስሕብ ሪኣ ጋን ኮና። ንሱ ድዩ ኣይንሱን እናበለት ከኣ ኣብ መንጎ ምእማንን ዘይምእማንን ተቐርቀረት። ሕቡእ ዘይትፈልጦ ባህሪ ከይህልዎ እውን ተጠራጠረት። ተተሓሒዞም ናብ መዕረፊኦም ድሕሪ ምኻዶም እውን እዚ ስምዒት ኣይበነነላን። ኣብ ከምዚ ኩነታት እንከለ'ያ ፊልሞን ውዕይዕይ እናበለ፣ "ኣሞረ፣ ከመይ እሞ እዚ ዘማሰናዮ ፈቲኽዮ ዶ?" "ፈትየዮ፣ ግን ክሳብ ሕጂ ክኣምን ኣይከኣልኩን።" "ክትኣምንዮ ኣለኪ። ግን ከምዚ ኢልካ ክርእየካ ኣይደልን እየ።" "እወ፣ ኣነ እውን ከምዚ ክኸውን ድሌት ኣይነበረንን። ካባኺ ካብ ምፍላይ ግን ከምቲ ትኾንዮ እናኾንኩ ምሳኺ ክኸውን መሪጸ።" ውሽጣ ክትንክፎ ዕላማ ገበረ። "ክሳብ መኣስ?" "ፍቕረይ ክሳብ ዝውድእ።" "እዋእ ፊልሞን፣ እንታይ ገይረካ እየ ትፈታተነኒ ዘለኻ? ብሰንከይ ዋላ ሓደ ሰብ ክልከም ኣይደልን እየ። ንዓኻ ናይ ወልፊ ሰብ ኮንካ ክርእየካ ከኣ እሞ ፈጺመ ኣይቅበሎን እየ። ስለምንታይ ብሰንከይ ኣብ ዘይትቕበሎ ነገር ትጽመድ?" "እቲ ምኽንያት ፍሉጥ እዩ፣ ካልእ ኣይኮነን። ስለ ዘፍቀርኩኺ ጥራይ እዩ።" "ፊልሞን፣ ክፍቀር ዘይግብኣኒ ሰብ ኢኻ ኣፍቂርካ። ሕጂ ኸኣ ክትርስዓኒ ጥራይ ዘለካ። ንስኻ መጻኢ ዘለካ ሰብ ኢኻ። ኣነ ግን ንግዜያዊ እምበር ንነዊሕ ክሓስብ ኣይክእልን እየ።" "ንልበይ መሊሰ ካልእ ጠምት፣ ሉልያይ ናትካን እያ ክብሎ ዝኽእል ነይረ እንተዝኾን እሞ ንዓይ ምሓሸኒ።" "ኣይምሰልካ። ኩሉ ግዜ ባዕልና ኢና ናይ ህዋሳትና ኣዘዝቲ። ንልብኻ ከምቲ ዘእመንካዮ ዘይናትካ ኢልካ ኣእምኖ።" ፊልሞን ተንሲኡ ኣብ ቅድሚኣ ድሕሪ ምንብርካኽ፣ "ሉለይ፣ ፍጹም ንዓይ ይኸብደኒ እዩ። እቲ ለውሃትክን ጣዕምኽን ዝለመደ ልበይ ደጊም ናትካ ኣይኮነትን ረሳዓያ ክብሎ ኣይክእልን እየ። ፈጺሙ እውን ኣይሰምዓንን እዩ። በጃኺ ፊልሞን፣ ንባዕለይ ኣብ ኣፍ ደገ ሞት ዝነብር ሰብ ከመይ ኢለ ንህይወትካ ከድሕና ዝኽእል? በጃኻ ልዕሊ ዓቕመይ ዝኾነ ነገር ኣይትሕተተኒ። ተስእ፣ ካባይ ተስፋ ናይ ብርሃን ኣይትጸበ። ኦሮማይ፣ ከም መኺኻ ዝተወደአት ሽምዓ ቁጸረኒ።" እናበለት ብኽልተ ኣእዳዋ ከተተንስኦ ፈተነት። ንሱ ግን በንጻሩ ከረው ኣቢሉ ሓዛ። "ሕራይ ዝብል መልሲ እንተዘየስሚዕክኒ፣ ካብዚ ኣይትንስእን እየ። ፊልሞን፣ በጃኻ ግደፈኒ።" ኣእዳዋ ብሓይሊ እናሰሓበት ገናሓቶ። ንሱ ግን ምፍናው ኣበያ። ጸኒሓ ክትዛረብ ጀመረት። ጸኒሓ ዝስምዓ ክትዛረብ ጀመረት። "ፊልሞን፣ ንሕቶኻ እንታይ መልሲ ከም ዝህበሉ ኣይፈልጥን እየ። ግን ከይረኣኹኻ እንተውዒለ ገለ ስምዒት ይስምዓኒ። ድምጽኻ ይብህግ። ብኡ መጠን ከኣ ክረኽበካ እንከለኹ ዘይፈልጦ ናይ ተስፋ ምቑራጽ ስምዒት ይስምዓኒ። ብርግጽ ንስኻ እምበር ኣነ ንዓኻ ዝበቅዕ ሰብ ዘይምዃነይ ኣጸቢቐ እፈልጥ እየ። ግን ነቲ ዘለኒ ታሪኽ ሒዘ ምሳኻ ምንም ኣበሳ ዘይብልካ ሰብ ከመይ ኢለ እየ ዝነብር?" ጸጉሩ እናደራረዘት ሓበረቶ። "ሉሊ፣ ኣጋጣሚ ኮይኑ ኣፍቂረኪ። ንስኺ እውን ተመሳሳሊ ስምዒት ኣለኪ። ምሳይ ክትነብሪ ድሌት ከም ዘለኪ እውን እፈልጥ እየ። እዚ እናኾነ ግን እንታይ እዩ እቲ ጸገም? ብርግጽ የፍቅረካ እየ። ግን ልክዕ ከምቲ ካብ ንፍዕቲ ተማሃሪት ናብ ኣመንዝራ ክሰግር እንከለኹ ዝስምዓኒ ዝነበረ ስምዒት ይስምዓኒ ኣሎ። ማለት ነዚ ህይወት ገዲፈ ናብ ንቡር ክምለስ፣ ካብ ውሕልልቲ ኣመንዝራ ናብ ውሕልልቲ በዓልቲ ሓዳር ክኸውን ክሓስቦ እንከለኹ ድፍረት ይስእን።" "ብዛዕባ እዚ ትጨነቒ። ንስኺ ጥራይ ሕራይ በልኒ። ባዕለይ ከም ሓውኺ ኮይነ ንህይወትኪ ክትሰርዒ ክሳብ መወዳእታ ምሳኺ ኣለኹ። ንስኺ እውን ምሳኺ ኣለኹ በልኒ።" መልሳ ክሰምዕ ስለ ዝተሃንጠየ፣ እቲ ተውጽኦ ዝነበረት ቃላት ንኽሰምዕ እውን ኣእዛኑ ድልዋት ገበረን። ሉልያ እውን ድሕሪ ክንደይ ውረድ ደይብ ምስ ነብሳ ዝገበረቶ ክትዕ ናይ መወዳእታ መልሲ ክትህበሉ ወሰነት። ከምቲ ንስኻ ክሳብ መወዳእታ ህይወተይ ምሳኺ ኣለኹ ዝበልካኒ፣ ኣነ እውን ክሳብ ብህይወት ዘለኹ ኣብ ጎንኻ ክኸውን ብስም ባባን ማማን ቃል ይኹነኒ። ዘረባኣ ክትውድእ ኣይተጸበያን። ብቕጽበት ካብቲ ዝነበሮ ብምትንሳእ ክስዕማ ጀመረ። ሉልያ ከይተፈለጣ ንብዓት ሓጎስ ነብዐት። ሉልያ፣ ናይ ብሓቂ ዲኺ ናተይ ኮንኪ? ኣብ ልዕሊኣ ኮይኑ ዳግማይ መልሳ ክሰምዕ ሓተታ። እወ፣ ናይ ብሓቂ ናይ ዘለኣለም ናትካ ኮይነ እየ። ፍሽኽ ኢላ ውሳኔኣ ኣረጋገጸትሉ። ተመስገን ኣምላኸይ እናበለ ክልቲኦም ብሓጎስ ተመሊኦም ተሓቋቖፉ። ኣብ ዓራቶም ኮይኖም ድማ ብምስዕዓምን ምድራዝን ፌስትኦም ጸንበልዎ። ዋላ እኳ ጾታዊ ርክብ ኣይፈጽሙ፣ ልዕሊኡ ዝኸይድ ዕግበት ምርካቦም ግን ኣይሰሓትዎን። ሉልያ ኸኣ ንመጀመርታ እዋን ምስ ወዲ ብምሕዳር ረኺባቶ ዘይትፈልጥ ሓጎስ ኣስተማቐረት። ኣብርሃለይ እቶም ሓጸብቲ መኪና ከቲሮም ካብ ዝሃርምዎ ንደሓር ንደገ ዝበሃል ኣይተቐልቀለን። እቲ ዘውረድሉ ማህሰይቲ ቀሊል ብዘይምንባሩ ኣብ ገዛ ኮይኑ እዩ ቁስሉን ቃንዝኡን ከሕዊ ቀንዩ። ኣውዲቖም ረጊጾም ምስ ገደፍዎ ንነዊሕ እዋን ሃለዋቱ ከይፈለጠ እዩ ጸኒሑ። ክልተ ሓለፍቲ መንገዲ መጺኦም እንተዘይረድእዎ ኣብኡ ተደርብዩ ምሓደረ ነይሩ። ብኽንደይ ጻዕሪ ድሕሪ ምብርባር እዮም ገዝኡ ኣበይ ምዃኑ ክሕብሮም ክኢሉ። ኣብ ብሽክለታ ኣጎራቢቶም ድሕሪ ምምጻእ ድማ ኣብ ገዝኡ ኣእተውዎ። ኣብርሀት ብኹነታት ወዳ ምሒር ሰንቢዳ መሬት ኣውያት ብኣውያት ብምግባር እያ ተቐቢላቶም። ኣብቲ ፈለማ ወዳ ብህይወት ክሰርር ዝኽእል ኮይኑ ይስምዓ ኣይነበረን። ኣብርሃለይ ዋላ እኳ ብቓንዛ ተታሒዙ ክዛረብ ኣይኽኣል፣ ኣዲኡ ክትሓዝንን ክትጉህን ብምርኣዩ ከቢድ ሓዘን ተሰምዖ። ካብቲ ኣብ ኣካላቱ ዝነበረ ቃንዛ ንላዕሊ ድማ እቲ ውሽጣዊ ቃንዝኡ ኣሳቐዮ። ኩሉ ትምኒትን ጻዕሩን ከንቱ ዝተረፎ ኮይኑ ተሰሚዕዎ ድማ እምብዛ ሓዘነ። ኣዲኡን ሓፍቱን ንሱ እንተዘይሓጊዝወን መን ክሕግዘን ይኽእል? ልዕሊ ዓቕሙ ብዝኾነ ሓላፍነት ንነብሱ ኣዋጠራ። ብዘይክኡ ነታ ስድራ ፍታሕ ዘምጽኣላ ሰብ ከም ዘየሎ ስለ ዝተገንዘበ ኸኣ ተቐላጢፉ ናብ ስራሕ ክምለስ እዩ ክምነ ቀንዩ። ክንዲ ዝኾነ ኸኣ ሎሚ ኣጸቢቑ ከይደልደለ እንከሎ ቃንዝኡ ሓቢኡ ናብ ስራሕ ክወፍር ተበገሰ። ናበይ ደኣልካ ኣብርሃለይ ወደይ? ኣብርሀት ብዓይኒ ሓልዮት እናጠመተቶ ተዛረበት። ዘወርወር ኢለ ክመጽእ እየ። ገና ዘይደልደልካ? ደሓን እየ፣ ካብ ኣብ ዓራት ምውዓል ከኣ ወላ ዘወርወር ኢለ እንተመጻኹ ይሓይሽ። ሕራይ በል፣ ከይረኽቡኻ ግን ተጠንቀቕ። ኣጆኺ፣ ኣይረኽቡንን እዮም። ብቐዳማይ እኮ ስለ ዘምሰኹ እዮም ሃሪሞምኒ። ጸላእቲ ጌርካ ከይትህሉ። ስክፍታኣ ገለጸትሉ። ጸላእቲ የብለይን። ኣብርሃለይ ነዲኡ ብዛዕባቶም መሳርሕቱ ኣይነገራን። ናብ ካልእ ሸንኮለል ከይትኣቱ ብምፍራሕ ዘይፈልጦም ሰባት ከም ዝኸተርዎ እዩ ነጊርዋ። ሕራይ በል ዝወደይ፣ መድሃኔ ኣለም ምሳኻ ይኹን። መሪቓ ኣፋነወቶ። ኣብርሃለይ ካብታ ማሒር ኮይና ተሰሚዓቶ ዝቐነየት ገዛ ወጺኡ ብርሃን ጸሓይ ምስ ረኣየ ፍሉይ ስምዒት ተሰምዖ። ነቲ ዝወጠኖ መደቡ ደጊሙ ንምትግባር ድማ ናብ ከተማ ገጹ ኣምርሐ። ስምኦን እታ ስኢንዋ ዝቐነየት ሉልያ ኣብ ባርዲና ከም ዘላ ሓበሬታ ስለ ዝረኸበ እዩ እናተሃንደደ ዝመጸ። ኣብ ሓደ ጸግዒ ኮፍ ኢላ ክትሰቲ ስለ ዝረኣያ ድማ ብናህሪ ናብኣ ገጹ ሰጎመ። ብሕርቃን ኣዒንቱ ፈጢጡ፣ ኩሉ ኣካላቱ ድማ ቀጥቀጥ ይብል ነበረ። ሉልያ ነዚ ምስ ረኣየት ስንባደ ተሰምዓ። ክልተ ቢራን ሽጋራን ሰትያ ቀልጢፋ ክትከይድ ወሲና እያ መጺኣ ነይራ። ኣብ ከምዚ ኣጋጣሚ ስምኦን ምምጽኡ ጣዕሳ ተሰምዓ። ስምኦን ሰላም ከይበላ ኣብ ልዕሊኣ ደው ድሕሪ ምባል፣ "ተሰንዕና ይደልየኪ ኣለኹ" ሃደዳ። ሉልያ ነቲ ዝተሰምዓ ፍርሒ ክትሓብእ እናተቓለሰት፣ "ትዛረበኒ ነገር እንተሃልዩ ካብዚ ኮፍ ኢልካ ተዛረበኒ" ኢላቶ ናብ መስተ ኣድሃበት። "ኣቲ ጓል፣ እንታይ ኢኺ ትኾኒ ዘለኺ? ኮፍ ኢልካ ተዛረብ እብለካ ኣለኹ።" ንሳ እውን ገጭ ገጭ በለትሉ። "እዋእ፣ ኣብ ከምዚ ኢኺ በጺሕኪ?" ብኳሌታኣ ሒዙ ሓፍ ከብላ ፈተነ። ሉልያ ብዘለዋ ሓይሊ ተኸላኸለት። ስምኦን ሕርቃኑ ምቁጽጻር ስኢኑ ብጽፍዒት ኣላታን የብላን ኣላለዳ። ገና ነብሳ ከይተቖጻጸረት እውን ብስጋምባ ሃረማ። ሉልያ ኣውያት ፈነወቶ። እቶም ኣብቲ ገዛ ኮይኖም ዝሰትዩ ዝነበሩ ሰባት ብቕልጡፍ ከካብ ቦታኦም ተንሲኦም ኣብ መንጎኦም ኣተዉ። ሉልያ ነቶም ሒዞማ ዝነበሩ ፈንጺጋ ጥርሙዝ ቢራ ድሕሪ ምልዓል ናብ ስምኦን ገጻ ተሃንደደት። ስምኦን እውን ንኹነታታ ሪኡ ካብቶም ዝሓዝዎ ከምልጥ ፍሕትሕት በለ። "ኣንታ ፈንወኒ!" ኣጉባዕበዐ ስምኦን። ሉልያ ናብ ስምኦን ኣነጻጺራ ቅድሚ ምስንዳዋ ሓደ ዓሚል ብድሕሪኣ መጺኡ ስለ ዝሓዛ፣ እታ ኣብ ኢዳ ዝነበረት ጥርሙዝ ቢራ ናብ መሬት ወዲቓ ሸዋሕዋሕ በለት። ክልቲኦም ብዓረቕቲ ስለ ዝተተሓዙ ናብ ናይ ቃላት ኲናት ተሰጋገሩ። ሉልያ ናይ ሓይሊ ኣቦኣ ሓይሊ ኣኻኺባ ነቶም ዝሓዝዋ ፈንጸገቶም። ኣብ ካልእ ጣውላ ዝነበረት ጥርሙዝ ማይ ጋዝ ኣልዒላ ናብ ስምኦን ኣነጻጺራ ሰደደቶ። ኣብ ኢድ እቶም ዝሓዝዋ ኮይኑ ፈንጠርጠር በለ። ካብታ ዝተሰንደወት ጥርሙዝ ግን ከምልጥ ኣይከኣለን። ብኡ ንብኡ ገጹ ብደም ተሓጸበ። ፊልሞን ገና ካብ ዓራቱ ከይወረደ እንከሎ እያ ሉልያ ቴሌፎን ደዊላትሉ። ሰንበት ወለዱ ቤተ ክርስቲያን ኣራፊዶም ክሳብ ዝመጹ ኣይትንስእን እዩ። "ሄሎ ሉለይ፣ ከመይ ሓዲርካ ፊሊ?" "ጽቡቕ፣ ብዘይካ ናፍቖትኪ። ደልየካ እንድየ ደኣ ነይረ። ገዛ ክትመጽእ ትኽእል ዲኻ?" "ደሓን ዲኺ? ብዛዕባ እንታይ እዩ?" "ደሓን ምጻእ እንዶ፣ ብኣካል እዩ ዝዕለል። ናይ ደሓን ዲኺ?" ሸቐልቀል ስለ ዝኣተዎ እናተሃወኸ ሓተተ። "ናይ ደሓን ድዩ ኣይኮነን ምስ መጻኻ ጥራይ ኢኻ ትፈልጦ። ግን ንዓኻ ኣዝዩ ኣገዳሲ እዩ። ቀልጢፍካ ክትመጽእ ትኽእል ዲኻ?" "ኣንቲ ተሻቕልኒ እንዶ፣ ብዛዕባ እንታይ እዩ?" "ምጻእ ጥራይ፣ ቻው።" መልሱ ከይተጸበየት ኣብ እዝኑ ዓጸወታ። ፊልሞን ምቕሳን ብምስኣኑ ደጊሙ ደወለላ። ሉልያ ግን ንጻውዒቱ ኣይተቐበለቶን። ፊልሞን ሕጂኸ ናብ ናይ ቀደማ ድያ ክትምለስ ዋላስ እንታይ ክትብለኒ ኢሉ እናተሻቐለ ብቕልጡፍ ካብ ዓራቱ ወረደ። ንማለቱ ገጹ ማይ ኣተንኪፉ ድማ ነቲ መሊስዎ ዝነበረ ናይ ገዛ ክዳኑ ከይቀየረ ብምውጻእ መኪንኡ ኣበገሳ። እቲ ነዊሕ ዘይኮነ መንገዲ ብሰንኪ ሻቕሎቱ ናይ ዓመታት መንገዲ ኮይኑ ስለ ዝተሰምዖ ፍጥነት መኪንኡ መመሊሱ ወሰኸሉ። ፊልሞን ካብ ርኹባት ስድራ ቤት እዩ ተወሊዱ ዓብዩ። ኣቦኡ ኣቶ ሃይለ ኣዝዮም ዝተፈልጡ በዓል ዋኒን እዮም። ኣብ ምምጻእን ምዝርጋሕን ዝተፈላለዩ ሸቐጣት ብምስራሕ ዓቢ ርእሰ ማል ከዋህልሉ ክኢሎም እዮም። ፊልሞን ናይ ኣዲኡ ወይዘሮ ሓዳስ መልክዕ ብምውሳዱ ምጩውን ሰሓብን እዩ። እቲ ምቾት ዝፈጠረሉ ወዝ ድማ ነቲ ጽባቐኡ ዘጉልሖ እዩ። ንስድርኡ ሓደ ከም ሓሙስ ብምዃኑ ብሕንቃቐ እዩ ዓብዩ። ዋላ እኳ ወዲ ርኹባት ይኹን፣ ኣብ ባህሪኡ ግን ትሑትን ምቕሉልን እዩ። ኣብ ገዛውቱ እንትርፎ ከም ለባምን ወረጃን ብኻልእ ዝፈልጦ ሰብ የለን። ፊልሞን ትምህርቱ ምስ ወድአ፣ ንዝበዝሐ ናይ ኣቦኡ ዋኒን ተረኪቡ እናሰርሐ እዩ ዝናበር። እቲ ዝበዝሐ ስድራ ቤቱ ናይ ምእላይ ሓላፍነት እውን ንሱ እዩ ዝስከሞ። ንወለዱ ሕልቦምን ንጽፎምን ብምዃኑ ተመርዕዩ ዘርኦም ክቕጽለሎም ብምድላዮም ወግሐ ጸብሐ ነዚ ሕቶ ምስ ኣቕረቡሉ እዮም። ፊልሞን ንሓሳቦም እኳ እንተዘይጸልኦ፣ ብኹልንትናኣ ንዕኡ እትሰማማዕ ኣፍቃሪት ስለ ዘይነበረቶ ግን ኣብ ውሳኔ ኣይበጽሐን። ብጸቕጢ ስድርኡ ዝኣክል ምስ ብዙሓት ኣዋልድ ተላልዩ እዩ። ይኹን እምበር፣ ከምቲ ንሱ ዝደልየን ኮይነን ስለ ዘይጸንሕኦ፣ ነዊሕ ከይከደ ዝመስረቶ ዝምድናታት ክበትኽ ተገዲዱ እዩ። ኣብ ከምዚ ሃዋህው እንከሎ እዩ ንዓርኩ ክረክብ ብምባል ኣብ ባር እናተጸበየ እንከሎ ምስ ሉልያ ዝተላለየ። ዋላ እኳ እቲ ማራኺ መልክዓ እንተሰሓቦ፣ ዝያዳ ግን ብድንጋጸ እዩ ቀሪብዋ። ኣብ ሓጺር እዋን ብቕንዕናኣን ጠባያን ተማሪኹ ግን ኣብ ውሽጡ ኣትያ ንኽትነብር በሪ ከፈተላ። ኣመንዝራ ምዃና ኣብቲ ፈለማ ምሒር የተሓሳስቦ ብምንባሩ፣ ምስኣ ፍቕሪ ክጅምር ትብዓት ኣይነበሮን። ይኹን እምበር ንፍቕራ እውን ክከላኸሎ ኣይከኣለን። ልዕሊ ኩሉ ኸኣ ናብቲ ህይወት ምእንቲ ሓፍታ ኢላ ምእታዋ ዝያዳ ንኸፍቅራ ምኽንያት ኮይንዎ እዩ። ዝመጸ ክመጽእ ድማ ምስኣ ክነብር ኣብ ውሳኔ በጺሑ እዩ። ይኹን እምበር ናይ ሉልያ ኩነታት ኣየቕሰኖን። 10 ሳዕ ኣነ ንዓኻ ዝበቅዕ ኣይኮንኩን እናበለት ኣብ ምምታእ ስለ ትኣቱ፣ መወዳእትኡ እንታይ ክኸውን እዩ ርግጸኛ ክኸውን ኣይከኣለን። ፊልሞን ብቕልጡፍ ካብ መኪንኡ ዘሊሉ ድሕሪ ምውራድ፣ ካንቸሎ እንዳ ሉልያ ደፊኡ ኣተወ። ፍጥነቱ ከየጉደለ እውን ብተብተብ ናብ ውሽጢ ገዛ ህሩግ በለ። እታ ኣብ ሳሎን ኮፍ ኢላ ዝጸንሐት ሉልያ ብኣተኣታትዋ ፊልሞን ሰንቢዳ ሓፍ በለት። "ሕጂ ኸ እንታይ ኢኺ ክትብሊ?" ብታህዋኽ ኣፋጠጠላ። "ኮፍ እባ በል ቅድም።" ከተተሃዳድኦ ፈተነት። "ሉልያ፣ ሕጂ ኸ ነቋርጾ ዲኺ ክትብሊ? ብምሉእ ልብኺ ከም ዘይተቐበልክኒ እኮ ይርድኣኒ እዩ። ግን ክትፈልጢ ኣይገድፈክን እየ። ዝመጸ ይምጻእ ኣይገድፈክን እየ።" ሉልያ ኩነታቱ ግር ኣበላ። ብህድኣት ናብኡ ብምቕራብ ድማ፣ "ሓንሳብ ዶ ስቕ ምበልካ?" በለቶ። ፊልሞን ግን ሱቕ ኣይበለን። "ክዛረብ እየ ሉልያ።" ሉልያ ኣየወድኣቶን። መመልከቲት ኣጻብዕታ ኣብ ኣፋ ብምግባር ናይ ኡስታ ምልክት ኣርኣየቶ። ፊልሞን ኣቦኡ ከም ዝገንሖ ቆልዓ ኣስቀጠ። "ንኸምኡ ኣይኮንኩን ጸዊዐካ። ይቕሬታ ክሓተካ እየ ደልየ።" ብቕጽበት ኣብ እግሩ ተደፍአት። ፊልሞን በቲ ሃንደበታዊ ኩነታት ካብ መጠን ንላዕሊ ተገረመን ሰንበደን። "ስለምንታይ?" "ፊልሞን ሓወይ በዲለካ እየ። ምናልባት ኣይበደለትንን ኢልካ ትሓስብ እንተሊኻ ተጋጊኻ። ንስኻ ውሽጥኻ ኣብ ዘይቅበሎ ቦታ ኢኻ ምሳይ ተላሊኻ። ካብዚ ረሳሕ ህይወት ከተውጽኣኒ ብዙሕ ፈቲንካ። ኣነ ግን ብዙሕ ሸብዳዕዳዕ ኢለ። ሉለይ በቃ፣ ምሽ ምሳይ ክትነብሪ ሓራይ ኢልክኒ? እወ፣ እዚ ግን ብናትካ ትብዓት እዩ። ምሳይ ክትነብር ቁሩብ ብምዃንካ እዩ። እንታይ ኣሎ ድዩ ሓድሽ? ክሳብ ሎሚ ትፈልጥ ኢኻ። ምስ ኣወዳት ምውጻእ ጥራይ እየ ገዲፈዮ። ግን ናይ ብሓቂ ኣይተቐየርኩን፣ መስተ ኣይገደፍክዎን፣ ሽጋራ እውን ከምኡ። ካልእ ባህርያተይ እውን ኣሎ። ደሓን ጸገም የለን፣ በብቑሩብ ክልወጥ እዩ። እወ ፊሊ ምቁረይ፣ ግን እንታይ ይመስለካ? ብሓደ ክንነብር እቲ ዋጋ ክትከፍል ዘለዋ ኣነ እየ። በንጻሩ ንስኻ ዋጋ ትኸፍል ኣለኻ። ካብ ሕጂ ንደሓር ግን ኣነ እየ ከምቲ ንስኻ ክትኮኖ ትደሊ ክኸውን ዘለኒ። ሉለይ፣ ካብቲ ዝተንበርከኸትሉ ኣልዒሉ ሓቖፋ። ኣይወዳእኩን። ካብ ሎሚ ንደሓር ኩሉ ነገር ገዲፈዮ ኣለኹ። ባህርየይ እውን ክቕይር እየ። ንሓዳር ትበቅዕ ክኸውን እየ። ቴንኪው ሉለይ። እቲ ዘይተጸበዮ ዝጸንሖ ፊልሞን ብሓጎስ ኣጥቢቑ ብምሕቋፍ ደጋጊሙ ሰዓማ። ሒዝዋ ኮፍ ድሕሪ ምባል ድማ ጸጉራ እናደራረዘ ኣብ ደረቱ ኣደቀሳ። ሉለይ፣ ሕጂ ክኸይድ፣ ገዛና ካብ ቤተ ክርስቲያን ክምለሱ እዮም። ንዖም ከበስሮም ኣለኒ። ኣብዚ ቀረባ እዋን ከላልየኪ እየ። ጽናሕ እባ ከቑርሰካ? ደሓን፣ ደሓር ክድውለልኪ እየ። ፊልሞን ንሉልያ ስዒምዋ ከምታ ኣተኣታትውኡ ብቕልጡፍ ካብቲ ገዛ ወጸ። ንገዝኦም ከበስሮም ተሃዊኹ ድማ ፍጥነት መኪንኡ እናሓንበበ ናብ ገዝኡ ኣምርሐ። ደሓን ኣብርሃለይ ወደይ፣ ብዙሕ ኣይትሕሰብ። ኣምላኽ ባዕሉ ሒዝዎ ኣሎ። ኣብርሀት ነታ ክትግንፍል ትደሊ ዝነበረት ቡና እናመለሰት ተዛረበት። ኣብርሃለይ ነቲ ኣብ ኣፉ የእትይዎ ዝነበረ ባኒ ብሻሂ ድሕሪ ምውሓጥ፣ "እቲ ዝበልክኒ ገዛኸ ኣይተረኽበን?" ሓተታ። "ገዛ ደኣ ኣይተሳእነን፣ ዓቕምና ዝኾነ እዩ ተሳኢኑ እምበር። ኣብ ልዕሊኡ ናይ ዓመት ዶ ክልተ ዓመት ዶ እንዳበሉ ድማ እንድዕሉ ዝወደይ። ደሓን ማማየ ክንረክብ ኢና። ንሉልያ ወይ ንፊልሞን ከኣ ድለየልና ክብሎም እየ። ሕራይ ዝወደይ። ወይኒ ሓፍተይከ ይሕሻ ዶ ኣሎ?" ነታ ጓል 3 ዓመት ክንሳ ኣፋ ዘይፈትሐት ሓፍቱ እናረኣየ ተዛረበ። እቲ ሰዓል ቁሩብ ኣሸጊርዋ፣ ረስኒ ግን ደሓን እያ። እንታይ እሞ ክንገብረላ ኢና? ሆስፒታል ዘይንወስዳ? ፋርማቻ ከይደ ነይረ፣ ናይ ረስኒ ገዚኤላ። ደሓን እያ፣ ክትሓዊ ኣጆኻ። ኣብርሃለይ እቲ ኩነታት ስለ ዘተሓሳሰቦ፣ ቁርሲ በሊዑ ናብ ደገ ድሕሪ ምውጻእ፣ ኣብ ሓንቲ እምኒ ኮፍ ኢሉ ክሓስብ ጀመረ። እቶም ቆልዑ እናተጻብኡ ስለ ዘሸገርዎ፣ እቲ ናይ ምሕጻብ መኪና ስርሑ ገዲፍዎ እዩ። ይኹን እምበር፣ ኣብ ሓደ እንዳ ሊስትሮ ስራሕ ብምጅማር፣ ቀትሪ ቀትሪ ኣብኡ እዩ ዝሰርሕ። ምሸት ድማ ከም ኣመሉ ካብ ባር ናብ ባር እናዞረ ሽጋራ፣ ማስቲካ፣ ሶፍትን ካልእ ቀንጠሜንጥን ይሽቅጥ። ከም ቆልዓ እቲ ዝረኽቦ ኣታዊ ውሑድ እኳ እንተዘይኮነ፣ እቲ ሽግር ናይ ገዝኦም መሰረታዊ ፍታሕ ከምጽኣሉ ብዘይምኽኣሉ ዕጉብ ኣይኮነን። ኣብ ሓጺር እዋን ነዚ ሽግር ብምንታይ ክፈትሖ ከም ዝኽእል ሕርብት ስለ ዝበሎ ድማ፣ ወትሩ በዚ ጉዳይ ምስ ሓሰበን ምስ ተጨነቐን እዩ። ፊልሞን ንወለዱ ብዛዕባ ሉልያ ምስ ነገሮም፣ ቀልጢፎም እዮም ንኸላልዮም ድፍኢት ዝገበሩሉ። ንሱ እውን ኣይተወላወለን። ኣብ ሓጺር መዓልቲ እዩ ሒዝዋ ክመጽእ ምዃኑ ነጊርዎም። ኣደ ፊልሞን ንመቐበሊ ጋሽኦም ዓቢ ምድላው እያ ገይራ። ብደገ ንዝሪኦም ሰብ ውራይ እምበር ተራ ናይ ምልላይ ኣጋጣሚ ኣይመስልን እዩ። ወጃዕጃዕ እናበሉ ነቲ ዝተዳለወ ሽሻይ ክቋደስዎ ድሕሪ ምጽናሕ ድማ እዮም ኣቶ ሃይለ፣ "በሉ እዞም ደቀይ፣ ኣብ ጎደና ኢድ ንኢድ ተተሓሒዝካ ሸናዕ ምባል ትርጉም ዘለዎ ኣይኮነን። ቅልጥፍ ኢልኩም መርዓ ግበሩ። ንሕና ወለድኹም ድማ ንቐስን። ሓቀይ እንድየ ሉልያ?" ናብ ሉልያ ኣድሂቦም ተዛረቡ። "ሓቅኻ ኢኻ ባባ ሃይለ፣ ሕጅስ ንሕና እውን ናብኡ ገጽና ኢና።" "ጽቡቕ፣ በሊ ብልዒ ተሰከፊ። እዚ ገዛ ድሕሪ ሕጂ ገዛኺ እዩ።" ሉልያ ቀባሕባሕ በለት። ነቲ ሪኣ ዘይመነወቶ ገዛ እንዳ ፊልሞን ድማ ብዓይና ክትኮሎ ጀመረት። ጽባቐን ጽፈትን ናይቲ ገዛ ምስቲ ብልዑል ዋጋ ዝተገዝአ ንብረት ገዛን መጋየጽን ተሓዋዊሱ ፍሉይ ተምሳጥ ኣሕደረላ። ብፍላይ እቲ ዘመናዊ ኣቑሑት ኣብ ገዛኣ ክህሉ ተመነየት። "ሉለይ፣ ብልዕባ?" ፊልሞን ካብቲ ዝነበረቶ ሓሳብ ኣበራበራ። ሉልያ ኣብ ትዕዝብቲ ወለዲ ፊልሞን እናሃለወት ከምኡ ምግባራ ሕፍረት ተሰምዓ። ክንዲ ዝኾነ ተቐላጢፋ ኢዳ ናብ መኣዲ ለኣኸት። "ኣይትሕፈሪ እዛ ጓለይ።" እታ ብመልክዕን ምቕሉልነትን ሉልያ ተመሲጣ ዝጸንሐት ወይዘሮ ሓዳስ ከተረጋግኣ ፈተነት። "ብልዕወ፣ መኣድኻ ካብ ተቐረብካ ብልዕ ብልዕ ምባል እዩ ጽቡቕ።" ኣቶ ሃይለ እውን ብጊድኦም ምቕሉልነቶም ኣርኣዩ። "ይበልዕ ኣለኹ።" ሉልያ ሓፋር ጓል መሰለት። "ኤእ፣ ግደፍዋ እባ። ማማ ምሽ መዓሾ ሓውኺ ብላዕ ብላዕ እንተ ኢልካዮ ገዲፍዎ እዩ ዝትስእ ትብሊ? ሉልያ ኸኣ ከምኡ ከይትገብር ብልዒ ብልዒ ተብዝሑላ።" ፊልሞን ብገዛእ ዘረብኡ ብርቱዕ ሰሓቕ ሰሓቐ። ኩላቶም ድማ ንዕኡ ተኸቲሎም ሰሓቑ። ግናይ፣ ንሱ ደኣ እሞ ባህሪኡ ኮይኑ፣ ሉለ ተሰኪፋ ስለ ዝረኣኽዋ እየ። ዶስ ሰበይትኻ ኮይናትካ እያ? ወይዘሮ ሓዳስ ብግደኣ ተዋዘየት። እታ ገዛ ብዝተፈላለየ ዕላላት ዓሚራ ወኻዕኻዕ በለት። ብፍላይ መኣዲ ተላዒሉ ቡን ምስ ተቐለወ፣ ፊልሞን ዝተፈላለየ ዕላላት እናምጸአ ኣዘናግዖም። ሉልያ ግን እንትርፎ በቲ ዕላላት ክትስሕቕን በቲ ፍቕሮም ድማ ክትምሰጥን ወላ ሓንቲ ቃል ኣየውጸአትን። እንትርፎ ዝሓተትዋ ምምላስ። ፊልሞን ወለዱ ንሉልያ ስለ ዝፈተውዋን ዘድሊ ኣኽብሮት ስለ ዘርኣይዋን እምብዛ ተሓጎሰ። ንትምኒቶም ከማልእ ዝኽእለሉ መዓልቲ ምቕራቡ እውን ዕግበት ፈጠረሉ። ኣቶ ሃይለ ብፍላይ በቲ ኩነታት ምሒር እዮም ተሓጒሶም። ጥዕንኦም ምሒር ስለ ዘሰክፎም፣ መቐጸልታ ዘርኦም ከይረኣዩ ከይሞቱ ናይ ኩሉ ግዜ ሻቕሎቶም እዩ ነይሩ። ኮኾብ ሉልያ እውን ቀልጢፉ እዩ ኣትይዎም። ክፈትውዋ ግዜ ኣይወሰደሎምን። ብኸምዚ ድማ ክሳብ ምድረ ሰማይ ዝጽልምት ወጃዕጃዕ ክብሉ ወዓሉ። ሉልያ ነታ ካብ ሳዋ ተወሳኺ ሕክምና ክትገብር ሪፈር ተባሂላ ካብ ትመጽእ ክልተ መዓልቲ ዝገበረት ሊንዳ ሓፍታ ቀው ኢላ ጠመተታ። እንትርፎ ቁሩብ ምጽላማ ተሰማሚዕዋ ምንባሩ ገመተት። ሉለይ፣ ይኣኽለና ዶ ዝቡን? ፍንጃላ እናመለሰት ተዛረበት ሊንዳ። ይኣኽለኒ እንተኢልኪ ደኣ ሕራይ። እወ፣ ሰብኣይ ሓፍትና ከኣ እባ ቀልጢፍና ክንሪኦ። ግድን ተኸዳደኒ በሊ። ሉልያ እውን ኣቑሑት ቡና እናጠራነፈት ተዛረበት። ሉልያ ንሊንዳ ሓፍታ ብዝርዝር እያ ብዛዕባ ፊልሞን ኣዕሊላታ። ሉልያ በቲ ዝሰምዓቶ ነገራት እምብዛ እያ ተሓጒሳ። ነቲ ኣብ ህይወት ሉልያ ሓፍታን ገዛኦምን ዝነበረ ለውጢ ጽቡቕ ጌራ ሪኣቶ እያ። መርዓ ናይታ ስለኣ መስዋእቲ ዝኸፈለትላ ሓፍታ ክትርኢ ኩሉ ግዜ ምስ ሃረፈት እያ ነይራ። ፊልሞን ንሊንዳ መቐበልን መላለይን ድራር ክጋብዘን ቆጺርወን ብምንባሩ፣ ክልቲኤን ንድራር ዝኸውን ክዳን ተኸዳዲነን ተመላኺዐንን ተዳለዋ። ንሱ እውን ንሊንዳ ክሪኣ ሃሪፉ ብምንባሩ ኣብ ሰዓቱ እዩ ደበኽ ኢሉ። ካብ መኪና ወሪዱ ሰላም ድሕሪ ምልውዋጥን ምልላይን ድማ ናብቲ ናይ ድራር ዕድመ ዘዳለወሉ ሆቴል ገጹ ክዝውር ጀመረ። ከመይ እሞ መጺኺ ሊንዳ? ፊልሞን ነታ ብድሕሪት ዝነበረት ሊንዳ ብስፖኪዮ እናጠመተ ሓተታ። ብጣዕሚ ጽቡቕ፣ ቁሩብ ናይ ጥዕና ነገር ገዲፍካ። መርመራ ጌርኪ ዶ? እወ፣ እቲ ውጽኢት እኳ ደሓን ምዃነይ እዩ ዘርኢ። ዘይናፍቖት እዩ ዝኾና ኣንቲ ሊንዲ። ደሓር ከኣ ኣብ ቀረባ እንዲኺ። ሕማም ዝበሃል ኣይትኽእልን ኢኺ። ኣብ መንጎኦም ኣተወት ሉልያ። ንሱ ደኣ ኣበይ ከይተርፍ? ሊንዳ ንሓፍታን ፊልሞንን እናበራረየት ጠመተቶም። ደስ ዘብሉ መጻምድቲ ኮይኖም እዮም ተራእዮማ። ካብ መኪና ወሪደን ናብ ውሽጢ እናኣተዋ እንከለዋ፣ ሉሊ፣ ተዓዊትኪ? ከመይ ዝበለ ኬፍ ዘለዎ ሰብኣይ ኢኺ ረኺብኪ? በለታ ናብ እዝና ተጸጊዓ። ሉልያ በቲ ሕሹኽ ዝበለታ ክትስሕቕ ድሕሪ ምጽናሕ፣ ንሱ እምበር ዕድለኛ ንዓይ ትመስል ረኺቡ ብምባል ተዋዘየት። ደሓን ንሱስ፣ ፊልሞን እውን ብግድኡ ናብቲ ጭርቃን ተሓወሰ። ሰለስቲኦም ኣብ ማእከል ኣብ ዘላ ጣውላ ኮፍ ኢሎም ዕላል ኣዐመርዎ። ድራር ምስ ተላዓለ ድማ ጉዳይ መርዓ ነቲ ዕላል በሓቶ። መርዓ ከም ዘይንገብር ነጊረካ እየ። ሉልያ ኣትሪራ ተዛረበት። እሞ ከም ሓያም ስቕ ኢለ ክእክበኪ? ፊልሞን ብሓውሲ ዋዛ መርዓ ክህሉ ምዃኑ መጎተ። ጸቢብ ክኸውን ኣለዎ እምበር መርዓ ደኣ ግድን ክህሉ ኣለዎ። ሊንዳ ንሓሳባት ፊልሞን ደገፈቶ። እዋእ! ሉልያ ብምግራም ንሓፍታ ጠመተታ። እወ ሉለይ፣ ኣነ መርዓኺ ከመይ ከም ዝሃርፎ ትፈልጢ እንዲኺ። ኣነ በዛ ነብሰይ እንተዘይተመርዓኹ ቂር ኣይብለንን እዩ። ናትኪ ግን ግድን ክርኢ ኣለኒ። ሊንዳ ንሓሳባታ ዝያዳ ኣራጎደቶ። ኤእ፣ ትፈልጢ እንዲኺ ንገዛና ኸኣ ኣነ እየ ሓደ ወዶም። ስለዚ ናተይ መርዓ ንምርኣይ ዘለዎም ባህጊ ልዑል እዩ። እወ ንሱ ደኣ ግን ዘረባኣ ኣንጠልጢላ ገደፈቶ። እንታይ ዘሰክፈኪ ዘሎ? ገንዘብ ድዩ? ብኡ ኣይትሸገሪ። ደሓር ከኣ ናይ ክልቴና ኣብ ሆቴል ክንገብሮ ንኽእል ኢና። እወ፣ ግን በዚ ሎሚ መርዓ ወዲ መርዓ። ስክፍታኣ እቲ ናይ ገንዘብ ወጻኢታት ጥራይ ኣይነበረን። ልዕሊ ኹሉ እቲ ናይ ሰባት ዘረባን ሕሜታን እያ ፈሪሓ። ናይ ወጻኢታት ናበይ ግደፍዮ። ብገንዘባዊ ሸነኽ ጸገም ከም ዘየለ ኣተኣማመና። ሕራይ ይኹን፣ እቲ ዕለት ግን ቁሩብ ቀልጢፉ ኣሎ። እንታይ እዩ ሃታ ሃታ? ሊዱየ ከኣ ግድን ክትህሉ ኣለዋ። ኤእ፣ ናይ ገዛና ኣይትተሃወኽ። ቀልጢፍና ክንገብሮ እዮም ዝደልዩ። ደሓር ከኣ ንባባ ምሽ ብቐዳማይ ሕራይ ኢልክዮ? ኣነ ኸኣ ደሓን ኣፍቂደ ክመጽእ ይኽእል እየ። ኣነ እውን ኣብ ሓጺር እዋን ክኸውን እየ ዝደሊ። ሊንዳ እውን ደገፋ ሃበት። ሉልያ ብኹሉ ሸነኽ መንገድታት ስለ ዝተዓጸዋ፣ ኣብ ሓሳባቶም ተሰማምዐት። ኣብርሃለይ ካብቶም ሓጸብቲ መኪና ተጻብኦ ካብ ዘጋጥሞ ንደሓር ብዙሕ ከምሲ ኣይመርጽን እዩ። ከምኡ ብምዃኑ ድማ'ዩ ሎሚ እውን ሰዓት 8 ምስ ኮነ ናብ ገዛ ዝተበገሰ። ወይኒ ሓፍቱ ብብርቱዕ ሓሚማ ብምንባራን ኣብርሀት እውን ብጓላን ብጉዳይ ገዛን ኣዝያ ሸቐልቀል ትብል ብምንባራን ቀልጢፉ ክበጽሕ ድሌት ነይርዎ። ክንዲ ዝኾነ ቅልጥፍ ቅልጥፍ እናበለ እዩ ዝስጉም ነይሩ። ነቲ ጎደናታት እናሰናጠቐ ድማ ኣብ ገዝኦም በጽሐ። ካንቸሎ ከፊቱ ምስ ኣተወ ግን ገዝኦም ብደገ ተዓጽዩ ጸንሖ። ኣዲኡ በቲ ሰዓት እቲ ናበይ ክትከይድ ከም እትኽእል ግምት ኣይነበሮን። ምናልባት ግን ንወይኒ ሓፍቱ ሒዛ ንሕክምና እያ ከይዳ ትህሉ ኢሉ ስለ ዝሓሰበ ኣብቲ ኣፋፌት ኮይኑ ምጽባይ ጀመረ። ናብ ካንቸሎ እንዳመዓደወ ድማ ትጽቢት ተተሓሓዞ። ኣብርሀት ግን ኣይተቐልቀለትን። ልዕሊ ፍርቂ ሰዓት ብኸምዚ ዝበለ ሃንቀውታ ድሕሪ ምጽባዩ ኸኣ ናብተን ጎረቤቶም ብምኻድ ኳሕኳሐ። እታ ጎረቤቶም ዝኾነት ፍረወይኒ ማዕጾ ከፊታ ምስ ተቐልቀለት ንኣብርሃለይ ሪኣ ተገረመት። ገና ከይሓተታ እንከሎ ድማ፣ "ኣብርሃለይ ወደይ፣ እንታይ ደኣ ምስ ኣዴኹም ኣይተራኸብኩምን ዲኹም?" በለቶ። "ኣይተራኸብናን፣ ናበይ ድያ ከይዳ?" ሻቕሎቱ ሰማይ ዓሪጉ ሓተታ። "እቲ ወኪል ገዛ መጺኡ እንድዩ ውጺእዋ?" "እዋእ!" ልዕሊ ዓቐን ሰንቢዱ ኣፋጠጠላ። "እወ፣ ገሊኡ ንብረት ኣብዚ ገዛና ገዲፋቶ ኣላ። እቲ ትኽእሎ ድማ ሒዛቶ ከይዳ ኣላ።" "ናበይ?" "ናብ እንዳ ስላሴ።" ኣብርሃለይ ውንኡ ክቆጻጸር ኣይተራእየን። ብሕርቃን ዝኣክል ዝመጾ ንብዓቱ ክቆጻጸር እናፈተነ ኸኣ ንፍረወይኒ ከይተሰናበታ ተበገሰ። "ደሓን ኣብርሃለይ ወደይ፣ ኩሉ ንጽቡቕኩም እዩ። ኣምላኽ ኣሎ።" በለቶ ፍረወይኒ ካብ ዘላቶ ከይተንቀሳቐሰት። ኣብርሃለይ ዘረባኣ ምውሓጥ ኣበዮ። ከመይ ኣቢሉ ከምዚ ዝበለ ሽግር ንጽቡቕካ ይኸውን ምርዳእ ኣበዮ። ብዘረባኣ ከይተጸናንዐ ድማ ንብዓቱ እናዛረየ ናብቲ ካብ ዓዲ ምስ መጹ ዝልምኑሉን ዝሓድሩሉን ዝነበሩ ቤተ ክርስቲያን እንዳ ስላሴ ገጹ ኣምርሐ። ዳርጋ ንዓመት መመላእታ ኣብኡ ምጽንሖም እቲ ዘስካሕክሕ ህይወት ክሳብ ሕጂ ዝርስዖ ኣይኮነን። ናብቲ ብቁርን ኣሳሓይታን እናተገርፉ ዘሕልፍዎ ዝነበሩ እዋናት ምምላሶም ድማ ንምቕባሉ ዓቐብ ኮኖ። ናብቲ ቦታ እናቐረበ ምስ መጸ ስምዒቱን ሕርቃኑን ዝያዳ ገንፈለ። ኣዲኡ ንወይኒ ሓፍቱ ሓቒፋ ኣብ ሓደ ጸግዒ ተኾርምያ ምስ ረኣያ እሞ ምድረ ሰማይ ጽልምት በሎ። ኩሉ ነብሱ ናብ ህይወት ኣልቦ ዝተቐየረ ኮይኑ ተሰምዖ። ኣብ መላእ ኣካላቱ እውን ዛሕሊ ወረሮ። "ኣብርሃለይ ወደይ፣ መጺእካ?" ኣብርሀት ነቲ ብንብዓት ዝኣክል ዝላሕተተ ጎረሮኣ ከተጽሪ እናፈተነት ሓተተቶ። ኣብርሃለይ ክምልሰላ ኣይከኣለን። ብደዉ ነዲኡን ነቲ ኣብ ሕቑፉ ኮይና ብሓይሊ ትስዕል ዝነበረት ወይኒ ሓፍቱን ጠመተን። ኩሉ ነገራት መመሊሱ እናስደመሞ ኸኣ ንብዓቱ ከም ውሕጅ ዘረየ። ወዲ ኣይበክን እዩ ዝብል እምነቱ ረሲዑ ድማ ከም ሓድሽ ዝተረድአ ሰብ ከልቅስ ጀመረ። ኣብረሀት ጓላ ሒዛ ብምትንሳእ ንኣብርሃለይ ሓቒፋ ከተጸናንዖ ፈተነት። በስመ ኣብ በል ኣብርሃለይ ወደይ፣ ኣብ ከብድኻ ኣይተእትዎ። ኣብርሃለይ ግን ብቐሊሉ ክእበድ ኣይከኣለን። ኣብረሀት እውን ምእባድ ገዲፋ ምስኡ ክትበኪ ጀመረት። ክሳብ ምድረ ሰማይ በርሃው ዝብል እውን በቲ ጉዳይ ክሓስቡ ሰለም ከየበሉ ወግሖም። ፊልሞን ወደይ፣ ወሲዳታ፣ ወሲዳታ! ብዓውታ ተዳሃዩ። ኣብ ድምጾም ናይ ምጽዓርን ቃንዛን ስምዒት ይንበብ ነበረ። እታ ንዓመታት ኣብ ሕልሞም እናተመላለሰት ተባህርሮም ሰበይቲ፣ ነታ ምስ ፊልሞን ማዕረ ማዕረ ትጓዓዝ ዝነበረት ሉልያ እናበረረት መጽያ፣ መንጢላታ ንሰማይ ክትከይድ ከላ ተራእዮም። ክከላኸሉን ክምንጥሉን እኳ እንተፈተኑ፣ ኩሉ ኣካላቶም ተኣሳሲሩ ምእዛዝ ኣበዮም። እታ ሰበይቲ ብላዕሊ ኮይና እናጠመተቶም፣ ብርቱዕን ደሃልን ሰሓቕ ሰሓቐት። ወሰደታ፣ ወሰደታ! ደጊሞም ኣህተፍተፉ። ፊልሞንን ወይዘሮ ሓዳስን ብጉያ ናብ መደቀሲ ኣቶ ሃይለ ምስ በጽሑ፣ ኣቶ ሃይለ ገና ኣብ ጻዕሪ ነበሩ። በስመ ኣብ በሉ። ወይዘሮ ሓዳስ ካብ ትሕቲ መተርኣሶም ጸበል ኣውጺኣ ኣብ ነብሶም ኣቕረበትሎም። ፊልሞን ብወገኑ ነብኡ በእዳዉ ሒዙ ናብ ውንኡ ክመልሶ ፈተነ። ኣቶ ሃይለ ቀባሕባሕ በሉ። ሰብነቶም ብረሃጽ ጠልቅዩ ሓይሎም ረሸሽ ኢልዎም ነበረ። ንወዶም ምስ ረኣዩ ቁሩብ ተረጋግኡ። ደሓን እየ እናበሉ ድማ ንፊልሞን ወዶም ኣትሪሮም ሓዝዎ። በብቑሩብ ድማ ናብ ውንኦም ተመለሱ። ስምዖን፣ በጃኻ ክልምነካ፣ ዝደለኻዮ ገንዘብ ክበካ እየ። ንዓይ ግን ግደፈኒ። ነቲ ዘሕለፍናዮ ጽቡቕ ዘክር። ሉልያ ኣብ ቅድሚ እቲ ዘፈራርሓ ዝነበረ ስምዖን ተመሻኸነት። ገንዘብ፣ ኣነ ገንዘብ ኣይደልን እየ። ብኣቃጫጭ ተዛረበ። እሞ እንታይ ደኣ? ኣነ ክትገድፍኒ ይደልን እየ። ሓዳር ክገብረልኪ እየ ዝደሊ። ይፈትወኪ እየ። ክወልደልኪ ድሌተይ እዩ። በጃኻ ተረዳኣኒ፣ ናይ ህልኽ ኣይትግበሮ። በጃኻ ህይወተይ ከዕሪ ግደፈኒ። ብወላዲትካ ክልምነካ። ስምዖን ዓለም ሙሉእ ብዘይካ ነዲኡ ንኻልእ ተገዳስነት ስለ ዘይነበሮ፣ ብኣኣ ጥራይ ክርህርህ ከም ዝኽእል ገሚታ እያ ለሚናቶ። ሰክትቲ፣ ንኣለመይ ኣይተልዕለለይ። ባዕልኺ እንዲኺ ንዒቕክኒ፣ ከርእየኪ እየ ኸኣ። ሕራይ ንኹሉ ነገር ይቕሬታ። ኣይሰምዓክን እየ። ሓደ ኣማራጺ ክነግረኪ፣ ከሸባዓኪ እየ። ብድሕሪኡ እንተደሊኺ ምስኡ ትምርዓዊ። እዚ እሞ ይኸብደኒ እዩ። ከምዚ ካብ ዝገብር ክመውት ይሕሸኒ። ሃንደበት ነደረት። ጽቡቕ፣ እዚ ኣነስ ንሱ ዝደሊ። ከረው በሊ። ሕጂ ኸይደ ኣለኹ። ጽባሕ ኣብታ ንሓድረላ ሆቴል እንተዘይመጺእኪ፣ ከምቲ ዝበልኩኺ፣ እቲ ከም ምስጢር ዝሓዝክዎ ጉዳይ ንስድራ ሰብኣይክን ንሓፍትኽን ከም ዘብጽሓሎም ኣይትጠራጠሪ። ስምዖን ገዲፍዋ ብህድኣት ሰጎመ። ሉልያ እንታይ ከም እትገብር ዓቕላ ጸቢብዋ ኣብ ዘላቶ ረፋዕ በለት። ፊልሞን ካብ ስራሕ ናብ ገዝኡ ምስ ተመልሰ ዝጸንሖ ኩነታት ኣዝዩ ከበዶ። ኣቦኡን ኣዲኡን ብሕርቃን ዝኣክል ተሰጉዲሞም ጸንሕዎ። ዋላ እውን ንሰላምትኡ ብኣገባብ ስለ ዘይመለስሉ ድንግርግር ኣትይዎ ናብ ክፍሉ ኣምርሐ። ኣብኡ ኮይኑ ንብሕቱ ከሰላስል ድሕሪ ምጽናሕ ድማ ተመሊሱ ምስኦም ኮፍ በለ። እንታይ እዩ ኣጋጢሙ? ኣይደሓናን ዲና? ነቲ ሓያል ስቕታ ሰጊሩ ሓተተ። ኣቶ ሃይለ ነቲ ኣብ ውሽጦም ኮይኑ ዝህውጾም ዝነበረ ጉዳይ ከንፍስዎ ናብ ፊልሞን ጠመቱ። ኣዒንቶም ቀይሕን ንግዳም ተቐልቂለን ዘፍርሕ ትርኢት ሓዚለን ነበራ። ምሳኻ ዶ ደሓን ኣሎ እዩ? እንታይ ኣቢሰ? ፊልሞን ነቲ ነገራት ከተሃዳድኦ ፈተነ። "እታ ሕጽይተይ ኢልካ ዘላለኻና ስራሕ እንታይ ምዃኑ ትፈልጥ ዲኻ?" ሓተተት ወይዘሮ ሓዳስ ናብቲ ጉዳይ ክትኣቱ ተሃዊኻ። "መን? ሉለይ? ንሳ እምበር ካልእ ሕጽይቲ ዶ ኣላትካ ኮይና?" ፊልሞን እንታይ ከም ዝምልስ ጠፊእዎ ፈጠጠጥ በለ። "መልስ እባ!" ኣቶ ሃይለ እውን ኣግባዕብዑ። "ሪሰፕሽን!" ወታእታ በለ ፊልሞን። "ኣመንዝራ ዶ?" ወይዘሮ ሓዳስ ኣፋጠጣሉ። ዋላ እኳ ኩሉ ሳዕ ኣብ ቅድሚ ኣቦኡ ዘይትዛረቦ እንተኾነት፣ ኣብ ሎሚ በጺሓ ግን ቶግ በለት። "እንታይ ኢኹም ትብሉ ዘለኹም? ወረ መን እዩ ከምዚ ዝበለ ዘረባ ኣምጺእልኩም?" ስምዒታቱ ክሓብእ እናፈተነ ተረጋጊኡ መለሰ። "ስማዕ ዝወደይ፣ ሕጂ ብ ካልእ ካላንፋራቕ ከይኣተኻ ግደፋ። ንስኻ እንኮ ወድና ኣብ ከምዚ ዝበለ ጉዳይ ክትኣቱ ሞት እዩ። ሓደው ቅድም ንዓና ቅተለና።" ኣቦኡ ብሕርቃን ገንፊሉ ተዛረቦ። ፊልሞን ስንባደ ተሰምዖ። ነቲ ዘረባ ቁሩብ እንተመለሰትሉ ብምባል ናብ ኣዲኡ ጠመተ። "ኣቦኻ ዝበልዎ ሓቆም እዮም። ደሓር ከይትጉህ ፊልሞን ወደይ። ኣቦኻ ምእንቲ ርእሱ ጥዕና ስኢኑ ዘሎ ብጓሂ ክትቀትሎ ኢኻ። ኣነ እውን ክትፈልጥ፣ ምስኣ ዝተመርዓኻላ መዓልቲ መዋቲት ምዃነይ ፍለጥ።" ፊልሞን በቲ ዘረባ ርእሱ ጭርውርው በሎ። እንታይ ከም ዝገብር ሕርብት ኢልዎ ኣዕነነየ። "ባባ፣ ማማ፣ ስለምንታይ ከምዚ ትብሉ ኣለኹም?" "ስማዕ፣ እዚ ነገራት ኣይትሸፋፍኖ። እቲ ዕዋላ ሰብኣያ ዝነበረ እዩ ነጊሩና። ኣስመራ ምልእቲ ብኣኻ ክትዛረብ እያ ትውዕል ዘላ።" ኣቶ ሃይለ ጨደሩ። "ተዋሪድካ ኣዋሪድካና።" ወሰኹ ሕርቃኖም ከይዝሓለ። "ወረ እንታይ ወሪዱካ? ወይ ወደይ!" ኣዳመቐት ወይዘሮ ሓዳስ። ፊልሞን እቲ ክመጽእ ዝኽእል ግብረ መልሲ ግምቶ እኳ እንተነበረ፣ ማዕረ ክንድዚ ክኸውን ኢሉ ግን ኣይተጸበየን። "ሕጂ ዕንክሊል ዘረባ ግደፍ። ሓንቲ ውሳኔ ውሰድ። ወይ ንዓና ወይ ንዓኣ።" ኣቶ ሃይለ ነዚ ተዛሪቦም ተስኡ። እቲ ኩነታት ጋን ዝኾኖ ፊልሞን እውን ካብ መንበሩ ተሲኡ ንደገ ወጸ። ናበይ ከም ዝኸይድ ከይወሰነ ድማ መኪንኡ ኣበጊሱ ተሓንበበ። "ሊንዳ ሓፍተይ፣ ከምኡ ጌርኪ እባ ኣይትፈንፍንኒ። ምርጫ ኣይነበረንን። ኩሉ ነገር ድማ ምእንታኺ እየ ገይረዮ።" ሊንዳ ክትምልስ ኣይደለየትን። ነታ ኣብ ፊታ ኮይና ምስ ንፍዓታ ትዛረብ ዝነበረት ሓፍታ ንዘይምርኣይ ድማ ናብ ካልእ ጠመተት። ኣብቲ ገዛውቲ ገለገለ እዋን ትሰምዖ ዝነበረት ነገራት ስርሓ ናይ ለይቲ ብምዃኑ ጥራይ ዝመጽኣ ጸለመ እዩ ዝመስላ ነይሩ። እዝኒ ንዋንኡ ጓና እዩ ዝብል ኣዘራርባ ትርጉሙ ኣጸቢቑ በረሃላ። ሊንዳ በቲ ኩነታት ሕማቕ ስምዒት ተሰምዓ። ምንዝርና ብሓባር ብምዕላል ጥራይ ዘራኽስ ተግባር ኮይኑ ስለ ዝተሰምዓ፣ ንገዛእ ሓፍታ ተጸየነታ። "ሊንዳ፣ እስከ ኣስፊሕኪ ሕሰቢ። ንስኺ ሎሚ ኣብዚ ደረጃ እዚ ምሃለኺ ዶ ነይርኪ?" ሉልያ ተደናጋጽነት ክትረክብ ፈተነት። "ቀደም ምሞትና ነይርና፣ ብፍላይ ንስኺ።" ብትሪ ተዛረበት ሉልያ። "ካብ ናብ ሓጢኣት ምውዳቕ እሞ ሞት ዶ ኣይምሓሸን?" ሊንዳ ንመጀመርታ ግዜኣ ተዛረበት። "ኣይሓይሽን እዩ ልዱ። ሓቂ ይሓይሽ ኣነ ክመውት ምሓሸኒ። ንስኺ ክትሞቲ፣ ንስኺ ክትዓርቂ፣ ንስኺ ከፍኣኪ ምርኣይ ግን ዝኽእሎ ኣይኮነን።" "ሉልያ፣ ትእዛዝ ኣምላኽ ከ?" "ይርድኣኒ እዩ፣ ግን ኩሉ ሰብ ዶ ትእዛዝ ኣምላኽ የኽብር እዩ? እዚ ግን ዓቢ ጌጋ እዩ። ይቕረ ዝበሃለሉ ጌጋ ኣሎ። ዝሙትን ምንዝርናን ግን ፈጺሙ።" "ኣንቲ ሊዱ!" "ሉልያ፣ ሕጂ ሕማቕ እዩ ተሰሚዕኒ ዘሎ። ሕጂ ይኸይድ ኣለኹ።" ቦርስኣ ጠርኒፋ ተበገሰት። ሉልያ ሕርቃንን ስንባደን ተሓዋወሳ። "ናበይ ክትከዲ? ገዛ ኣቦኽን ኣዴኽን እንድዩ። ኣነ እየ ክኸይድ ዘለኒ።" ሉልያ እውን ቀለልቲ ንብረት ክትጠራንፍ ጀመረት። ሊንዳ ግን ግዜ ኣይሃበታን። ቀዲማ ወጺኣ እግራ ናብ ዝመርሓ ምስጓም ጀሚራ ነበረት። ፊልሞን ንሳልስቲ ምሉእ መግቢ ኣይበልዐን። ናብ ገዝኡ ክቕልቀል እውን ትብዓት ኣይረኸበን። ብኸመይ መንገዲ ንስድራ ቤቱ የእምኖም፣ ኣብ ምጭናቕ እዩ ኣሕሊፍዎ። ይኹን እምበር ፍታሕ ክረኣዮ ኣይከኣለን። ኣብ ሓደ ሆቴል ተዓጽዩ ነብሱ ከጨንቓ ድሕሪ ምቕናይ ድማ እዩ ናብ ሉልያ ዘምርሐ። ሉልያ እውን ብወገና ኣብ ገዛኣ ኮይና ካብ ናቱ ብዝገደደ ብጭንቀት ዘይምሱል መሲላ ጸንሓቶ። ክልቲኦም ምስ ተረኣኣዩ ተሓቋቒፎም ብንብዓት ተሓጸቡ። ፊሊ፣ ይቕሬታ ኣብ ዘይጭንቀት ከእትየካ። ከምኡ ኣይትበሊ ሉለይ። እዚ ከም ዝመጽእ ኣይጠፍኣንን። ምስማዕ ኣቢኻኒ። ኣነ እውን ይፈልጥ ነይረ እንዴ። ግን ክንሰግሮ ኢና። ኣነን ንስኽን ተመሓሒልና እንዲና። ብዝኾነ መንገዲ ኣይንፈላለን ኢና። ከምኡ ኣይትበል። ልዕሊ እዚ ክትጉዳእ ኣየፍቅደልካን እየ ፊልሞን። ግደፈኒ። ዋላ ንስኻ ምግዳፍ እንተኣበኻኒ፣ ኣነ ግን ፍቓደኛ ኣይኮንኩን። ተሪራ ተዛረበት። ኣነ መኣስ ከም ዝጉዳእ ትፈልጢ እንዲኺ? ኣነ ካባኺ እንተተፈልየ ጥራይ እየ ዝጉዳእ። በጃኻ ከምኡ ኣይትበል፣ ኣይትጉዳእን ኢኻ። ምሳይ እንተኾንካ ትጉድኦ ይበዝሕ። ስድራኻ ክትስእን ግቡእ ኣይኮነን። ስድራይ ምስ ግዜ ቀስ ኢልና ከነረድኦም ኢና። ንሶም እንታይ ዘይገበሩ? ንሕና ኢና ኣብ ዘይከውን ንህውትት ዘለና። ሓፍተይ፣ እታ መስዋእቲ ዝኸፈልኩላ ሓፍተይ እኳ ፈንፊናትኒ። ኩሎም ባዕሎም ይፈልጡ። ሃንደበት ሓረቐ ፊልሞን። ኩሎም ባዕሎም ይፈልጡ፣ ወለደይ ዋላ ሓፍትኺ። ኣነ ግን ኣይፍንፍነክን እየ። ኣነ ቃል ኣትየልኪ እየ። ንዓኺ ክሓይሽ ስለ ዘይኮንኩ ድማ ንዓይ ክሕሸኒ ኢለ እየ። ብድሕሪ እዚ ክልቲኦም ኣይተዘራረቡን። ጸኒሓ ጸኒሓ ግን ሉልያ ዘረባ ጀመረት። ካባይ እንተዘይርሒቕካ ክመውት እየ፣ ነብሰይ ከጥፍእ እየ። ነቲ ዘረባ ብሓይሊ ኣውጺኣቶ። ፊልሞን ብስንባደ ጠመታ። እንታይ ኢኺ ትብሊ ዘለኺ? ከምዛ ዝብለካ፣ በቃ ወሲነ እየ፣ ርሓቐለይ በጃኻ። ካብ ሕቑፍኡ ወጺኣ ንደገ ገጻ ወጸት። ፊልሞን እውን እግሪ እግራ ሰዓበ። መኪንኡ ተሰቒሉ ድማ ናብ ገዝኦም ገጹ ተሓንበበ። እቶም ደሃይ ወዶም ስኢኖም ኣብ ጭንቀት ዝነበሩ ወለዱ ንፊልሞን ምስ ረኣዩ ሩፍታ ተሰምዖም። ተጎሳቒሉን ጸምልዩን ስለ ዝረኣይዎ ግን ዓቕሎም ኣጽበቡ። ወይዘሮ ሓዳስ ተቐላጢፋ መግቢ ክትቅርብ ንውሽጢ ገዛ ኣተወት። ዘረባይ ከይትሰምዕ ኣቢኻ ምሽ? ትርር ኢሎም ተዛረቡ ኣቶ ሃይለ። ፊልሞን መልሲ ከይሃበ ዓይኒ ዓይኒ ኣቡኡ ጠመተ። ምስኣ ቀኒኻ መጺኻ ድማ ከም ኣንበሳ ትንፍሓለይ። ዘረባ ወለድኻ ሰጊርካ ምኻድ መን እዩ ምሂሩካ? ዘረባኹም ከዕብር ሓሲበ ኣይፈልጥን እየ። ሕጂ ግን ተቐርቂረ። ኣብ መንጎኹምን ኣብ መንጎ እታ ምቃል ጎነይ ዝኾነት ሉልያን። ምቃል ጎነይ? ኣቃጨጨት ወይዘሮ ሓዳስ። ነቲ ሒዛቶ ዝነበረት መኣዲ ኣብ ጣውላ እናቐመጠት። እወ ምቃል ጎነይ። ልዕሊኣ ፍቕሪ ክህበኒ ዝኽእል ሰብ የለን። ምስኣ እየ ሕጉስ ክኸውን ዝኽእል። ሸርሙጣ ልቢ ወዲ ክትረክብ እቲ ዝቐለለ እዩ። ባባ ሸርሙጣ ትብል ቃል ኣይትድገመለይ። ተዘኒብካ እንዲኻ? ሃብትኻ ክትግሕጥ ኢላ ከም ዝቐረበትካ ኣይትፈልጥን ዲኻ? ወይዘሮ ሓዳስ ንናህሪ እቲ ዘረባ ነዳዲ ወሰኸትሉ። ንሉልያ ኣይትፈልጥዋን ኢኹም። ልዕሊ ገንዘብ ፍቕሪ ተቐድም፣ ገርሂ፣ ጥዕምትን ምቕልልትን ሰብ እያ። ምእንቲ ሓፍታ ክትብል ከምኡ ገይራ ነይራ። ሕጂ ግን ካልእ ሰብ እያ። ኣፍ ኣፍና ከም ትምልስ ዶ ገይራሃካ? ግርም ምህሮ ዝወደይ። ነጊርናካ ኢና ዝወደይ። ኣቦኻ ኣብ ክንደይ ጥዕንኡ። በቃ ይኣኽለኪ ኣደይ፣ ኣይተፈራርሕኒ። ብሕርቃን ጨደረ ፊልሞን። ሓደን መጉሃይን ዶ ትፈጥር ኢኻ? ኪድ በቃ ናብታ ሸርሙጣኻ። ንኽወጽእ ኣመልከትሉ። ፊልሞን ንኽልቲኦም ቀው ኢሉ ድሕሪ ምጥማት ናብ ማዕጾ ገጹ ሰጎመ። ሰሚዕካ? ድሕሪ ሕጂ ወድናን ኢኻ። ናብዚኣ ገጽካ ኣይትምለስ። መርገም ወለድኻ ሰጊርካ ብህይወት እንተቐጸልካ ኸኣ ክንርኢ ኢና። ኣፈራርህዎ ኣቶ ሃይለ። ትምኒትካ ከምኡ እንተኾይኑ ኣይክትርእየንን ኢኻ። ፊልሞን ንመጀመርታ እዋን ነቦኡ ብምስትንዓቕ ተዛረቦም። ብቕልጡፍ ሰጊሙ ድማ ካብቲ ገዛ ወጸ። እዚ ዘረባ ንኣቶ ሃይለ ዓቢ ጽፍዒት እዩ ዝነበረ። ኣእጋሮም ደልዲለን ምርጋጽ ብምስኣነን ድማ ብቐስታ ናብ ባይታ ወደቑ። ወይዘሮ ሓዳስ ብኹሉ እቲ ኩነታት ሰንቢዳ፣ እዋይ ዝዕድለይ፣ እዋይ ዝዕድለይ ኣነስ!" እናበለት ከተልቅስ ጀመረት። "ኣንቲ ብርሀተይ፣ እንታይ ኣሎ ጉዳይ ገዛ?" ኣብርሃለይ ብኹነታት ኣዲኡን ሓፍቱን ተሸቒሉ ነበረ። ሓፍቱ ሕማማ እናገደዳ እምበር እናሓሻ ክኸይድ ኣይተራእየን። እቲ ኣብ ቁሪ ምሕዳርን ኣብ ጸሓይ ምውዓልን መሊሱ ንሕማማ ኣጋደዶ። "ገዛ ደኣ ኣበይ ከይሰኣን? ዓቕምና እዩ ተሳኢኑ እምበር። ዋላ ወርቂ ክሸጥክዮ ምኽኣል ኣብዩ። ንሀለ መሐከሚ ሓፍትኻ ኸኣ ናቱ ግደ እንድዩ ዝገብር ዘሎ። እናተጓደለ እዩ ዝኸይድ ዘሎ።" ኣብርሃለይ ካብዚ ንላዕሊ ክዛረብ ኣይከኣለን። ኣዲኡ ከየስተብሃለትሉ ናብ መንደቕ ገጹ ተጸጊዑ ክሓስብ ጀመረ። "ናትና ነገርሲ መርሃዊ የብሉን። ንዓኻትኩም ዝለከምኩኹም ይገድድ። ኣጆኺ ብርሀተይ።" ንባዕሉ ሞራል ዘይረኸበ ንዓኣ ከጸናንዓ ፈተነ። "እንድዕሉ፣ እዚ ተሪፍና ዘሎ እውን ኣብ ኩሉ ከየብጽሓና ኣብ ሕክምና ክውዳእ እዩ። ንሳ ጥራይ ደሓን ትኹን እምበር ካልእሲ ጸገም የብሉን። እንድዕላ በጃኻ፣ ተስፋ ስኢና ኣላ፣ ትደክም ኣላ። ኩሉ ሙሉ ተደራሪብዋ።" ኣብርሃለይ ኣዕሚቑ ኣስተንፈሰ። ናብ ቅድሚኡ እናጠመተ ድማ ነገራት ከሰላስል ጀመረ። ኣብ እንግድዕኡ ሓያል ሓላፍነት ከም ዘለዎ ተሰምዖ። መኽፈሊ ክራይ ገዛ፣ መሐከሚ ወይኒ ሓፍቱ፣ መግዝኢ መተካእታ ወርቂ ኣዲኡ፣ ንመጻኢ ውሕስነት ዝኾኖም ገንዘብ፣ ነዚ ኩሉ መፍትሒ ክረኽበሉ ደለየ። ነዚ ኩሉ ጸገማት ዝፈትሕ ሓጺር መንገዲ እንታይ ይህሉ? ብውሽጡ ኣሰላሰለ። ፍትሓት ዝበሎም ነገራት ብቐደም ተኸተል ሰርዐ። ኩሉ ግን ግዜ ዝሓትት ኮይኑ ጸንሖ። ንርእሱ ኣጨኒቑ ንፍርቂ ሰዓት ድሕሪ ምሕሳብ ግን ሓደ ሓሳብ ተኸስተሉ። ኣብ ጸላም ድማ ፍሽኽ በለ። ጸሊም ፍሽኽታ። "ቀቢጸዮ እየ፣ ድሕሪ ደጊም ኣይወደይን እዩ።" ብትሪ መለሱ ኣቶ ሃይለ። "በጃኹም፣ ዘይንሱስ ምዃን ኣብይዎ እዩ።" ወይዘሮ ሓዳስ ወዳ ንኽልተ መዓልቲ ብዘይ ምምጽኡ ተሻቒላ ነበረት። "ኣንቲ ናበይ እሞ ከይከይድ? ናባይ እዩ ከይዱ ዝህሉ? ኣቱም ገለ ነገር ከይገብር፣ ደሓር ኣብ ጣዕሳ ከይትወድቁ። ባዕሉ ይፈልጥ፣ ንዕኡ ዝሓይሽ ክንዲ ዝመኸርና እንድዩ ምስማዕ ኣቢና። እሞ ወላዲ ዶ ኣይኮንኩምን? ከመይ ኢልኩም ትጭክኑ?" "ንሱ ምስ ጨከነ፣ ኣነ እውን ጨኪነ። ምስላ ቀደም ጠፊእኩም ድዩ? ከብዲ ወላዲ ቀጥቀጥ፣ ከብዲ ውሉድ ገጥ። ንሱ ድላዩ እንተገበረ ንእስነት እዩ።" ኣቶ ሃይለ ብዘረባ ሰበይቶም ቁሩብ ሰገጥ በሉ። ከይመለሱ ብስቕታ ክሓስቡ ድሕሪ ምጽናሕ ድማ፣ "እሞ እንታይ ግበሪ ክትብልኒ ዘለኺ? ሓንቲ ሸርሙጣ ተመሪዑ ዓሌትና ከጽርፍ ከፍቅደሉ?" ከምኡ ዘይወጸኒ ቀልጢፋ ተኸላኸለት። "ካልእ ደኣ እሞ እንታይ ኣሎ? ዘይንሳ እያ ሰሊባቶ ዘላ። ምስኣ ከድኩም ተረዳድኡ። እንተስ ብገንዘብ፣ እንተስ ብምፍርራሕ ካብኡ ከም ትርሕቕ ትገብሩ። ትሰምዓና ዶ እሞ ትብልያ?" እቲ ፍታሕ እኳ እንተ ዘይጸልእዎ፣ ማዕረ ክንደይ ግብራዊ ይኸውን ግን ክግምትዎ ኣይከኣሉን። "ፈትያ ድያ? ንፍትን።" ኣቶ ሃይለ ዕድሎም ክፍትኑ ተበገሱ። "እቲ ገዛ ይጠፍኣኩም ድዩ?" "ብንጹር እኳ ኣይፈልጦን እየ፣ ኣብቲ ከባቢ እንተበጺሐ ግን ክሓትት እየ። ከይደ በሊ።" "ሕራይ፣ የቃንዓልኩም።" ኣቶ ሃይለ ጀጉነን ጀጉነን እናበሉ ተበገሱ። ኣብርሃለይ ነታ ደጋጊሙ ዝኣትዋ ዝነበረ ትካል ማዕዶ ኮይኑ ጠመታ። ቅድሚኡ ብዙሕ እዋን ናብቲ ገዛ ተመላሊሱ እዩ። ወርቂ ብምስራሕ ናይ ዝናበሩ ሽማግለ ሰብኣይ ትካል እያ። እቶም ዓመና ኢሉ ዝጽውዖም ኣቦይ ስሌማን ብዙሕ እዋን ሓገዞም ዘበርክቱሉ ሰብኣይ እዮም። ኣብዛ ገዛ ኣታውን ወጻእን ብምዃኑ ንኹሉ ናይቲ ገዛ ምስጢራት ይፈልጦ እዩ። ወርቂ ይኹን ገንዘብ ዝቕመጠሉ ቦታታት ኣስተብሂሉሉ እዩ። ካልእ እዋን ንሰናይ ዕላማ ዝመላለሶ ገዛ እዩ ነይሩ። ሎሚ ግን መፍትሒ ሽግሩ ክኾኖ ክሰርቕ እዩ ተበጊሱ። ኣብ ማዕዶ ኮይኑ ብውሽጡ እናፈርሐ ብምስልሳል ተተሓሓዞ። እቲ ተግባራት ቅኑዕ ዘይምዃኑ ይፈልጦ እዩ። ኣብ ከምዚ ዝኣመሰለ ኩነታት ግን ቅኑዕን ዘይቅኑዕን ዝበሃል ነገራት ዘሎ ኮይኑ ኣይተሰምዖን። ካብቶም ጽቡቕ ዝገበሩሉ ሽማግለ ክሰርቕ እውን ስኽፍክፍ ኢልዎ እዩ። ብብዙሕ መንገዲ ግን ነቲ ኣማራጺ ክቕበሎ ወሲኑ እዩ። እቶም ሰብኣይ ሰሪሖም ዝኣልይዎም ስድራ ኣይነበርዎምን። ሰበይቶም መዋቲት እየን። ደቆም ድማ ነናቶም ስራሕን ሓዳርን ዘለዎም እዮም። ኣብ ርእሲኡ ሃብታም እዮም። ናይ ምርኣይ ዓቕሞም ትሑት ብምዃኑ እውን ከስተብህሉሉ ኣይክእሉን እዮም። እንተገደደ ድማ ኣብቲ ገዛ ሒዞሞ እውን ክጥርጥርዎ ዘሎ ተኽእሎ ትሑት እዩ። በዝን ክንድዝን ምኽንያታት ዝኣክል እዩ ነዚ ገዛ መሪጽዎ። ይቕሬታ ዓሚ ስሌማን፣ ይቕሬታ ኣምላኸይ ኢሉ ብውሽጡ እናሕተኽተኸ ድማ ናብቲ ትካል ገጹ ሰጎመ። ኣቶ ሃይለ ብሓበሬታ ቆልዑ ተመሪሖም ናብ ገዛ እንዳ ሉሌ ኣተዉ። ናብ ውሽጢ እናቐረቡ ምስ መጹ ግን ሓያል ቆይቂ ብምስምዖም ሰገጥ በሉ። ኣነ ውሳኔ ነጊረካ እየ ፊልሞን፣ ቅበጸኒ፣ ካብ ልብኻ ኣውጽኣኒ። ኣቶ ሃይለ ተጸናጸኑ። ናይ ፊልሞን ምላሽ ክሰምዑ ተጸበዩ። ኮይኑ ግን ናቱ ግብረ መልሲ ኣይተሰምዐን። ሉልያ ደጊማ ምዝራብ ጀመረት። ኣይኮነካን እየ፣ ኪድ ፍቓድ ወለድኻ ምላእ። ኣይኮነን ግን ነጊረካ እየ፣ ተሓኒቐ ነብሰይ ከጥፍእ እየ። ኣቶ ሃይለ ናብቲ ማዕጾ ተጸጊዖም ዝያዳ ተጸናጸኑ። ሕጂ እውን ፊልሞን ግብረ መልሲ ኣይሃበን። እቲ ዝርርብ ብቴለፎን ምንባሩ ገመቱ። ዘረባኣ ክሳብ እትውድእ ክጽበይዋ ድማ መረጹ። ከይትመጽእ ፊሊ፣ ብኣይ ከይትሓዝን። ቻው። ብሓይሊ ኣስተንፈሰት። ኣቶ ሃይለ እውን ብተመሳሳሊ ኣስተንፈሱ። ድሕሪ ቁሩብ ድማ፣ "ሰብ ገዛ" ኢሎም ድሕሪ ምድሃይ ናብ ውሽጢ ኣተዉ። ሉልያ ንኣቶ ሃይለ ምስ ረኣየቶም ነብሳ ግፍፍ በላ። ከይተረድኣ እውን ናይ ገበነኛ ስምዒት ተሰምዓ። "ከመይ ውዒልኪ እዛ ጓለይ?" ብህድኣት ሰላም በልዋ። እቲ ክትዛረቦ ዝጸንሐት ዘረባ ኣንጻር ትጽቢቶም ብምንባሩ ልዕሊ ዓቐን ትሕትና ኣርኣይዋ። "ከመይ ትውዕሉ?" ዓይኖም ከይረኣየት ሰላም በለቶም። "ደሓን እየ። ኮፍ በሉ።" ሕጂ እውን ገጻ ናብ ካልእ ጠሚታ ተዛረበት። ኣቶ ሃይለ ብህድኣት ኮፍ ድሕሪ ምባል ኣብ ስቕታ ተወሓጡ። እንታይ ክብልዋ ከም ዝኽእሉ ኣተሓሳሰቦም። ብገንዘብ ከስድዕዋ ከይፍትኑ፣ ዕላማኣ ከምኡ ዘይምንባሩ በቲ ክትዛረቦ ዝጸንሐት ተረዲእዎም እዩ። እቲ ምፍርራሕ እውን ትርጉም ሰኣኑሉ። በንጻሩ ንሳ ንፊልሞን ብህይወታ ከተፈራርሖም ምጽንሓ ኣገሪምዎም እዩ። ሉልያ ብወገና ኣብ ዝተደናገረ ስምዒት ኮይና፣ እቲ ንኣቶ ሃይለ ክትዛረቦም ዝግባኣ ነገራት ኣብ ምስልሳል እያ ነይራ። በቲ ሓሳቦም ከም እትሰማማዕ ክትገልጸሎም ንነብሳ ኣዳለወታ። ኒዕቕኩምን ኢላ ከይተስተማስል እውን ንነብሳ ኣዳለወቶ። "ሉልያ ጓለይ፣ ብሓቂ ምጭውቲ ቆልዓ ኢኺ። ባህሪኺ እውን ተጸላኢ ኣይኮነን። ብፍላይ ኣነስ ኣይጸላእኩኽን። ግናሲ" ዘረብኦም ጀሚሮም ኣቋረጽዎ። "ኩሉ ይርድኣኒ እዩ ባባ ሃይለ" ልዝብ ኢላ ተዛረበት። ኣቶ ሃይለ እቲ ክዛረብዋ ዝጀመሩ ሓዲጎም፣ "ንምንታይ ኢኺ ኣብዚ ህይወት እዚ ኣቲኺ?" ዝብል ሕቶ ሰንደውላ። ሉልያ ተደፋነቐት። እቲ ዝመጽኣ ዝነበረ ንብዓት ከይቀደማ እንከሎ ድማ ብሓጺሩ፣ "ወለደይ ምዉታት እዮም፣ ምእንቲ ሓፍተይ" ክብል ዘረባኣ ብንብዓት ኮለፈቶ። "ደሓን እዛ ጓለይ ኣይትብከይ።" ከፈራርሕዋ ዝመጹ በንጻሩ ኣበድዋ። ሉልያ ንብዓታ ክርእይዎ ብዘይምድለያ ብተብተብ ናብ ደገ ወጸት። ኣቶ ሃይለ ክሳብ ብኽያታ ወዲኣ ትምለሶም በዒንቶም ነቲ ገዛ ኮለልዎ። ኣብ ስእሊ ወለዲ ሉልያ ምስ በጽሑ ድማ ፍሉይ ስንባደ ተሰምዖም። ስእሊ ኣደ ሉልያ ምስ ረኣዩ በርቂ ከም ዝተሃረሙ ደረቑ። እታ ሰበይቲ ብመኪናኦም ምስ ሃረምዋ፣ "በጃኻ፣ በጃኻ ደቀይ ዘኽታማት እየን" እናበለት ክትምሕጸኖም ኣብ ቅድሚ ዓይኖም ተሳእለ። ካብታ ዕለት እቲኣ ኩሉ ሳዕ ኣብ ሕልሞም እናመጸት ካብ ተባህርሮም ዓመታት እዩ ሓሊፉ። ኣቶ ሃይለ ብስንባደ ዝኣክል ካብቲ ኮፍ ዝበልዎ ሸተት ኢሎም ወደቑ። ሉልያ ድምጺ ምውዳቕ ሰሚዓ ናብ ውሽጢ ምስ ኣተወት ዝረኣየቶ ትርኢት ምእማን ሰኣነት። እዚ ኹሉ ብሰንካ ምዃኑ ኣተሓሳሲብዋ ድማ ኣውያታ ደርጉሓቶ። ሰራቒ! ሓዝዎ! ሓዝዎ! ኣቦይ ስሌማን ደድሕሪ እቲ ካብ ገዝኦም ሰሪቑ ዝወጸ ኣብርሃለይ እናጎየዩ ተጣርዑ። ኣብርሃለይ ብስንባደ ዝኣክል ናህሩ ወሲኹ ተወንጨፈ። ኣቦይ ስሌማን ማዕረ ማዕሪኡ ክጎዩ ኣይከኣሉን። ንስምዕታ ናይቲ ሽማግለ ሰብኣይ ዝሰምዑ ሓለፍቲ መንገዲ ግን እግሪ እግሪ ኣብርሃለይ ጎየዩ። ሰራቒ'ዩ፣ ሓዝዎ! እናበሉ እውን ኣቃልሑ። ኣብርሃለይ ዝያዳ ስንባደ ተሰምዖ። ሓሲብዎ ብዘይፈልጥ ሓይሊ እውን ተወንጨፈ። ነተን መፍትሒ ሽግሩ ክኾንኦ እምነት ዘንበረለን ወርቂ ሒዙ ጉይኡ ወሰኸ። ብዝሒ ናይቶም ዘጓይይዎ ዝነበሩ ሰባት እናወሰኸ ብምኻዱ ራዕዲ ፈጠረሉ። ኢዱ ክህብ ግን ኣይደለየን። በተን ዘይደልደላ ኣእጋሩ መመሊሱ ጎየየ። ነዊሕ ከይከደ ግን በቶም ብቕድሚኡ ዝጸንሑ ሰባት ክህደም ብምጅማሩ ንዕኦም ንምትላል ኣንፈቱ ቀየረ። ካብቶም ኣካቢቦሞ ዝነበሩ ሃደንቲ ግን ከምልጥ ኣይከኣለን። ኣብ ትሕቲ ቁጽጽር ምስ ወዓለ ብዙሓት ሰባት ከበብዎ። እቶም ከጓይይዎ ዝጸንሑ ሰባት እናተቐባበሉ ብጸርፍን ማህረምትን ክሰሃልዎ ጀመሩ። "ኣታ ሎቕማጽ ሰራቒ!" ብምባል ብጽፍዒት ኣላደዶ ሓደ። "ወዲ ሰበይቲ!" ተጻረፈ ካልእ ብዝጋምባ እንዳሃረሞ። ኣብርሃለይ ብድኻምን ማህረምትን ርእሱ ጽሩሩ በሎ። ዘመኽንዮ ስኢኑ ቀባሕባሕ እናበለ ድማ ማእለያ ዘይብሉ ጽፍዒትን ጉስጥን ተቐበለ። ድሕሪ ነዊሕ ኣብቲ ቦታ ዝበጽሑ ኣቦይ ስሌማን እቲ ሰራቒ ኣብርሃለይ ምዃኑ ምስ ረኣዩ ስንባደ ተሰምዖም። "ኣብርሃለይ ኢኻ ከምዚ ጌርካ?" በልዎ ድማ ናብኡ ቀሪቦም። "ትፈልጥዎ ዲኹም?" ሓተተ ካብቶም ተሓዝቲ። "እወ፣ ኣይ ብሩኽ ቆልዓ እንዲ ነይሩ። ክለኣኸኒ እንዲ ዝውዕል ነይሩ።" ዘረባ ኣቦይ ስሌማን ነቶም ዝሃርምዎ ዝነበሩ ሰባት ኣሰሓሓሎም። "እንታይ ኮንካ ደኣ ከምኡ ጌርካ?" ሓተትዎ ኣቦይ ስሌማን። "ኣደይ ተሸጊራ" ብሓጺሩ መለሰ። "እሞ ዘይትነግረኒ፣ ዘይኣመልካ፣ ዘይነበረካ ባህሪ?" ኣንጻር ትጽቢቱ ብርግኣት መለስሉ። ነቶም ዝሓዝዎ ሰባት ነጻ ክሓድግዎ እውን ነገርዎም። ሓደ ካብቶም ሰባት ግን፣ "ፍጹም ክእረም ኣለዎ፣ ናብ ሕጊ ክንወስዶ ኢና" ኢሉ ኣቕበጸ። ብእዝኑ ወጢጡ ድማ ናብቲ ኣብ ጥቕኦም ዝነበረ መደበር ፖሊስ ሒዝዎ ተበገሰ። ሉልያ ኣብ ዓራታ ኮይና እናሓሰበት እንከላ እያ ሃንደበት ሊንዳ ሓፍታ ቦርሳ ኣንጠልጢላ ዝኣተወት። ኣብ ዘላቶ ኮይና ብምግራም ጠመተታ። ሊንዳ ንሓፍታ ዓይና መሊኣ ምጥማት ስለ ዘሰከፋ ድንን ድንን በለት። ሉልያ እውን ብስቕታ ናብቲ ናሕሲ እናጠመተት ምሕሳባ ቀጸለቶ። ሊንዳ ትገብሮ ጠፊእዋ ከተዕለብድ ድሕሪ ምጽናሕ ናብቲ ሉልያ ዝነበረቶ ቀረበት። ነቲ ዓራት ተደጊፋ ድሕሪ ምንብርካኽ ከኣ፣ "ሉልያ ሓፍተይ ይቕሬታ፣ ብዙሕ በዲለኪ" ሰሪቓ ጠመተታ። ሉልያ ግን ፈጺማ ኣቓልቦ ኣይሃበታን። "ክንዲ ንዓይ ኢልኪ ህይወትክን ክብርኽን ዝኸፈልክስ ብላዕሊ ኮይነ ጉሄኪ፣ ኣይትሓዝለይ" ዘረባኣ ገዲፋ ብንብዓት ተነኽነኸት። "ጸገም የብሉን፣ ደሓን ተስኢ። ይቕረ ከይበልክኒ ትስእኒ። ዘይበደልክኒ?" ሉልያ ስምዒታ ቀቢራ ተዛረበት። "በዲለኪ እምበር፣ ጎይታ ከማን ነታ መንዝራ ዝነበረት ማርያም መግደላዊት ይቕረ ኢሉላስ፣ ኣነ ግን ንስለ ኢልኪ ከምኡ ጌርክስ ፈንፊነኪ። ኣብ ስራሕ ኣምላኽ ኣትየ እውን ፈሪደኪ።" ሉልያ ካብቲ ዘላቶ ቀኒዓ ናብ ሊንዳ ብምቕራብ ብኽልተ ኣእዳዋ ደጊፋ፣ "ደሓን ሊንዳ ሓፍተይ፣ ንስኺ ብዛዕባ ህይወት ዋላ ሓንቲ ስለ ዘይትፈልጢ ኢኺ። ብዕላማ ክተጉኒ ኢልኪ ዝገበርክዮ ስለ ዘይኮነ ይቕረ ይኹንኪ። ሉልያ ሓፍተይ፣ ክኾርዓልኪ እዩ ዝግብኣኒ። ምኽንያቱ ኣብዛ ዓለም ከማኺ ዝኣመሰሉ ሰባት ውሑዳት እዮም። ንስለ ካልኦት ኢሎም ዝብጀዉ ኣዝዮም ውሑዳት እዮም። በጃኺ፣ ነቲ ሳእን ኣፍልጦይ ዝተዛረብኩኺ ከቢድ ስምብራት ዝገድፍ ቃላት ኣይሕኸኽዮ። ፈጺምኪ እውን ኣይትዘክርዮ። ሊንዳ ሓፍተይ፣ በቃ፣ በቃ ኣይዝክሮን እየ። ንስለይ ዕድላን ህይወታን ዝኸፈለትለይ ሓፍተይ ኢለ ክምስክረልኪ እናተገብኣኒ፣ መሊሰ ከዋርደኪ ኣይነበረንን። ሉልያ ብዘረባ ሓፍታ ምሒር ተተንከፈት። ሓቒፋታ ድማ ክትንኽነኽ ጀመረት። "ሕጂ ኢኺ ዝያዳ ትጎድእኒ ዘለኺ ሊዱ። በቃ ቃንዛ ኣይትፍጠርለይ።" ብሓይሊ ተዛረበት ሉልያ። ሊንዳ ብዙሕ ዝዝረብ እኳ እንተነበራ፣ ኣብ ሕቑፊ ሓፍታ ኣትያ ኣስቀጠት። "ፊልሞን ወደይ፣ ይቕሬታ።" ሓይሎም ኣኻኺቦም ተዛረቡ ኣቶ ሃይለ። "ጸገም የብሉን ባባ፣ ደሓን ዶ ኾንካ?" ንመጀመርታ እዋን ይዘራረቡ ብምንባሮም ሃለዋቶም ክፈልጥ ደለየ። "ደሓን እየ ዝወደይ።" ሓይሎም ኣኻኺቦም ተዛረቡ። "እንታይ ከነምጽኣልካ? ዋላ ፈሳሲ?" ሓተተት ወይዘሮ ሓዳስ ሸቐልቀል እናበለት። "ፊልሞን ወደይ፣ ንሉልያ ክትምርዓዋ ፍቓደኛ እየ። ተመርዓዋ። ጽቡቕ ጌርካ ተኸናኸና፣ ጥዕይቲ ሰብ እያ።" ብሓውሲ ምህትፍታፍ ተዛረቡ። ኣደን ወድን በቲ ኩነታት ግር በሎም። "ቃለይ እዩ ፊልሞን ወደይ። ኣነ እኳ ክንደየናይ ከይቅኒ።" "ኣጆኻ ባባ።" ናብ ጥቓ ኣቦኡ ቀሪቡ ጸጉሩ እናዳህሰሰ ኣበራትዖ። ወይዘሮ ሓዳስ ግን እቲ ነገራት ምውሓጥ ኣበየን። "እንታይ ድዩ ወሪዱኩም? ፍጹም ዘይከውን ነገር እዩ። ፊልሞን ወደይ፣ ናይ ልቦም ኣይኮኑን።" "ሱቕ በሊ!" ኣጓጠጡ ኣቶ ሃይለ። "ብዘይካኣ ንኻልእ ክትምርዖ የብልካን። ቅኑዕ እንዲኻ? ቅንዕቲ ሰበይቲ እዩ ፈጢሩልካ ዘሎ። ኪድ ሒዝካያ ምጻእ ክምርቐኩም እየ።" ፊልሞን ኣብ መንጎ ምእማንን ዘይምእማንን ተቐርቂሩ ተዓኒዱ ተረፈ። ኣቶ ሃይለ፣ "ኪድ ግድን ኣምጽኣያ እየ ዝብለካ ዘለኹ" እናበሉ ምስ ደጋገሙሉ ግን ብዘይ ልቡ እናጎየየ ንደገ ወጸ። ወይዘሮ ሓዳስ ኣብቲ ክፍሊ ንበይና ምስ ተረፈት፣ ንበዓል ቤታ ብቆይቂ ተሰሃለቶም። "ጉዳይ ጥዕናኹም ዘይትገብሩ ኢኹም። ዘየለ ነገር ትዛረቡ። መን ፍለጥ ኢልኪ? ኣይከውንን እዩ ይብለኩም ኣለኹ። ንዓኹም ከ እንታይ እያ ገይራትልኩም? ወይ ኣነስ ዘይረኽቦ ዘይብለይ።" ዓበድበድ በለት። ኣቶ ሃይለ ብስቕታ ክጸዓሩ ድሕሪ ምጽናሕ፣ ንሰበይቶም ናብኦም ከም እትቐርብ ገበርዋ። "ምስጢር ኣሎ ሓዳስ፣ ንዓመታት ዝሓባእክዎ ምስጢር። ለይቲ መጸ ዘህተፍትፈኒ ምስጢር።" "ከመይ ዝበለ ምስጢር?" "ኣነ እየ ነዛ ቆልዓ ናብዚ ህይወት መሪሐያ። ብሰንከይ እያ። እቲ ኣነ ፋሕ ዘበልክዎ እዩ ፊልሞን ዘዕርዮ ዘሎ።" ወይዘሮ ሓዳስ ጋን ኮይንዋ ጠመተቶም። ኣቶ ሃይለ ብዘለዎም ሓይሊ እናተቓለሱ ንኣደ ሉልያ ከመይ ገይሮም ከም ዝቐተልዋ ከዘንትዉ እንከለዉ፣ ወይዘሮ ሓዳስ ኩሉ ነገር ጓን ኮይንዋ ነበረ። ዘረብኦም ምስ ወድኡ እውን እንተኾነ ምንቕ ኣይበለትን። "እዚ ግን ምስጢር ይኹን።" ተላበዉ ኣቶ ሃይለ። "ሉለይ፣ እንቋዕ ሓጎሰኪ።" ፊልሞን ገና ኣፈፌት ገዛ ሉልያ ከይረገጸ እዩ ብስራቱ ነጊርዋ። እተን ብሓባር ኮፍ ኢለን ዝነበራ ሉልያን ሊንዳን ነቲ ልዕሊ ዓቐን ተሓጒሱ ዝነበረ ፊልሞን ድሕሪ ምርኣይ ብምግራም ተጠማመታ። "ባባ ክንምርዖ ኣፍቂዱልና ኣሎ።" ሊንዳ ብሓጎስ ዝኣክል ንሉልያ ሓፍታ ሓቒፋ ሰዓመታ። ሉልያ ግን ዝኾነ ስምዒት ኣየርኣየትን። "እንታይ ደኣ ዘይተሓጎስኪ ሉለይ?" ፊልሞን ተገሪሙ ሓተታ። "እንታይ ተረኺቡ ደኣ? እንድዒ፣ ሃለዋቱ ምስ ፈለጠ መጀመርታ ዝተዛረቦ ነገር እንተነይሩ ብዛዕባኺ እዩ።" ፊልሞን ብናህሪ መጺኡ ሓቖፋ። ሉልያ ነቲ ነገራት ክትኣምኖ ኣይከኣለትን። "ፊልሞን፣ ከተዕሽወኒ ትሓስብ ከይትህሉ።" "ናይ ብልቤ፣ ክምርቐልኩም ሒዝካያ ምጻእ ኢሉኒ።" ፊልሞን ብሓጎስ ተሰራሰረ። "ሉለይ፣ እንቋዕ ኩሉ ነገር ከምቲ ግርህናኺ ኮነልኪ። ተመስገን።" ሊንዳ እውን ብሓጎስ ዝኣክል ተፈንጪሓ ተዛረበት። ንኽልቲኦም ብሓባር ብምሕቋፍ ድማ ሓጎሳ ጸንበለት። "ፊላ ሓወይ፣ እንቋዕ ሓጎሰና።" ሉልያ ኣዕሚቓ ድሕሪ ምስትንፋስ ተዛረበት። ኣብርሃለይ ኣብ መእረሚ ትሕቲ ዕድመ ንሓደ ሰሙን ኣብ ዝጸንሓሉ እዋናት፣ ብኹሉ እቲ ዝገበሮ ነገራት ሕፍረት ክስምዖ እዩ ቀንዩ። ብፍላይ ኣዲኡ ክትበጽሖ ክትመላለስ እንከላ ነዛ ክጥምታ እውን ድፍረት ኣይነበሮን። እቶም መርመርቲ ንኹነታቱ ድሕሪ ምጽራዮም ዘድሊ ማዕዳን ተግሳጽን እዮም ክህብዎ ቀንዮም። ኣብ ሓጺር እዋን መቕጻዕቱ ወዲኡ ከም ዝወጽእ ይፈልጥ እኳ እንተነበረ፣ ልዕሊ እቲ ማእሰርቲ ግን እቲ ብሕጂ ክመጾ ዝኽእል ሽቑረራ እዩ ዘሰክፎ ነይሩ። ኣብ ከምዚ ኩነታት እንከሎ እዮም ሉልያን ፊልሞንን ክበጽሕዎ ዝመጹ። ንኽልቲኦም ምስ ረኣየ ልዕሊ መጠን ሕፍረት ክስምዖ ተፈለጦ። ንሳቶም እውን ኣብርሃለይ ከምዚ ይገብር እዩ ዝብል ግምት ስለ ዘይነበሮም በቲ ኩነታት ምግራም ተሰሚዕዎም ነበረ። "ደሓን ኣጆኻ ኣብርሃለይ፣ ዘይጋገ ሰብ የለን።" ፊልሞን ነቲ ብስክፍታ ክሳዱ ድኒኑ ዝነበረ ኣብርሃለይ ከጸናንዖ ፈተነ። "ኣብርሃለይ ኣጆኻ፣ ኣነ ብናትካ ኩነታት ስለ ዝሓለፍኩን ከምዚ ዝኣመሰለ ተግባራት እውን ስለ ዝፈጸምኩን ስለምንታይ ከምኡ ጌርካ ይርድኣኒ እዩ። ኣይትሰከፍ።" ሉልያ እውን ብወገና ኣተባባዒ ዘረባ ተዛረበቶ። "ከመይ እሞ ዘይስከፍ?" ኣብርሃለይ ንመጀመርታ ግዜ ተዛረበ። "ድሕሪ ሕጂ እኮ ዝኣምነኒ ሰብ የለን። ኩሉ ሰብ ሰራቒ ሰራቒ እዩ ክብለኒ።" ንብዓቱ ጀረብረብ በለ። "ኣጆኻ፣ ከምኡ ኣይትበሃልን ኢኻ። ብጸገማት ሕርብት ስለ ዝበለካ ከምኡ ከም ዝገበርካ ኩሉ ሰብ ክርድኣልካ እዩ።" ፊልሞን ንብዓቱ እናሓሰሰሉ ተዛረበ። "ከምኡ ጌርካ ኣይትጨነቐሉ። መን እዮም ሰራቒ ክብሉኻ? ናይ ካልኦትስ ደሓን፣ ኣብርሀተይ፣ ንስኽን ፊልሞንን፣ ልዕሊ ኩሉ ድማ ባባ ሱሌማን ከምኡ ኣይትብሉንን ኢኹም?" ሓተተ ናይቲ ኩነታት መፍትሒ ኣብ ኢዶም ከም ዘሎ ሓሲቡ። "ኣይንብለካን ኢና። ንሕማቕ ኢልካ ኣይኮንካን ጌርካዮ። ንመሐከሚ ሓፍትኻን መፍትሒ ሽግር ሓፍትኻን ስለ ዝኾነ ጸገም የብሉን።" ሉልያ ሓራ ምዃኑ ክትነግሮ ደለየት። "ደሓን ንሪኦ። ኣብርሃለይ ኣጆኻ። ንስኻ ኣይኮንካን እቲ ጸገም። ኣቦኻን ገለገለ ዘይሓላፍነታውያን ሰባትን እዮም። ኣዴኻ እውን ብመጠኑ ክትሕግዘካ ነይርዋ እዩ።" ፊልሞን እዩ ተዛሪቡ። "ንማማየ ከምኡ ኣይትበላ። ንባዕላ ኣነ እየ ከምዚ ወዲቐካ እናበለት ክትጭነቕ እያ ቀንያ።" ኣብርሃለይ ነዲኡ ተኸላኸለላ። "ደሓን ብዝኾነ ንማማኻ ኣነን ሉልን ክንሕግዛ ኢና። ንስኻ ስራሕ ክትገድፎ ኢኻ፣ ክትመሃር እዩ ዘለካ።" "እንተተኻኢሉ ደኣ ጽቡቕ፣ ምቐጸልኩ።" "ክትቅጽል ኢኻ ኣብርሃለይ ሓወይ።" ሉልያ ሕቑፍ ኣቢላ ሰዓመቶ። ተሰናቢቶሞ ክኸዱ እንከለዉ፣ ኣብርሃለይ ብመጠኑ ዝቐነዮ ስክፍታ ተቐንጠጠሉ። ንጽህንኡ ክርድእሉ ዝኽእሉ ሰባት ምህላዎም ደስ በሎ። ሉልያ ካብቲ ቀጽሪ ክትወጽእ እናበለት እያ ሓደ ነገር ዘኪራ ዝተመልሰት። እቲ ብዓይኑ ከፋንዎም ዝጸንሐ ኣብርሃለይ ብሃንቀውታ ተጸበያ። "ኢሂ ሉሊ ሓፍተይ፣ እንታይ ረሲዕኪ?" "ሓደ ጽቡቕ ብስራት።" "እንታይ እዩ?" "ከምቲ ትምኒትካ ኣነን ፊልሞንን ክንምርዖ ኢና። ኣብቲ መርዓና ባድለኻ መሊስካ ክትውዕል ኢኻ።" ኣብርሃለይ በቲ ዜና ምሒር ተሓጎሰ። "እንቋዕ ሓጎሰኪ፣ እንቋዕ ኣምላኽ ከኣ እዚ ክትምናኺ ረኣየ" ብምባል ድማ ሕቑፍ ኣበላ። "ፍቑራት ዲኹም ዋላስ እንታይ?" እታ ናይ HIV መርመራ ከተካይደሎም ኣብ ቅድሚኦም ዝነበረት ነርስ ንኽልቲኦም ኣብ በራርያ እናጠመተት ሓተተቶም። "እወ፣ ፍቑራት ኢና።" ፊልሞን ተዛንዩ መለሰላ። ሉልያ ግን ውጽኢታ እንታይ ክኸውን ከም ዝኽእል ትሓስብ ስለ ዝነበረት፣ ንሕቶ እታ ነርስ ኣየቕለበትሉን። "ስለምንታይ ደኣ ክትምርዓዉ ደሊኹም? ማለት ሓዳር ክትገብሩ ስለ ዝመደብኩም ዲኹም?" "እወ፣ ኣብ ሓጺር እዋን ናብ ሕጸን መርዓን ኢና። ቅድሚኡ ተመርሚርና ኩነታትና ክንፈልጥ ስለ ዝደለና እዩ።" ፊልሞን ህድእ ኢሉ ክምልስ እንከሎ፣ ሉልያ ግን ብሕቶ እታ ነርስ ዓቕላ ጸበባ። ቀልጢፋ ናብቲ መርመራ ክትኣቱ እዩ ድሌታ ነይሩ። "ናይ ብሓቂ ጽቡቕ። ቅድሚ ሕጂ ርክብ ፈጺምኩም ትፈልጡ ዲኹም?" "ኣይንፈልጥን ኢና።" ሕጂ እውን ፊልሞን ተቐላጢፉ መለሰላ። "ምስ ካልኦት ከ?" "እንታይ መሲልኪ ነርስ? ሉለይ ስራሓ ቁሩብ ተኣፋፊ እዩ ነይሩ። ቅድሚ ሕጂ ምርመራ ጌራ እውን ዳርጋ ስለ ዘይትፈልጥ፣ ብሓንሳብ ኮይንና ውጽኢት ደምና ክንፈልጥ ደሊና።" ፍሽኽ በለ ፊልሞን። "ንስኻ ግን መርመራ ደም ጌርካ ትፈልጥ ኢኻ ማለት ድዩ?" "እወ።" "ሉልያኸ ስለምንታይ ምርመራ ጌርኪ ዘይትፈልጢ?" ነታ ተደፊኣ ኣብ ናይ ፍርሒ ስምዒት ጥሒላ ኣጻብዕታ ትፍሕስ ዝነበረት ሉልያ ሓተተታ። ዘረባ ጠፊእዋ ወታእታእ በለት። ፊልሞን ነቲ ኩነታት ከረድኣ ካብ ሉልያ ፍቓድ ድሕሪ ምሕታቱ፣ ሓደ ብሓደ ናይ ህይወት ተመክሮ ሉልያ ኣዘንተወላ። እታ ነርስ ብዛዕባ HIV ቫይረስን ሕማም ኤድስን ሰፊሕ መብርሂ ድሕሪ ምሃብ፣ መሳርሒታታ ኣዋዲዳ ናይ ክልቲኦም ደም ወሰደት። ሉልያ ብምሒር ፍርሒ ኣብ ዘላቶ ኮይና ኣንቀጥቀጠት። ውጽኢተይ እንታይ ኮን ይኸውን ኢላ ድማ ኣብ ከቢድ ጭንቀት ተሸመመት። እታ ነርስ ሕቶታታ ድሕሪ ምቕጻል፣ "ምናልባት ካብ ክልቴኹም ሓዲኹም ኣለኩም እንተትበሃሉ እንታይ ምገበርኩም?" ክትብል በድሃቶም። ክልቲኦም መልሲ ክህቡ ኣይከኣሉን። ብፍላይ ሉልያ፣ እታ ሓዲኹም ትብል ኣዘራርባ ንዓኣ ኮይና ስለ ዝተሰምዓታ፣ ፍርሓ ኣብ ገጻ ተንጸባረቐ። ብፍላይ ሉልያ፣ ምስቲ ዝነበረኪ ሕሉፍ ኣጋጣሚ ኮይኑ እንተጸንሓኪ እንታይ ምገበርኪ? ሉልያ ኣለኪ ከም ዝተባህለት ነብሳ ፈርፈር በላ። ኩሉ እቲ ኣብ ሓንጎላ ሰፊሩ ዝነበረ ምስ ፊልሞን ዝህልዎም መጻኢ ህይወት እውን ኣብታ ደቂቕ ዘኽተመ ኮይኑ ተሰምዓ። ይቕበሎ ኢላ ሕንቕንቕ ኢላ ምዝራብ ሰኣነት። ፊልሞን እውን ብዘረባኣ ውሽጡ ተተንከፈ። ሉልያ ኩሉ ነገራ ናብ ኣምላኽ ገደፈቶ። እዚ ኩሉ ወጽዓ ኣሕሊፋ ተሰካሚት እዚ ቫይረስ ክትከውን ቅኑዕ ዘይምዃኑ ሓሰበት። ይኹን እምበር ስግኣታን ፍርሓን እውን ዓብሊልዋ ነበረ። ንፍዕቲ፣ ንኹሉ ክትቅበሊ ድልውቲ ክትኮኒ ኣለኪ። ምስቲ ቫይረስ ብኽንክን በርቲዕኪ ክትነብሪ ከም ትኽእሊ ክትፈልጢ ኣለኪ። እታ ነርስ ዘረባኣ ወዲኣ ናብታ መለለይት መሳርሒት ኣቕንዐት። እሞ ብሓንሳብ ዶ ክነግረኩም በበይንኹም? ከም ድላይኪ። ፊልሞን ሕጂ እውን ተቐላጢፉ መለሰ። እዚ ውጽኢት ከም ዝሕብረና ሓሳባታ ኣንጠልጢላ ገደፈቶ። እንታይ እዩ ነርስ? እታ ብስቕታ ተሓቲማ ዝወዓለት ሉልያ ሃንደበት ሕቶኣ ሰንደወት። እታ ነርስ ንነዊሕ እዋን ድሕሪ ምዕልባጥ፣ "ይቕሬታ ሉልያ፣ ተሰካሚት HIV ቫይረስ ኢኺ።" ሉልያ ከም ዓንዲ ጨው ደረቐት። ፊልሞን እውን ብኡ ንብኡ ልቡ ብጓሂ ስብር በለት። እንታይ ከም ዝገብር ጠፊእዎ ንቕድሚኡ ጥራይ ጠመተ። ሉልያ ሃንደበት ሓውሲ ከተጉርዕ ጀመረት። "እወይ ኣነ ተካል፣ እወይ ኣነ ቅርስስቲ!" ብንብዓት ተሓጸበት። ፊልሞን ከተሃዳድኣ እኳ እንተፈተነ፣ ዝተሰምዖ ስምዒት ግን ካብ ናይ ሉልያ ዝኸብድ ኮይኑ ኣጨነቖ። ንሱ እውን ሓቒፍዋ ማዕሪኣ ነበዐ። ሉልያ ንሳልስቲ ዝኣክል ተስፋ ቆሪጻን ነብሳ ደርብያን ብምቕናያ፣ ነቶም ኣብ ጎና ዝነበሩ ሊንዳን ፊልሞንን ድቃስ ከሊእዎም ቀነየ። ከጸናንዕዋ ዘይገበርዎ ነገር ኣይነበረን። ንሳ ግን ተዓኒዳ ጥራይ ኣስቀጠት። መግቢ ምብላዕ ኣብያ፣ ነብሳ ኣዋዲቓ፣ ሓይላ ደኺሙ፣ ልዕሊ ኩሉ ድማ ሞራላ ክርትምትም ኢሉ ብምንባሩ፣ ነብሳ ከይትጎድእ ክሕልውዋ ንቡር እዩ ነይሩ። እናተበራረዩ ኸኣ ምክትታሎም ኣየቋረጹን። መፍትሒ ስኢኖም ምስ ተሓለሉ ግን፣ ሃንደበት ካብ ሉልያ ተስፋ ረኸቡ። ዳግማይ ከም ዝተወልደት ሓይላ ኣኻኺባ ካብ ዓራታ ተንስአት። ክልቲኦም ብስግኣት እናጠመትዋ ሓለዋኦም ቀጸሉ። "ፊሊ፣ ሊድየይ፣ በቃ ኣይሞትኩን፣ ኣይክመውትን እየ።" ክልቲኦም ብምግራም ጠመትዋ። "ኣብ ዓበድበድን ኣብ ጽፋፋዕን ኣይኮንኩን ነዚ ሕማም ኣምጺኤዮ። ንስለ ህይወት ሓፍተይ ክብል እየ። ሓቂ እዩ፣ ብዙሕ ሸለልትነት ነይሩኒ። ዕድል እውን ኣይሓገዘንን። ግን ነዚ እውን ክቕበሎ እየ። ሊንዳየ፣ ኣነ ዝመውት ንስኺ ምስ ትዕንቀፊ ጥራይ እዩ። ኣነ ንኸንቱ ተሰካሚት ናይዚ ቫይረስ ኮይነ ዝብል ንስኺ ካብ ዕላማኺ ምስ ትታረፊ ጥራይ እዩ። ኣነ ደጊም በዚ ኩነታት ኣይጣዓስን እየ። ጥዕናይ እናተኸታተልኩ ክነብር እየ። ዕምሪ ኸኣ ካብ ኣምላኽ እዩ።" ብዓውታ መደረት። "ኣነ ግዳይ ዘኽትምና እየ። ግዳይ ሓገዝ ምስኣን እየ። ክንዲ ዝኾነ ነቶም ከማይ ኣደዳ ማሕበራዊ ጸገማት ዝኾኑ ቆልዑ ካብ ሽግሮም ከናግፎም ክሰርሕ እየ። ሕጂ ብኣይ ኣይትሰከፉ።" ክልቲኦም ብዘረባኣ ተተንኪፎም ንብዓት ቁጽርጽር ኣበሉ። "ፊልሞን ፍቕሪ ርኢኻኒ ኢኻ። ካብ ሕማቕ ህይወት ኣውጺእካኒ፣ ነቲ ዘጥፋእክዎ ክብረይ መሊስካለይ ኢኻ። ንዓይ ብምስኣንካ ዝኸስረካ ይመስለካ ኸውን። በንጻሩ ግን ኣነ እየ እቲ ብቐሊል ዘይርከብ ፍቕርኻ ካባኻ ብምፍላየይ ስኢነዮ።" ሉልያ እቲ ተዓጊቱ ዝጸንሐ ንብዓታ ናብ ምዕጉርታ ከዓወቶ። ኣጆኺ ሉለይ፣ ዋላ እኳ ካብ ብሓደ ምንባር እንተተፈላለና፣ ኣብ ውሽጠይ ግን ብቐሊሉ ዘይሃስስን ዘይብለልን ዝኽሪ ገዲፍኪ ኢኺ። ኩሉ ሳዕ እውን ኣብ ውሽጠይ ኣለኺ። ክሳብ ብህይወት ዘለኹ እውን ኣብ ጎንኺ ክኸውን እየ። ፊልሞን ነቲ ካብ ውሽጡ ዘውጽኦ ዝነበረ ቃላት ንኣእዛኑ ክኹርኩሖ እንከሎ ተፈለጦ። እታ ዘልኣለም ምስኡ ክትነብር ዝደልያ ሉልያ ተፈልያ ክሪኣ ፈጺሙ ዘይወሓጠሉ ክስተት ኮኖ። ሊዱየ፣ ሓንቲ ነገር ክሓተኪ፣ ምናልባት ከም ድፍረት ትቖጽርዮ ትኾኒ። እዚኣ እንተተፈጺማ ግን ናይ ብሓቂ ሰላምን ዕረፍትን ክረክብ እየ። ጉቡኣይ ገይረ ኢለ እውን ሙሉእ ዕድመይ ቅሳነት ክረክብ እየ። እዚኣ እንተ ኣቢኽኒ ግን። ሉልያ ዘረባኣ ጠልጠል ኣቢላ ገደፈቶ። ሉልያ ሓፍተይ፣ ጥራይ ንውዕለትኪ ዝፈዲ ይኹን እምበር፣ ንስኺ ትእዝዝኒ ኣብ ውዑይ ይኹን ዝሑል ክኣቱ እየ። እታ ብዘረባ ሓፍታ ተተንኪፋ ዝጸንሐት ሊንዳ ንብዓታ መንፈሲ ረኸበትሉ። ኣብቲ ብኹርሙይታ ተደፊኣትሉ ዝነበረት ዓራት ኮይና ብብኽያት ተነኽነኸት። ፊልሞን ነቲ ኩነታት ካብ ርሑቕ ዝከታተሎ ክመስል ብስቕታ ተዋሒጡ ነበረ። እቲ ኩነታት ሕልማዊ ክስተት ኮይኑ እውን ተሰምዖ። ነተን ነቲ ዘጋጠመን ሽግር ብንብዓት ከፋኽስኦ ዝሓስባ ኣሕዋስ ርእዩ ድማ ኣብ ኣስተንትኖ ኣተወ። ብዙሕ ሽግር ዘየርኣየ ግዲ ኮይኑ፣ ተሸጊሩ ዝነብዓሉ ወይ ዝሓረቐሉ መዓልቲ ኣይፍለጦን እዩ። ብውሽጡ ድማ ብዕድል ሉልያን ሊንዳን እምብዛ ተተንከፈ። ግን ከኣ እቲ ኣብ መንጎ ክልቲኤን ዝርእዮ ዝነበረ ፍቕርን ምትሕልላይን ቅዱስ ቅንኢ ኣሕደረሉ። ብንብዓተንን ጓሂኤንን በቲ ሓደ ወገን፣ ፍቕረንን ሰሓቐንን በቲ ካልእ ኣቐሚጡ ኣነጻጸሮ። ኩሉ ግዜ ደቂ ሰባት ሽግራት ምስ ኣጋጠመና ንብዓት ዝፈትሓልና እዩ ዝመስለና። እዚኤን እውን ምናልባት ዶ ነቲ ውሽጠን ዘሎ ሓዘን ንብዓት ክፈትሖ ይህቅና ይህልዋ? ንነብሱ ሓተተ። ምዃን ሓቀን እየን። እቲ ውሽጥና ዘሎ ዝርብሸና ስምዒት ብንብዓት እንተ ደኣ ገሊጽናዮ እዩ ዝፈኹሰና። ሰብ ክስሕቕ እንተልይዎ ካዕካዕታ ከይዓገተ፣ ልቡ ክስበር እንከሎ ድማ ክሳብ ጓሂኡ ንጣብ እውን ከይተረፈ ክነብዕ ኣለዎ። ንሕቶኡ ባዕሉ ምላሽ ኣንበረሉ። ካብ ዕንደራታት ሓሳቡ ምስ ተመልሰ፣ እተን ክልተ ኣሕዋት ዝገብርኦ ዝነበራ ዝርርብ ኣቕለበሉ። ሊዱ ሓፍተይ፣ ንስለኺ ክብል ካብቲ ዝፈትዎ ትምህርተይ ተፈልየ ምሂረኪ፣ ኣብቲ ሰብ ዝበጽሖ ድማ ኣብጺሐኪ። ብሓፈሻ ድሕሪ እታ ማማን ባባን ብሞት ምፍልላዮም፣ ንነብሰይ ካብ ምንባር ከልኪለ ንዓኺ ኢለ ነቢረ። ተዓዊተ ድማ። እዛ ሕጂ ዝብለኪ ድማ ክፋል ናቱ እዩ። ጉቡኣይ ገይረ ኢለ መታን ንዘለኣለም ከዕርፍ ከመርዕወኪ። ሊንዳ መርዓ ምስ ሰምዐት፣ ልባ ብስንባደ ብኣፋ ክትወጽእ ደለየት። ሉልያ፣ ገና ንእሽተይ እኮ እየ ዘለኹ። እንደገና ብዛዕባ ከምዚታት ሓሲበሉ ኣይፈልጥን እየ። ሊድየይ፣ ይፈልጥ እየ። ግን ከምቲ ትፈልጥዮ ወለድና ክሳብ መርዓን ድርዓን እንተ ደኣ ኣብጺሖምኻ እዮም ውላድና ኣብ ዝለዓለ ደረጃ ኣብጺሕናዮ ኢሎም ዝዛረቡ። ኣነ ድማ ንስኺ ኢኺ ውላደይ፣ ንስኺ ኢኺ ሃብተይ፣ ወርቀይ። ንዓኺ እንተመርዕየ ውላድኪ እንተርእየ፣ ነዚ ኩሉ ዝከኣሎ ፈጣሪ እንታይ ዘይሃብካኒ ክብሎ። ክልተ ኢዳ ንላዕሊ ዘርጊሓ ለመነት። እቲ ዝመረጽኩልኪ ሰብ እንተ ደኣ ፈሊጥክዮ እሞ፣ ካብ መጠን ንላዕሊ ክትሕጎሲ ኢኺ። መሪጽክለይ ኢኺ ኸኣ? ብስክፍታ ገጽ ሓፍታ ቀው ኢላ ጠመተቶ። መሪጸልኪ ጥራይ ድየ? ኣዝዩ ለባምን ወረጃን፣ ኣኽባሪ ሰብ፣ ትሑት፣ መግለጺ ዘይብሉ ኣዝዩ ብጹእ ዝኾነ ሰብ ከኣ እምበር። ምስሊ እቲ ዝመረጸትላ ሰብ ዝዘከረት ክትመስል ፍሽኽ በለት። መን ድዩ? ሊንዳ መንነት እቲ ሰብ ክትፈልጥ ደለየት። እዚ ብጎንኺ ዘሎ። ኣዒንታ ናብ ፊልሞን ልኢኻ፣ እቲ ዝመረጸትላ ሰብ ንሱ ምዃኑ ሓበረታ። ፊልሞን ካብቲ ተንበርኪኻትሉ ዝጸንሐት ብስንባደ ብድድ በለት። ልባ ካብ ቦታኣ ከይትወጽእ ግዲ ፈሪሓ፣ ብኽልተ ኣእዳዋ ጌራ ንኣፍ ልባ ደገፈቶ። እወ፣ ንፊልሞን እየ መሪጸልኪ። ካብ ቤትና ወጺኡ ናይ ካልእ ክኸውን ኣይደልን እየ። እቲ ኣነ ዝኸሰርክዎ ዕድል ንዓኺ ክህበኪ እየ ወሲነ። ዘረባ ሉልያ ንፊልሞን እውን ሓውሲ ስንባደ ፈጠረሉ። ፈጺሙ ዘይሓሰበሉ ነገር እዩ ነይሩ። እቲ ዝኸውን ዘሎ ብሓቂ ኣብ ሕልመይ ክኸውን ኣለዎ እናበለ ድማ ብስቕታ ነቲ ነገር ምክትታሉ ቀጸለ። ሉሊ ሓፍተይ፣ ኣይትሓዝለይ እምበር ኣይከውንን እዩ። ኣጻብዕቲ ኣእዳዋ ብምፍሓስ ከተሕቅቖ እናደለየት ርእሳ ቀቢራ ከም ዘይከውን ሓበረታ። ሉልያ መልሲ ናይ ሊንዳ ምስ ሰምዐት ሕርቃን ተሰምዓ። ሊንዳ ንስማ ኣበርቲዓ ኣድመጸቶ። ነዛ ዘይትጠቅም ክትፍጽምለይ ሓቲተኪ ከብቅዕ ክትኣብኒ ኣዝየ እየ ዝሓዝን። ኣቐዲምኪ ቃልኪ ሂብክኒ ነይርኪ። ኣብ ውሽጢ ደቓይቕ ትኣብኒ ኣለኺ። ቃል እኮ ክቡር እዩ። ኣነ ልዕሊ ማንም ንዓኺ ዝሓሊ፣ ንዓኺ ዝጠቅምን ዘይጠቅምን ዝርዳእ ሓላፍነት ዘለኒ ምዃነይ ኣይትፈልጥን ዲኺ? ሉልያ በጃኺ ግደፍኒ። ዘረባ ሓፍታ ኣሕሚምዋ፣ እቲ ብዘይ ድምጺ ክውሕዝ ዝጸንሐ ንብዓታ ድምጺ ወሲኻ ጫጭበበት። ውዕለት ስለ ዝወዓልኩልኪ ኣይኮንኩን ከምኡ ዝብለኪ ዘለኹ። ናትኪ ሰናይ ስለ ዝደሊ፣ ንዓኺ ዝበቅዕ ክመርጽ ስለ ዝኽእል እየ። ምርጫይ ንዓኺ ድማ ኩሉ ግዜ ቅኑዕ እዩ። ሉልያ ኣይከውንን እዩ ፈጺሙ። ስለምንታይ ዘይከውን? ሉልያ ኣብ መንጎ ኾለፈታ። ሽሕ እኳ ብትምህርቲ ብለጽኒ፣ ኣነ ግን ኣብ ህይወት ብዝተመኮርክዎ ተመክሮ ብተዓጻጻፊ ይበልጸኪ እየ። ምርጫይ ጌጋ ኮይኑ ይስምዓኪ እንተልዩ፣ ኣባይ ትሑት ግምት ጌርኪ ኣለኺ ማለት እዩ። ከምኡ ኣይኮነን ሊሊ ሓፍተይ፣ ከምኡ ኣይኮነን። ንስኺ ደኣ ልዕሊ ማንም። እሞ እንታይ ደኣ? ሉልያ፣ ምርጫ እንተዘይኮይኑ ትገድድ እያ። እቲ ብስቕታ ክሰምዕ ዝጸንሐ ፊልሞን ካብ ሕልሙ ዝነቕሐን ክመስል ንመጀመርታ እዋን ኣብ መንጎ ኣትዩ ርእይቶኡ ሃበ። ፊልሞን፣ ንስኻ ትኣክል ረኺባ እንታይ ከፊኡኒ ኢላ እያ ኣብ ልዕሊ ሓፍታ ቅድሚ ሕጂ ርእያቶ ዘይትፈልጥ ዘይምእዙዝነት ተርኢ ዘላ? ምናልባት ዓርኪ ከይህልዋ? እቲ ኣብ ሓንጎሉ ዘምጽኦ ሓሳብ ኣቕረበ። ዓርኪ ዝበሃል የብለይን። ሊንዳ ትም ኢላ ክትሰምዕ ጸኒሓ፣ ብድፍረት ኣብ መንጎ እቲ ዘረባ ተጸንበረት። እሞ እንታይ ደኣ ጸጊምኪ? እታ ብንብዓት ተሓጺባ ዝነበረት ሓፍታ ቀው ኢላ ጠመተታ። ሉልያ፣ ኩሉ ትብልኒ ሓንቲ ነገር እውን ከየትረፍኩ ከፍጽመልኪ ድልውቲ እየ። ዓቕመይ ረኺበ፣ እታ ቀዳመይቲ ኣብ ነብሰይ ዝሰርዓ ሰብ እውን ንስኺ ኢኺ። ከምቲ ንስኺ እቲ ፈጺሙ ዘይምለስ ግዜኺ ወፊኺ ኣብዚ ደረጃ ዘብጻሕክኒ፣ ኣነ እውን ምስቲ ናትኪ ዝዳረግ ዋላ እኳ እንተዘይገበርኩ፣ ብዓቕመይ ሕልናይ ዝቐስነሉ ክፍጽመልኪ ግን ኩሉ ግዜ ኣብ ሓሳብ ምስ ተሸመምኪ እየ። ግን ዘረባኣ ጠልጠል ኣቢላ ገደፈቶ። ሊንዳ፣ ነዚ ንጽቡቕኪ ሓሲበ ዝሓተትኩኺ እኳ ዘይገበርክለይ፣ ካልእ ክትገብርለይ ኢኺ ኢለ ፈጺመ ኣይጽበይን እየ። ሉልያ ብስምዒት ተዛረበት። በጃኺ ኣይትኽሰስኒ፣ ሓንሳብ ዘረባይ ኣወድእኒ። ነቲ እናፈሰሰ ምዝራብ ዝኸልኣ ዝነበረ ንብዓታ ብኢዳ ጌራ ሓበሰቶ። ፊልሞን ንዓይ ዝወጾ የብሉን። ግን ኩሉ ግዜ ህይወትክን ዕድልክን እናመንጠልኩኺ ናተይ መጻኢ ጥራይ ከጣጥሕ፣ ሕልናይ ናታ ምንባር ጥራይ ትሓስብ ፈታዊት ነብሳ እናበለ ዝወቕሰኒ እናመሰለኒ፣ ንእትህብኒ ዕድላት ይፈርሖ እምበር፣ ፊልሞን ደኣ ወሸለ ረኺበዮ። ኣጻብዕታ እናፈተለት ሓቀኛ ስምዒታ ሓበረታ። ሉልያ ናይ ሊንዳ ዘረባ ምስ ሰምዐት ብሓጎስ ክትዘልል ደለየት። ሊዱ ሓፍተይ፣ ኣነ ክውለድ እንከለኹ ዕድል ዝበሃል ሒዘ ኣይተወለድኩን። ኣነ ንስለኺ ክሓልፍ፣ ክስዋእ፣ ምንባርኪ ከውሕስ እየ ተፈጢረ። በዚ ግን ፈጺመ ኣይሓዝንን እየ። ምኽንያቱ ንስኺ ስለ ዝኾንኪ ሓፍተይ። ሉልያ ነቲ ከሰል መሲሉ ዝጸንሐ ገጻ ብሓጎስ ኣብርሃቶ። ሊንዳ ተወርዊራ ንሉሊ ሓፍታ ሓቒፋ፣ ሉሊ ሓፍተይ፣ ንኹሉ ነገር የቐንየለይ። ብዝከኣለኒ ክኽሕሰኪ እየ። ኣዝየ እየ ዝፈትወክን ዘድንቐክን ብምባል ሕቑፍ ኣበለታ። ፊልሞን እውን ዝተሓዋወሰ ስምዒት እናተሰምዖ ኣብ ሕቑፊ እተን ክልተ ኣሕዋት ኣተወ። እዚ ዛንታ ካብ ዝፍጸም 5 ዓመታት ኣቑጺሩ ይርከብ። ሉልያ ከምቲ ዝሓሰበቶ ብሰንኪ ዘኽትምናን ካልእ ማሕበራዊ ሽግራትን ኣብ ዘይዕድሚኦም ናብ ስራሕን ልመናን ንዝተዋፈሩ ቆልዑ ኣብ ምሕጋዝ ዓቢ ስርሓት ዓሚማ። ናታ ዝኾነ ትካል ግብረ ሰናይ እውን ኣብ ምምስራት ተዓዊታ። ፊልሞንን ሊንዳን ነዚ ዕማም ዓቢ ደገፍ ብምግባር ልዑል ኣስተዋጽኦ ገይሮም። ብዘይካዚ ኣብ ዝተፈላለዩ ትካላት ትምህርቲ፣ ማሕበራትን ምምሕዳራትን እናዞረት እውን ኣብ ምክልኻል ኤችኣይቪን ኣብ ምብርታዕ ምስቲ ቫይረስ ዝነብሩ ሰባት እውን ዓቢ ኣበርክቶ ገይራ። ኣብርሃለይ ናብቲ ዘቋረጾ ትምህርቱ ተመሊሱ ዕዉት ተመሃራይ ክኸውን በቒዑ። ኣብ ነፍሲ ወከፍ ክፍሊ እውን ብልጫ ክወስድ ተራእየ። ኣዲኡ ኣብርሃት እውን ኣብቲ ሉልያ ዘቖመቶ ትካል እናሰርሐት ደቃ ክትኣሊ ኣይተሸገረትን። ወይኒ ጓላ እውን ኣብ ደሓን ናይ ዕቤት ደረጃ በጺሓ ኣላ። ሊንዳ ናይ ቀዳማይ ዲግሪ ትምህርታ ዛዚማ ቃል ሓፍታ ከተኽብር ምስ ፊልሞን ተመሪዓ ድሮ ነፍሰ ጾር ኮይና ኣላ። በቲ ዝተማህረትሉ ዓውዲ ሕጊ እውን ከም ዳኛ ኮይና ክትሰርሕ ጀሚራ ኣላ። ኣቶ ሃይለ ምስጢሮም ሒዞም ናብ ዓዲ ኩሉና ካብ ዝኸዱ ድሮ 3 ዓመታት ኮይኑ ኣሎ። ወይዘሮ ሓዳስ ነቲ ሰብኣየን ዝገደፍለን ምስጢር ውሒጠን ኣይሕጉስቲ ኣይጉህይቲ ኮይነን ይነብራ ኣለዋ። ተፈጸመ። ክቡራት ተኸታተልትና፣ ልቢ ወለዳዊት ዛንታ መሪጸልካ ሓፍተይ ኣብዚ ተዛዚማ ኣላ። ሼር፣ ኮመንት፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና ኣብ ቀጻሊ ብኻልእ ትሕዝቶ ክሳብ እንራኸብ ሰሰናዩ ንኹልና።